ኮምፕሊት ዝኾነ ዊል ናቱ፣ ፍቓድ ናቱ መንፈስ ምግላጽን መንፈስ ጥበብን ድማ ክትመልኣኒ እጽሊ ኣለኹ ንበሎ በቃ። ስለዚ ንኣምላኽ ክትፈልጦ ተኾንካስ ብመንፈሱ ኢኻ ትፈልጦ ማለት እዩ። መንፈስ ምግላጽን መንፈስ ጥበብን ምስ ዝወሃበካ ኢኻ ንእግዚኣብሔር ብዝግባእ ክትፈልጦ ትኽእል። ምኽንያቱ እዚ ናቹራል ዝኾነ ኣእምሮና ንእግዚኣብሔር ክፈልጦ ኣይክእልን እዩ። ከምኡ እንተዝኸውን ነይሩሲ ብዙሓት ናይ ቴዎሎጂ ምሁራት ኣብ ዝተፈላለየ ዩኒቨርሲታት፣ ኣብ ዝተፈላለየ ኮሌጃት ኣለዉ። ግናኻ ንእግዚኣብሔር ክረኽብዎ ወይ ከዓ ክፈልጥዎ ኣይክእሉን እዮም። ስለዚ እግዚኣብሔር በቲ እሱ ዝህበካ መንፈሱ ጌርካ ኢኻ ክትፈልጦ ትኽእል ማለት እዩ። ስለዚ ንሕና ድማ ንእግዚኣብሔር ከምኡ ክንብሎ ኢና፣ መንፈስ ጥበብን መንፈስ ምግላጽን ክትህበኒ ኣቦ ይደሊ ኣለኹ። ሰሎሞንሲ እግዚኣብሔር ብለይቲ መጺኡ እንታይ ክበካ ትደሊ ምስ በሎስ፣ በቃ ብዙሕ ክልምኖ ዝኽእል ነገራት ነይርዎ እዩ። ብሩር፣ ወርቂ፣ ነፍሲ ጸላእቱ፣ ነዊሕ ዕድመ፣ ብዙሕ ነገራት ክልምኖ ዝኽእል ነገራት ነይርዎ። ግናኸ እንታይ ኢልዎ? ጥበብ ክወሃበኒ ኢልዎ በቃ። ስለዚ እግዚኣብሔር ድማ በቃ እዚኣ ነገር እዚኣ የሐጒሳቶ። ሓደ እኳ ጥበብ ዝገደሎ እንተሎስ ነቲ ከይስተሓፈረ ብልግሲ ዝህብ ኢሉ ኣብ ያዕቆብ እውን ከምኡ ክብለና። ስለዚ ንሕና ድማ እግዚኣብሔር በቃ ጥበብ ክንብሎ ኢና በቃ። መንፈስ ምግላጽን መንፈስ ጥበብን። እቲ መንፈስ ምግላጽን መንፈስ ጥበብን ከዓ እንታይ? ንእግዚኣብሔር ምእንቲ ክትፈልጦ እዩ በቃ። ንእግዚኣብሔር እንዳፈለጥካሉ ኣብ ዝኸድካ ድማ ኣባኻ ሰላም፣ ጸጋ፣ ሓጎስ፣ ዕረፍቲ፣ ቅሳነት እንዳበዝሐ ይኸይድ ማለት እዩ። ስለዚ በቃ እግዚኣብሔር ክፈልጠካ እደሊ ኣለኹ፣ መንፈስ ምግላጽን መንፈስ ጥበብን ሃበኒ እዩ። መንፈስ ጥበብን ምስ ተዋሃበካስ እንታይ ይዓቢ? ካብኣ ቀጺላ ዘላ ትሕቲያ ዘላ ጥቕሲ፣ ምእንታኹም ጸሎትን ልመናን ኣየብኮርናን ምስ በለ፣ ብሰናይ ግብሪ ዘበለ ኩሉ ፍረ እናፈሬኹም፣ ብፍልጠት ኣምላኽ ከኣ እናዓበኹም፣ ብኹሉ ንእግዚኣብሔር ባህ ከተብሉ፣ ንኡ ብቑዓት ኮንኩም ክትመላለሱ ንጽሊ ኣለና ኢሉ። መንፈስ ጥበብን ምግላጽን ኣባኻ ምስ በጽሐስ፣ ኣባኻ እንታይ ይበዝሕ? ብሰናይ ግብሪ ዘበለ ኩሉ ፍረ ትፈሪ ማለት እዩ። እሱ ጥራይ ከኣ ዘይኮነ፣ ብፍልጠት ኣምላኽ ከኣ ትዓቢ፣ ብኹሉ ንእግዚኣብሔር ከኣ ባህ ከተብሎ፣ ንዕኡ ኸኣ ብቑዕ ኮንካ ክትመላለስ ትኽእል ኢኻ ማለት እዩ። ስለዚ መሰረታዊ ነገር ስታይ መንፈስ ምግላጽን መንፈስ ጥበብን ማለት እዩ። The spirit of knowledge and understanding። ኦ ሃሌሉያ፣ እግዚኣብሔር ኣቦ፣ መንፈስ ምግላጽን መንፈስ ጥበብን ኣባይ ክበዝሕ እጸሊ ኣለኹ። ሩሽቶሮሎ ፓራጋሞስታ ፒያላ ሩስታ ኪያ ፒያ ሩስቶሮሎ። ደጊም ምስ ክርስቶስ ተንሲእኹም እንተኾንኩምሲ፣ ነቲ ክርስቶስ ኣብ የማን ኣምላኽ ተቐሚጡ ዘሎ፣ ነቲ ኣብ ላዕሊ ዘሎ ድለዩ ኢሉ። ሞይትኩም ኢኹም እሞ፣ እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ እሞ፣ ኣብ ላዕሊ ዘሎ ሕሰቡ፣ ኣብ ምድሪ ዘሎ ኣይኮነን። ክርስቶስ ህይወትና ምስ ዝግለጽ፣ ሽዑ ንስኻትኩም ምስኡ ብኽብሪ ክትግለጹ ኢኹም ኢሉ። ራጋባጋ ማንዲያ ሩስታ። ሆ ራጋስ ኣላራ ላባጋንዲያ ሩስታ። እግዚኣብሔር ኣቦ፣ ኣብ ላዕሊ ዘሎ ምሕሳብ ክኾነለይ ይጽሊ ኣለኹ። ኣብ ምድሪ ዘይኮነስ፣ በቃ፣ ከም ሞይቱ ዝተስአ፣ ነቲ ኣብ ላዕሊ ዘሎ ክሓስብ ክኽእል እግዚኣብሔር ክትረድኣኒ ይጽሊ ኣለኹ። እግዚኣብሔር ኣቦ፣ ራሳ ካፓ፣ ምድራዊ ሓሳብ፣ ምድራዊ ኣነባብራ፣ ምድራዊ ኣካይዳ፣ ምድራዊ ሓሳብ እግዚኣብሔር ኣቦ፣ ካብ ህይወተይ ብምልኣት ክወጽእ ይጽሊ ኣለኹ እግዚኣብሔር። ከም ሞይቱ ዝተስአ፣ ነቲ ኣብ የማን ኣምላኽ ተቐሚጡ ዘሎ ነገራት ክሓስብ፣ እቲ ሰማያዊ፣ ነቲ ዝተጸውዐ ኩሉ ክሓስብ እግዚኣብሔር ትረድኣኒ ይጽሊ ኣለኹ። ራጋ ሳማን ዲያሩስታ፣ ራጋ ባጋ ማንዳ ሩሽቶ ሮሎ ፓራጋስታ ካፓር ዲያሩስታ፣ ላማንዳ ሩሽታ ላላላ ባጋ ማንዳ ሩስታ፣ ፓላ ሩስታ ካፓር ዲያሩስቶ ሮሎ ፓራጋሞስታ፣ ሆ ራጋስ ኣላራላ ባጋስታ ካፓር ዲያሩስታ፣ ሆ ራጋ ማስታፑ፣ ያሩሽ ኣላራላ ባጋ ማን ዲያሩስታ፣ ያሮሽታ ካፓር ዲያሩስታ፣ ራጋ ማንዲያ። ሞይትኩም ኢኹም፣ ነታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ። ኣብ ላዕሊ ዘሎ ሕሰቡ፣ ኣብ ምድሪ ዘሎ ኣይኮነን። ክርስቶስ ህይወትና ምስ ዝግለጽ፣ ሽዑ ንስኻትኩም ምስኡ ብኽብሪ ክትግለጹ ኢኹም። ፓላሩስ ኣጋባጋማንዳ ሩስታ። እግዚኣብሔር ኣቦ፣ ሰማያዊ ዝኾነ በቃ ብመንፈሳዊ በረኸት ዘበለ ኣብ ሰማያት ዝባረኸና ኢሉ በቃ። ሃገርና ኣብ ሰማያት ትርከብ እግዚኣብሔር ኣቦ። እታ ክንነብራ ንኸዳ ዘለና ብዛዕባ ጥራይ ክንሓስብ፣ ሓሳብና፣ ኣካይዳና፣ ኣነባብራና እግዚኣብሔር ንዓ ሪፍሌክት ዝገብር ክኸውን እግዚኣብሔር ክትረድኣና ይጽሊ ኣለኹ። ሰማያዊ ዝኾነ ሓሳብ ክህልወና እግዚኣብሔር ይጽሊ ኣለኹ። ምድራዊ፣ ምድሪ ምድሪ ዘኽይድ ዘይኮነስ ሰማይ ሰማይ ዘኽይድ ሓሳብ እግዚኣብሔር። ከም ደርሆ ብታሕቲ ታሕቲ ዘኽይድ ዘይኮነስ፣ በቃ ከም ንስሪ ንላዕሊ ንላዕሊ ዘብል ሓሳባት እግዚኣብሔር ክህልወኒ ይጽሊ ኣለኹ። ኦ ካራማንዲያ ርስታ። ብምሕዳስ ሓሳብኩም ደኣ ተለወጡ እምበር፣ ነዛ ዓለም እዚኣ ኣይትምሰልዋ ኢሉ ቃል ኣምላኽ። ብምሕዳስ ሓሳበይ እንዳተለወጥኩ፣ በቃ ሰማያዊ ዝኾነ ሓሳብ ክህልወኒ፣ ኩሉ መዓልቲ ንዓኻ ዝሓስብ፣ ንቓልካ ደስተንትን ናብራ ክህልወኒ እግዚኣብሔር ይደሊ ኣለኹ። እቲ ዘይደሓነ ኣእምሮይ፣ እቲ ዘይደሓነ ኮንሽስ ናተይ ብቃል ኣምላኽ ኣቢለ መዓልታዊ እንዳሓደስክዎ ክኸይድ እግዚኣብሔር ኣቦ ክትረድኣኒ ይጽሊ ኣለኹ። ምስ ቃልካ ዝሳነ ኣተሓሳስባ ክህልወኒ እግዚኣብሔር ክትረድኣኒ ይጽሊ ኣለኹ። ምስዚ ምድሪ ምንም ነገር የብለይን፣ በቃ ሞይተ እየ፣ በቃ ነዚ ምድሪ እዚ ሞይተ እየ፣ በቃ ህይወተይ ድማ ኣብ ሰማይ ምስ ክርስቶስ ተሰዊራ ኣላ። ሰማያዊ ዝኾነ ሓሳብ። ሮሽ ኣላራ ላባጋማ ዲያ ሩስተሮሎ ፓራጋስታ፣ ላራስታ ካፓር ዲያ ሩስተሮሎ ፓራጋስታ፣ ያላሽ ኣላራ ላባጋስታ። እቲ ስጋዊ ሓሳብሲ በቃ ቀታሊ እዩ። እቲ ስጋዊ ሓሳብሲ በቃ ኣብዚ ምድሪ ጥራይ ዘንብረካ። ራጋ ማጋ፣ እቲ ናይ ላዕሊ ሓሳብ፣ እቲ ሰማያዊ ሓሳብ ግን በቃ ራጋስታ ካፓ፣ ነዛ ምድሪ እዚኣ ይጠቅም፣ ንዳሕራይ እውን ይጠቅም። በቃ ራጋሽ ኣላራ ላባጋ። ብምድራዊ ኣተሓሳስባ ድማ ንእግዚኣብሔር ክበጽሖ ኣይክእልን። ብምድራዊ ኣተሓሳስባ ድማ ምስ እግዚኣብሔር ሕብረት ክገብር ኣይክእልን። ስለዚ ኣተሓሳስባይ ክልወጥ እግዚኣብሔር፣ ናብራይ ብኡ መጠን ድማ ክልወጥ ክኽእል እግዚኣብሔር ክትረድኣኒ ይጽሊ ኣለኹ። መንፈስ ምግላጽን መንፈስ ጥበብን ክትህበኒ እግዚኣብሔር ይጽሊ ኣለኹ። ንዓኻ ክፈልጠካ ክኽእል ጥበብን ምስትውዓልን ክትህበኒ እግዚኣብሔር ይጽሊ ኣለኹ። ፓራሞንዳ ሳኪያ ፖስታ። ያላራ ላባጋ ማንዲያ ሩስተሮሎ ፓራጋስታ። ራጋስ ኣላራ ላባጋ ሩስተሮሎ ፓራጋስታ። እምበኣርሲ ኣሕዋተየ፣ ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋእቲ ጌርኩም ከተቕርብዎ ብምሕረት ኣምላኽ እምዕደኩም ኣለኹ። እዚ ማለት እቲ ናይ ኣእምሮ መንፈሳዊ ኣገልግሎትኩም እዩ። እቲ ሰናይ ባህ ዘብል ምሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ፣ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ እዩ። እቲ ሰናይ ባህ ዘብል ምሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩ፣ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰሉ። እግዚኣብሔር ኣቦ፣ ብምሕዳስ ሓሳበይ ክለወጥ እግዚኣብሔር ይደሊ ኣለኹ። ብምሕዳስ ሓሳበይ ምልዋጥ ይኹነለይ ይብል ኣለኹ እግዚኣብሔር። እቲ ምሉእ ባህ ዘብል ፍቓድ ኣምላኽ ብምልኣት ክርዳእ ክኽእል ምእንቲ። ራጋስ ኣላራላባጋ። ፓፓሩሾ ፓላጋስ ታኪያ ፕሮስተ። ንስኻትኩም ከም ህያዋን ኣእማን ኮንኩም፣ ነቲ ብኢየሱስ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ መስዋእቲ ከተቕርቡ፣ ንቅዱስ ክህነት ዝኸውን መንፈሳዊ ቤት ተሃነጹ ኢሉ። ምእንቲ እዚ እቲ ፍቓድ ጎይታ እንታይ ምዃኑ ኣስተውዕሉ እምበር ዓያሱ ኣይትኾኑ። እግዚኣብሔር ኣቦ፣ ፍቓድካ ክፈልጥ ይደሊ ኣለኹ። እቲ ምሉእ ፍቓድካ፣ እቲ ባህ ዘብል ፍቓድካ፣ እቲ ሰናይ ዝኾነ ፍቓድካ ምእንቲ ክፈልጥ እግዚኣብሔር፣ በእምሮይ ክሕደስ ይደሊ ኣለኹ እግዚኣብሔር። በእምሮ ምሕዳስ ይኹነለይ እግዚኣብሔር። ሰማያዊ ሓሳብ ዝመልኦ ሓሳብ ይሃልወኒ ይብል ኣለኹ እግዚኣብሔር። ላራሳካ ፓርዲያ ሩስቶሮሮ ፓራጋሞሽ። ላራላባጋማንዲያ ሩስታ። ኦ እግዚኣብሔር፣ ሃሌሉያ። ኣምላኽ ጎይታና የሱስ ክርስቶስ ኣቦ ክብሪ፣ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክህበኩም እሞ፣ ኣዒንቲ ልብኹም በሪሁ፣ ተስፋ ጽውዕኡ እንታይ ምዃኑ፣ ሃብቲ ክብሪ ርስቱ ክብሩ ኣብ ቅዱሳኑ እንታይ ምዃኑ ክትፈልጡ ይጸሊ ኣለኹ። እግዚኣብሔር፣ ኣዒንቲ ልቦናይ ክበርህ ይጽሊ ኣለኹ እግዚኣብሔር። ብፍልጠቱ እግዚኣብሔር ንዓኻ ምእንቲ ክፈልጠካ እግዚኣብሔር፣ የዒንተይ ይብራህ ይብል ኣለኹ እግዚኣብሔር። የዒንቲ ልቦና ይብራህ ይብል ኣለኹ። ኣተሓሳስባይ ይብራህ ይብል ኣለኹ እግዚኣብሔር። ኢየሱስ ጎይታ እዩ። እግዚኣብሔር ስሙ ዝተባረኸ ይኹን። ሎሚ መዘምራን ስለ ዘየለዉ መሊስና እቲ ግዜ ንጸሎት ክንጥቀመሉ ኢና። ከምኡ ድማ ቃል ኣምላኽ ክንካፈል ኢና። ድሕሪ ቃል ኣምላኽ ድማ ናይ ጸሎት ግዜ ክህልወና። እግዚኣብሔር ስሙ ዝተባረኸ ይኹን። ጎይታ ይባረኽ። ዳና ሓውና ጎይታ ይባረኽካ። ስለቲ ናይ እግዚኣብሔር ጥበብ፣ መንፈስ ጥበብ እናበለ የጸልየና ነይሩ። ካብቲ እግዚኣብሔር ኣብቲ መንፈሳዊ ዓለም መንፈሳዊ በረኸት ዝባረኸና እቲ ዝዓበየ ሃብቲ ናይ እግዚኣብሔር ድማ ጥበብ ኣምላኽ እዩ። እግዚኣብሔር ስሙ ይባረኽ። ብኡ ክንጽሊ ጸኒሕና፣ መሊስና ክንጽሊ ኢና። እግዚኣብሔር ስሙ ዝተባረኸ ይኹን። ሃሌሉያ። እግዚኣብሔር ህያው እዩ። ኣብ ኩሉ ዝነብር፣ ኩሉ ክገብር ዝኽእል ኣምላኽ ንሱ ኣብ ማእከልና ኣሎ። እግዚኣብሔር ስሙ ይባረኽ። ኣብቲ ብስሙ ዝተጸውዐ ህዝቢ ኣብ ማእከሉ ዝሓድር፣ ኣብ ማእከሉ ክኸውን ዝፈቱ ኣምላኽ ስለ ዘለና በዚ ባህ ኢልና ክንጽሊ ኢና። እግዚኣብሔር ስሙ ይባረኽ። ነፍሲ ወከፍና ምስ እግዚኣብሔር ምዝርራብ መታን ክኾነልና። ሃሌሉያ። ጃስ ንቁሩብ ደቃይቕ ኢና ክንጽሊ። እግዚኣብሔር ስሙ ዝተባረኸ ይኹን። እቲ ምስ እግዚኣብሔር ዘለና ርክብሲ ብልቢ ክኸውን በዚ ክንጽሊ ኢና። እግዚኣብሔር ስሙ ዝተባረኸ ይኹን። ሃሌሉያ። ሃሌሉያ። ሎማዓንቲ ምስ እግዚኣብሔር ዘለና ርክብ በቲ ትኽክል ናይ ውሽጥና ዝኾነ ካብ ልብና መታን ክኸውን እግዚኣብሔር በዚ ነገር እዚ ክረድኣና ክንጽሊ ኢና። እግዚኣብሔር ስሙ ዝተባረኸ ይኹን። ሃሌሉያ። ኣብዚ ምድሪ እዚ ኣብ ዘመን ህይወትና ንእግዚኣብሔር ክንሕጉስ ንደሊ ኢና። ነገራት ክንገብር፣ ንህይወትና ክንገብር፣ ብዙሕ ነገር ክንገብር ንደሊ። ንሕና ግን ኣይንቆጻጸሮን ኢና። ነዚ ኩሉ ክንቆጻጸሮ ኣይንኽእልን ኢና። እግዚኣብሔር ግን ንኹሉ ክገብር ዝኽእል፣ ክቆጻጸር ዝኽእል፣ ኣብ ኩሉ ድማ ከሕልፈና ዝኽእል እግዚኣብሔር ጥራይ እዩ። ግን እዚ እግዚኣብሔር እዚ ኣባና ሓሊፉ ክሰርሕ፣ ከም ድላዩ ክንቀሳቐስ፣ መኣዝን ናይ ህይወትና ከቕንዕ ዝገብሮ ምስኡ ዘለና ርክብ ብልቢ ክኸውን ከሎ እዩ። እግዚኣብሔር ስሙ ይባረኽ። ሃሌሉያ። ሎሚ ብኸመይ ኩነታት ንሓልፍ ኣለና ብዘየገድስ፣ ሎማዓንቲ ግን እግዚኣብሔር ንህይወትና ሽፍት ክገብሮ እዩ። ሃሌሉያ። ግን ልበይ ምስ ልብኻ ሎማዓንቲ፣ ሃሌሉያ፣ በቲ ትኽክለኛ ዝኾነ ኪዳን፣ በቲ ትኽክለኛ ዝኾነ ርክብ ክኸውን እግዚኣብሔር ርድኣኒ ክንብሎ ኢና። ሃሌሉያ። ዳዊት ኣብ ዘመን ህይወቱ ፈላጥ ኣይነበረን እዩ፣ ጥበበኛ ኣይነበረን፣ ብዙሕ ዝፈልጦ ነገር ኣይነበረን። ግን ሓንቲ ነገር ኣብ ህይወቱ ተረዲኣቶ ዝገበራ ነይራ። ናይ እግዚኣብሔር ልቢ ዝደሊ፣ ልቡ ድማ ምስ እግዚኣብሔር ኣላይን ክኸውን ዝደሊ ሰብ ዝነበረ እዩ። ሃሌሉያ። ልክዕ ከምኡ ምዃኑ ምስ ፈለጦ፣ እቲ ከም ልበይ ዘበለስ ረኺበ ኣለኹ ኢሉ። እግዚኣብሔር ስሙ ይባረኽ። ሃሌሉያ። ዳዊት ሓይሊ ዝነበሮ ኣይኮነን፣ ጥበብ ዝነበሮ ኣይኮነን፣ ክእለት ዝነበሮ ኣይኮነን። ምስ እግዚኣብሔር ዘለዎ ርክብ ግን በቲ ትኽክለኛ ርክብ ምስ ገበሮ እግዚኣብሔር መጺኡ ክቐብኦ ንርኢ ኣለና። ሎማዓንቲ ናይ ህይወትና ሽፍት ዝገብረሉ እዩ። ሃሌሉያ። ብብዙሕ ደኺምና ክንከውን ንኽእል ኢና። ብዙሕ ነገር ኣቢና ክኸውን ክኽእል እዩ። ሎማዓንቲ ልብና ምስ እግዚኣብሔር እንድሕር ኣቕኒዕናያ ግን እግዚኣብሔር መጺኡ ክሰርሕ እዩ። ሃሌሉያ። ታሪኽ ናይ ህይወትና፣ መኣዝን ናይ ህይወትና ሽፍት ዝገብሮ ንሱ እዩ። እግዚኣብሔር ስሙ ዝተባረኸ ይኹን። ሃሌሉያ። ህይወት ባዕልና እንተተሸኪምናያ ከባድ እያ። ዝተጠናነቐት እያ። በየን ከም ትወፅእ፣ በየን ከም ትሓልፍ ኣይትፈልጥን ኢኻ። ሓንሳብ ግን ልብኻ ንእግዚኣብሔር እንድሕር ሂብካያ ግን ኩሉ ነገርካ ኣብ ኢድ እግዚኣብሔር እዩ ማለት እዩ። ሃሌሉያ። ብናይ እግዚኣብሔር ከኣልነትን ጥበብን ህይወትካ ናብዝን ናብትን ክትብል ትጅምር። ሃሌሉያ። ናይ ዳዊት ከምኡ እያ ኮይና፣ ካብ ጉስነት ወፂኣ ናብዝን ናብትን። ሃሌሉያ። ብዙሕ መሓላለኻታት ሓሊፋ ኣብ ንግስነት ክትድይብ ገይርዋ። እግዚኣብሔር ስሙ ይባረኽ። ሃሌሉያ። ሎማዓንቲ ናትና ህይወት መታን ክዕረ፣ ናትና ህይወት ኣብቲ እግዚኣብሔር ዝሓሰበልና፣ ኣብቲ እግዚኣብሔር ዝደለዮ፣ በቲ ናይ እግዚኣብሔር መገዲ መታን ክኸይድ፣ ጎይታ ንልበይ ሎማዓንቲ ምስ ልብኻ፣ ሃሌሉያ፣ ክራኸብ ሎማዓንቲ ክትረድኣኒ ይጽሊ ኣለኹ ንበሎ። ሃሌሉያ። ሜካ ዳላቫዶሎቦስ። ንሕና ባዕልና ከማን ንልብና ኣይንፈልጦን ኢና። ሃሌሉያ። ንሱ ግን ይፈልጦ እዩ። እግዚኣብሔር ስሙ ዝተባረኸ ይኹን። ንስኻ ንልበይ ትፈልጦ ኢኻ ጎይታ። ኣነ ኣይፈልጦን እየ ጎይታ። ኣነ ግን ከምቲ ንስኻ ትደልዮ ከም ልበይ ክትብለኒ ጎይታ። ሃሌሉያ። እቲ ናተይ ልቢ፣ እቲ ናተይ ሃቐና፣ እቲ ናተይ ድሌትሲ ምስ ናትካ ክመዓራረ መታን ሎማዓንቲ ይደሊ ኣለኹ ንበሎ። ሃሌሉያ። ኣብ ህይወትና ሓድሽ ነገር ክመጽእ እዩ። ሓድሽ ለውጢ ክመጽእ እዩ። እግዚኣብሔር ስሙ ይባረኽ። ግን እዚ ነገር እዚ ካባና እግዚኣብሔር ፍቓድ ይደሊ። ይደሊ ካባኻ ክሰምዕ፣ ልበይ ንዓኻ ህበ ኣለኹ ክትብሎ ፈቒደ ኣለኹ ሎማዓንቲ። ካብ ልበይሲ ንመገድታተይ ንኹሉ ነገረይ ክትቆጻጸር ልበይ ይህበካ ኣለኹ ክትብሎ ካባና ይደሊ እዩ። ሃሌሉያ። እግዚኣብሔር ኣቦ ሃሌሉያ። ልቢ ኩሉ ትርኢ ኣምላኽ ሎማዓንቲ ብሽም የሱስ ልብና ረኣዮ። ናባኻ ኣቕንዓዮ ጎይታ፣ ናባኻ ኣቕርቦ ጎይታ ኢየሱስ። ሜክራባዶሎቦ ደሌቬሌሌቦ። ዘይጠቅም ዘበለ፣ ካባኻ ዘሸፍት ዘበለ፣ ካባኻ ዝወስድ ዘበለ ኣብ ልበይ ዘሎ ሎማዓንቲ ንቐሎ። ኣብ ልበይ ዘሎ ዘይፈልጦ ነገር ካባኻ ዘርሕቕ ዘበለ ሎማዓንቲ ካብ ልበይ ንቐሎ ንበሎ። ሃሌሉያ ኢየሱስ። ንሱ ክመርሓና እዩ። ኣብቲ ናይ እግዚኣብሔር ዕርፍቲ ክመርሓና እዩ። ኣብቲ ናይ እግዚኣብሔር ሰላም ክመርሓና እዩ። ሃሌሉያ። ሃሌሉያ። ሓደ ግዜስ ኣብ ግብሪ ሃዋርያት ከምዚ ኮይኑ፣ ሊድያ ትበሃል ሰብ ነቲ ጳውሎስ ዝዛረቦ ዝነበረ ዘረባ ክትርዳእ ከተስተውዕል እግዚኣብሔር ምስ ረኣያ ልባ ከፈተላ ይብለና። እግዚኣብሔር ስሙ ይባረክ። ሎሚ ነፍሲ ወከፍና እግዚኣብሔር ይርእዮ። ሃሌሉያ። ግን በየናይ ሃቐና ኢና ንእግዚኣብሔር ንደልዮ ኣለና? ንሱ ክርእዮ ሎማዓንቲ። ሃሌሉያ። ንልበይ ረኣዮ ንበሎ። ሃሌሉያ። ልክዕ እግዚኣብሔር ምስ ረኣያ እንታይ ገይሩ እግዚኣብሔር? ንልባ ከፈተላ ይብለና። ሃሌሉያ። ልብና ይኸፍት እሞ እግዚኣብሔር ሓሊፉ ነቲ ቃል ኣብ ህይወታ ምድሓን መታን ከምጽእሲ ልባ ከፊትላ። ሎማዓንቲ ናይ ህይወትና መኣዝን መታን ሽፍት ክገብር፣ ልብና መታን ክኸፍቶ፣ ንሱ ናብቲ ናቱ መታን ከቕንዖ ሎማዓንቲ ልበይ ይህበካ ኣለኹ ንበሎ። ሃሌሉያ። ሊድያ ከማን ባዕላ ልባ ክትከፍቶ ኣይከኣለትን። ግን ንእግዚኣብሔር ትደሊ ነይራ። ነቲ ጳውሎስ ዝብሎ ዝነበረ ቃልሲ ክትርዳእሲ ልባ ናብኡ ወሲዳቶ ነይራ። ሃሌሉያ። ሎማዓንቲ እግዚኣብሔር ልብኻ ክዕርዮ እዩ። ናብኡ ምስ ኣበልካዮ ንሱ ከቕንዖ እዩ። ንሱ ክኸፍቶ እዩ። እግዚኣብሔር ስሙ ይባረኽ። ኣዝዩ ክቡር ዘበለ ሓሳብ ድማ ኣብኡ ከፍስስ እዩ። ንህይወትካ ዝልውጥ፣ መኣዝን ናይ ህይወትካ ዝልውጥ ዝፈስስ ነገር ኣለዎ ሽዑ ኣብኡ እግዚኣብሔር። ሃሌሉያ። ሃሌሉያ። የሱስ፣ ሕለፍ ንልበይ ተዛረብ ጎይታ። ሕለፍ ንልበይ ተዛረብ እግዚኣብሔር ኣቦ በኢየሱስ ክርስቶስ ስም። ልበይ ንዓኻ ኣሕሊፈ እህበካ ኣለኹ። ንስኻ ጥራይ ክትቆጻጸሮ ጎይታ ኢየሱስ። ሃሌሉያ። ካልእ ክቆጻጸረኒ ይደልን እየ። ካልእ ዝኣምኖ የብለይን። ንልበይ ተቆጻጺሩ ኣብ ጽቡቕ ክወዘኒ ዝብሎ ነገር የብለይን ጎይታ። ሃሌሉያ። ንስኻ ግን ኣብ ልሙዕ ሼኻ ትመርሕ ጎይታ ኢኻ። ሃሌሉያ። ኢየሱስ ንልበይ ተቆጻጸሮ። ሃሌሉያ። ምሳኻ ክጓዓዝ ይደሊ ኣለኹ ጎይታ። ይኣምነካ ጎይታ። ጽቡቕ ነገር ኣለካ ንዓይ ጎይታ ኢየሱስ። ሃሌሉያ። ኢየሱስ። ሃብዎ ኣሕዋተይ፣ ኩልንትናና ሃብዎ። ሃሌሉያ። ልቢ ማለት ሞተር ናይ ህይወትና እዩ። ንእግዚኣብሔር ልብኻ ምሃብ ገዲፍካ ኩሉ እቲ ነገር ተሃብካዮ ኣይጠቅምን እዩ። ሎማዓንቲ ግን ጅማሬና ልብና ናብኡ ብምቕራብ፣ ንኡ ብምሃብ፣ ሃሌሉያ፣ ክኸውን ጎይታ ኢየሱስ። ሰንተር ናይ ልብና ንስኻ ክትከውን ጎይታ። ሃሌሉያ። ምልኣት ናይ ልብናስ ንስኻ ክትከውን ጎይታ ኢየሱስ። ዳዊት ኩሉ ግዜ ካብ ዓወት ናብ ዓወት ክኸይድ፣ እቲ ዝረኸቦ ዝነበረ ዓወትን ንግስነትን ንልቡ ክገዝኦ ኣይከኣለን። ሃሌሉያ። ሓንሳብን ንሓዋርን ብምልኣት ንእግዚኣብሔር ሂቦ እዩ። ሃሌሉያ። ሎማዓንቲ ኣይክትወድቕን ኢኻ። ብምልኣት ንእግዚኣብሔር ልብኻ እንድሕር ሂብካዮ ኣይክትወድቕን ኢኻ። ሃሌሉያ። ዝፍክር ዘበለ ኣብ ቅድሜኻ ክወድቕ እዩ። ሃሌሉያ። ኣንጻርካ ዝለዓል ዘበለ ኣብ ቅድሜኻ ክወድቕ እዩ። ሃሌሉያ። ኩሉ ግዜ ግን ናይ እግዚኣብሔር ዓወት፣ ናይ እግዚኣብሔር ሰላም፣ ናይ እግዚኣብሔር በረኸት ኣባኻን ኣብ ህይወትካን ክኸውን እዩ። ሃሌሉያ። ሓንትስ ብምልኣት ሎማዓንቲ፣ ሃሌሉያ፣ ልበይ ንዓኻ ንሓዋሩ ይህቦ ኣለኹ ጎይታ ኢየሱስ። ዤክራቫቶሎ ቦንዳላባ። እዚኣ መዓልቲ እዚኣ ናይ ህይወተይ ለውጢ ትኹን ጎይታ። ሃሌሉያ። ቅድሚ ሕጂ ልበይ ዝሃብኩኻ ኣይመስለኒ ነይሩ ክኸውን ይኽእል እዩ ጎይታ። ሎማዓንቲ ግን ንልበይ ኣይፈልጦን እየ፣ ግን ብምልኣት ናትካ ክኸውን ይደልዮ ኣለኹ ጎይታ የሱስ። ሃሌሉያ። ኖ፣ ብዙሕ ምስ ደኸምኩ ይኮንኩን ናባኻ ክመጽእ። ከሎ ገና ንህይወተይ ሓዞ ጎይታ። ሃሌሉያ። ከሎ ገና ንልበይ ሓዞ የሱስ። ብዙሕ ጽቡቕ ዝመስል፣ ጽቡቕ ኢለ ተጓዒዘ ምስ ደኸምኩ ክምለስ ኣይደልን እየ ጎይታ። ብብዙሕ ምስ ተታለልኩ ካባኻ ክምለስ ኣይደልን እየ። ሎማዓንቲ ግን ጎይታ ንዓኻ ህበካ ኣለኹ ልበይ። ንዛረብ ኣሕዋተይ፣ ንሱ ይሰምዕ እዩ። ወላ ብውሽጥና ተዛረብናዮ ንሱ ይሰምዕ እዩ። ሓንትስ ብልቢ ምስ ኣምላኽ ሎማዓንቲ ሙሉእ ኪዳን ይኹነለይ ንበሎ። ሃሌሉያ ኢየሱስ። ልብና ከፊቱ ንሱ ክዛረብ እዩ። ልብና ከፊቱ ንሱ ሰላሙ ከብዝሕ እዩ፣ ሓይሉ ከብዝሕ እዩ፣ ጥበቡ ከብዝሕ እዩ ንሱ። ሃሌሉያ። ንሱ ይርኢ እዩ። ሃሌሉያ። ንልድያስ ካብ መንጎ ተን ኣብኡ ዝነበራ ኣንስተስ ብፍሉይ ይርእይዎ። ሃሌሉያ። ምኽንያቱ ብልባ ትደልዮ ነይራ ንኡ። ሃሌሉያ። ሰብ ንልብኻ ክርእዮ ኣይክእልን እዩ፣ እግዚኣብሔር ግን ይርእዮ እዩ ሎማዓንቲ። ሃሌሉያ ኢየሱስ። ሃሌሉያ። ኣባባ እግዚኣብሔር ቀረባ ኢኻ ንስኻ። ሃሌሉያ። ልበይ ሂበካ ኣለኹ ጎይታ የሱስ። ተቆጻጸሮ ጎይታ የሱስ። ሃሌሉያ። ሃሌሉያ። ንሱ ዝሓስበልና ሓሳብ ይፈልጥ ኢሉ እግዚኣብሔር ስሙ ይባረኽ። ስለኻ ዝሓስበልካ ይፈልጥ እዩ። ሃሌሉያ። ሓሳብ ጽቡቕ እምበር ሓሳብ እኩይ ኣይኮነን። ሃሌሉያ። እግዚኣብሔር ሓስብ እዩ። ሃሌሉያ። ከምቲ ትሓስቦ ግን ኣይሓስብን እዩ። ከምቲ ሓውኻ ዝሓስበልካ፣ ከምቲ ኣቦኻ ዝሓስበልካ ኣይኮነን። ናቱ ሓሳብ ላዕሊ እዩ። ሃሌሉያ። ካብ ናይ ማንም ዝሓስበልካ ሓሳብ ይበልጽ እዩ ንሱ። እግዚኣብሔር ስሙ ይባረኽ። ንርእስኻ ጽቡቕ ትሓስብ ኢኻ፣ ንህይወትካ ጽቡቕ ትሓስብ ኢኻ፣ ግን ንሱ ካብኡ ዝበልጽ ሓሳብ ኣለዎ። ካብቲ ናትና ዝበልጽ ልዕል ዝበለ ሓሳብ ኣለዎ። ሰማያዊ ሓሳብ ኣለዎ። መወዳእታ ዘለዎ፣ ተስፋ ዘለዎ ኣሎ። ሃሌሉያ። እግዚኣብሔር ስሙ ይባረኽ። ንኾንቱ ኣይጸዋዓካን፣ ንኾንቱ ውሉደይ ኣይበለካን። ሃሌሉያ። እግዚኣብሔር ስሙ ይባረኽ። ሃሌሉያ ኢየሱስ። ሎሚ ግን ልበይ ሂበካ ኣለኹ ጎይታ። ሃሌሉያ። ንሓዋሩ ናትካ ክኸውን፣ ንሓዋሩ ንዓኻ ክስዕብ፣ ንሓዋሩ ናትካ ክኸውን ጎይታ ኢየሱስ። ንስኻ ትብሎ፣ ንስኻ ብትወስደኒ ጎይታ ኢየሱስ። ሃሌሉያ ኢየሱስ። ጽቡቕ ከም ትሓስበለይ ይፈልጥ እየ ጎይታ። ሃሌሉያ። ይኣምነካ እየ በቃ። ሃሌሉያ። ልበይ ንዓኻ ሂበካ ኣለኹ። ድሕሪ ሎሚ ኣይፈርህን እየ። ሃሌሉያ። እግዚኣብሔር ደንጊኒ በቃ መይተ ገለ ኣይብልን እየ። ንስኻ እሙን ኣምላኽ ኢኻ፣ ኣይትጥንጥንን ኣምላኽ ኢኻ። ሃሌሉያ። እግዚኣብሔር ስሙ ዝተባረኸ ይኹን። ልቡና ንሃቦ ኣሕዋተይ። ሃሌሉያ። ታሪኹ ዝልወጥ ሰብ ኣሎ ሎማዓንቲ። ታሪኹ ሽፍት ዝገብር ሰብ ኣሎ። ሃሌሉያ። ካብቲ ብትምህርቲ ትበጽሖ፣ ካብቲ ብብዙሕ ነገር ትበጽሖ፣ ሎሚ ንእግዚኣብሔር ልብኻ ስለ ዝሃብካዮ እትወርሶ ነገር ኣሎ፣ እትበጽሖ ነገር ኣሎ። ሃሌሉያ። ኣብ ምድሪ ኣይክተርፍን ኢኻ፣ ኣብ ኣጻማ ኣይክተርፍን ኢኻ። ሽንጥሮታት ኣየትርፈካን እዩ፣ ድነሞት እኮ ኣየትርፈካን እዩ። ንሱ እሙን እዩ። ሃሌሉያ። ከሕልፈካ እግዚኣብሔር ስሙ ዝተባረኸ ይኹን። ሃሌሉያ ኢየሱስ። እቲ ሓንቲ ንፈርሃ እኮ ኣብ ህይወትና ዝኸውን ነገር እዩ። ህይወተይ እንታይ ክኸውን እዩ? መጻኢየይ እንታይ ክኸውን እዩ? ኣብ ህይወት እንታይ ከጋጥመኒ? እግዚኣብሔር ሒዝልና ኣሎ ሎማዓንቲ። ስሙ ይባረኽ። ሃሌሉያ። ሃሌሉያ። Thank you, Lord. Thank you, Jesus. በቃ ሎማዓንቲ ልበይ ሂበካ ባህ ኢልኒ ኣሎ። ስለ ጽባሕ ኣይጭነቕን እየ። ስለ ህይወተይ ኣይፈርህን እየ። ኣብ ህይወተይ ዝፈርሆ ነገር የለን። ምኽንያቱ ልበይ ንዓኻ ሂበካ እየ። ኩልንትናይ ንዓኻ ሂበካ እየ ጎይታ ኢየሱስ። ሃሌሉያ። ንስኻ ኣለኻ በቃ። ዝመጽእ ነገር ንስኻ ኣለኻ። ሃሌሉያ። እግዚኣብሔር ስሙ ዝተባረኸ ይኹን። ሃሌሉያ። በዚ ጸለናዮ ኣሚንና እንተኾይንና ንእግዚኣብሔር ክብሪ ንሃብናዮ። ሃሌሉያ። ተመስገን እናበልና። Thank you, Jesus. ሃሌሉያ። እግዚኣብሔር ጓሳየ ኢኻ እብለካ ኣለኹ። ኩሉ ግዜ ብልበይ ክደልየካ። ሎማዓንቲ ብዝኣተኽዎ ኪዳን፣ ሎማዓንቲ ብዝኣተኽዎ ጎይታ ኢየሱስ፣ ኩሉ ግዜ ብልበይ ንዓኻ ክደልየ፣ ስሌኻ ክሓስብ እየ እግዚኣብሔር። ስለቲ ኩነታተይ ዝኸውን ዘይኮነስ፣ ስለ ህይወተይ ዘይኮነስ፣ ስለቲ ዘፍርህ ነገር ዘይኮነስ፣ ሃሌሉያ፣ ስሌኻ ጎይታ። ሃሌሉያ ኢየሱስ ስሙ ይባረኽ። ሃሌሉያ። ደስ ትብለኒ ናይ እግዚኣብሔር ቃል ኣብ መዝሙር ዳዊት ኣላ፣ ኣንቢብና ናብቲ ዝቕጽል መደብና ክንሓልፍ ኢና። እግዚኣብሔር ስሙ ዝተባረኸ ይኹን። መዝሙር ዳዊት 23 ከምዚ ይብል፣ "እግዚኣብሔር ጓሳየ እዩ፣ ዝጎድለኒ የብለይን" ኢሉ። ሃሌሉያ። ኣምላኽና ጓሳና እዩ። የሱስና ጓሳና እዩ ንሱ። ሃሌሉያ። ጓሳ ማለት ድማ ኣበይ ከውዕለን ኣበይ ክምግበን ኩሉ ግዜ ዝሓስብ፣ ካብቲ ዝመጽእ ናይ ጸላኢ ድማ ኩሉ ግዜ ክከላኸለለን ስሌን ዝሓስብ ጓሳ። ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ንሱ ንነፍሰይ ይህድኣ። መን? ንሱ እግዚኣብሔር። ሃሌሉያ። ምእንቲ ስሙ ኢሉ ብመገዲ ጽድቂ ይመርሓኒ። ምእንቲ ስሙ ኢሉ በቲ ቁኑዕ ዘበለ፣ በቲ ሰናይ ዘበለ ዝመርሓኒ ንሱ እዩ። ሃሌሉያ። በትርኻን ምርኩስካን የጸናንዓኒ። ንስኻ ምሳይ ኢኻ እሞ ብርባድነ ሞት እኳ እንተኸድኩ ክፉእ ኣይፈርህን እየ። ሃሌሉያ። ዘፍርህ ኣብ ህይወትና እኮ እንተመጸ ንሱ ኣባና ክስልጥን እዩ፣ ንሱ ኣባና ክመጽእ ኢልና ኣይንፈርህን ኢና። ንሱ ኣሎ። እግዚኣብሔር ስሙ ይባረኽ። ንስኻ ኣብ ቅድሚ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽዋአይ የንጀርብብ ኣሎ። ብሓቅን ሳህልን ምሕረትን ብኹሉ ዕድመይ ክስዕባኒ እየን፣ ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። ሃሌሉያ። ኣብ ህላውነትካ ንኹሉ ግዜ ክነብር እየ ጎይታ። ኣብቲ ናትካ ሓሳብ፣ ኣብቲ ናትካ ድሌት ጎይታ የሱስ። ሃሌሉያ። ካልእ ዝወርሰኒ የብለይን ጎይታ። ሃሌሉያ። ሃሌሉያ። ውረሰኒ ጎይታ የሱስ። ሃሌሉያ። ከምዚ ዝበለ ኣቦ ስለ ዘለኻና ተመስገን። ከምዚ ዝበለ ጓሳ ስለ ዘለኻና ተመስገን ጎይታ። ሃሌሉያ። ስሌና ባዕልና መታን ከይንሓስብ፣ ንህይወትና ንዓና ባዕልና መታን ከይንሽከም፣ እትሽከም ኣምላኽ፣ ትጸውር ኣምላኽ፣ ተሳግር ኣምላኽ፣ ንስኻ ትሓስብ ኣምላኽ ስለ ዘለኻና ተመስገን። ኩሉ ጸርኩም ናባይ ኣምጽዎ ዝበልካ ጎይታ የሱስ ተመስገን። ሃሌሉያ። ጎይታ ንባርኸካ ኣለና። የሱስ ነመስግነካ ኣለና። ክብሪ ንህበካ ኣለና ጎይታ የሱስ። ሃሌሉያ። ብሽም የሱስ ኣሜን። ክብሪ ንኣምላኽ ይኹን። ከመይ ውዒልኩም? ሳመር ከመይ ኣሎ? እግዚኣብሔር ይባረኽ። ስለዚ ሲዝን ድማ እግዚኣብሔር ስሙ ዝተባረኸ ይኹን። ብኹሉ እግዚኣብሔር ሲዝን ዝህብ፣ መንፈሳዊ ሲዝን ኣለዎ፣ ምድራዊ ሲዝን ድማ ኣለዎ። እግዚኣብሔር ስሙ ዝተባረኸ ይኹን። ክብሪ ንኣምላኽ ይኹን። ኣብ ኩሉ ግን መን ኣሎ? እቲ ኩሉ ዝኽእልሲ ኣምላኽ ኣሎ። እግዚኣብሔር ስሙ ዝተባረኸ ይኹን። ኣብቲ መንፈሳዊ ህይወት ኣብቲ ዋዒ ክኸውን ኣሎ፣ እሱ ኣሎ። እግዚኣብሔር ስሙ ይባረኽ። ኮምፈርት ገይሩ ዝሕልፍ ጎይታና ኣሎ። ክብሪ ንኣምላኽ ይኹን። እንኳዕ ብሰላምን ብደሓንን ናብ ጴንኤል ቤተክርስትያን መጻኹም። ከምቲ ኩሉ ግዜ እንገብሮ ንመጀመርታ ግዜ ኣብ ቤተ ኣምላኽ ወይ ኣብዚ ጴንኤል ቤተክርስትያን ዝመጸ ሰብ እንድሕር ኣሎ፣ ዌልካም ክንብል፣ እንኳዕ ደሓን መጻኹም ክንብል ልማድ ኣሎ እሞ፣ ሓድሽ ኣብ መንጎና እንድሕር ኣሎ፣ ኢድኩም እንድሕር ኣርኢኹምኒ፣ ካበይ ከም ዝመጻኹም ድማ እንተነጊርኩምኒ፣ ብሓባር ክንላለየኩም። ሓድሽ ሰብ፣ ሕራይ ሓወይ መን ክብል? ስምካ መን? ዳዊት ካበይ? ካብ ኣዲስ ኣበባ። ዳዊት ካብ ኣዲስ ኣበባ፣ እንኳዕ ደሓን መጻኻ። ዌልካም፣ ዌልካም ዳዊት። ካልእ ሓድሽ ሰብ ኣለና? ሓድሽ ሰብ የብልናን፣ ግን ኣብ መንጎና ከዓኒ ንመጀመርታ ግዜ ድሕሪ መርዖም ዝመጹ ሓደሽቲ መርዑት ኣለውና ማለት እዩ። እግዚኣብሔር ስሙ ይባረኽ። ክንደይ ባህ ይበል። መርዓዊ ኪዱን መርዓት ኦምና፣ ዌልካም፣ እንኳዕ ደሓን መጻኹም። ሽኮሪና መርዓውን መርዓትን ኮይኖም እዮም ከዓ መጺኦም። ክብሪ ንኣምላኽ ይኹን። እግዚኣብሔር ስሙ ይባረኽ። በዚ ስርዓት እዚ ንኣምላኽ ንባርኾ፣ ኣብ መንጎና ከምዚ ስለ ዝገብር ዘሎ። ናይ እግዚኣብሔር ምኽሪ ስለ ዝኾነ ድማ ባህ ኢሉ ዝብለካ። ሕጂ እስኹም ገሊኹም ኤክስፒሪየንስ ስለ ዘይገበርኩሞ እምበር፣ ብዙሕ ኩርዓት እዩ ዝስምዖም ዘሎ። ውሽጦም ምልእ ኢሉ ኣሎ። እግዚኣብሔር ስሙ ይባረኽ። ንሱ ከዓኒ ካብቲ ናይ እግዚኣብሔር ምኽርን ስርዓትን ምዃኑ ዝተላዕለ ማለት እዩ። እግዚኣብሔር ስሙ ዝተባረኸ ይኹን። እንኳዕ ደሓን መጻኹም። ካልእ ጋሻ የብልናን። እቲ ሰሙናዊ መደብ ናይ ቤተክርስትያን ዘሎ ንምልላይ ክኣክል፣ ኩሉ ግዜ ሶኒ ናይ መንእሰያት መደብ ኣለና ኣብዚ ብድሕሪት እንገብሮ፣ ሰዓት 7 ዝጅምር ክሳብ 9:30 ዝኸይድ። ስለ ዝተፈላለየ ነገር ንጽሊ፣ ከምኡ ድማ ነንሕድና ንማኸረሉ፣ ብቓል ኣምላኽ ድማ ንመሃረሉ መደብ ኣለና። እዚ መደብ እዚ ንኹሉ ክፉት እዩ። በዚ ሰዓት እዚ ምሳና ክትሓብሩ ኣዳለውቲ እቲ መደብ ይሕብሩ። ከምኡ ሰሉስ ንግሆ ወጋሕታ 5:30 ዝጅምር ብዙም ዝግበር ጸሎት ንኹሉ ክሓብር ዝደለየ ክፉት ዝኾነ ካብ 5:30 ክሳብ 6:30 ዘሎ ናይ ዙም ጸሎት ኣሎ። ረቡዕ ብወንጌል ዘገልግሉ ኣሕዋት ኣለዉ። ሰዓት 6 ይጅምር። ስለ ወንጌል ይጽልዩ፣ ከምኡ ድማ ኣብዚ ከተማ ወጺኦም ወንጌል ይምስክሩ። በዚ ነገር እዚ ከተገልግሉ እትደልዩ ድማ ኣብኦም ክትሓብሩ እቲ ደገ ክፉት እዩ። ዓርቢ ብናይ እንግሊሽ ፕሮግራም ካብ 13 ዓመት ንላዕሊ ዝዳሎ ኣብዚ ኣሎ 6:30 ኩሉ ግዜ ይጅምር። ከምኡ ካብ 13 ዕድሚኦም ንላዕሊ ዘለዉ ዘይካፈሉ ክካፈሉ ዝደልዩ ክትሕብርዎም፣ ከምኡ ድማ ንስኹም ክትካፈሉ እንድሕር ደሊኹም እቲ ደገ እውን ክፉት እዩ። 6:30 ይጅምር፣ ብእንግሊሽ እዩ እቲ ፕሮግራም ማለት እዩ። ቀዳም ሰዓት 5 ዝጅምር ናይ ጸሎትን ናይ ቃል ኣምላኽን ኣሎ። ንኹሉ እቲ ኣፍ ደገ ድማ ክፉት እዩ። ሰንበት ሰለስተ እብሪ ኣሎ። ንግሆ ሰዓት 9 ዝጅምር ቀዳማይ እብረ፣ ካልኣይ እብረ ድማ ናይ 11:30፣ ሳልሳይ እብረ ከምዚ ሞር ናብ መንእሰያት ዘተኮረ ድማ ሰዓት 5 ዝጅምር ኣሎ። ካልእ ተወሳኺ ፍሉይ መተንባህታ ሓንቲ ጥራይ እያ ደላትኒ። ካብ ሕጂ ዘሎ ክሳብቲ ኣብ ሰፕተምበር ዘሎ ናይ ወንጌል ኮንፈረንስ ዝጸንሕ ብናይ ወንጌል ቅንያት እዩ ዘሎ። በዚ ምኽንያት ድማኒ ካብ ሓሙስን ዓርብን ቀዳምን ኣብ ቅድሜና ዘሎ ስሊኡ ጾምን ጸሎትን ኣሎ። ኣብዚ ክትሓብሩ ድማ ቤተ ክርስቲያን ተተሓሳስብ። ዘለኒ መተንባህታ እዚ እዩ። ደሓር ኣብ መወዳእታ ዕሽርናን ሞባእናን ክንህብ ንደሊ ድማ ኣብ መወዳእታ ክንህብ ብድሕሪት ተዳሊልና ኣሎ ማለት እዩ። እግዚኣብሔር ስሙ ዝተባረኸ ይኹን። ሕጂ ናብ ቃል ኣምላኽ ክንሓልፍ ኢና። እግዚኣብሔር ሓሊፉ ክሰርሕ፣ እግዚኣብሔር ስሙ ይባረኽ። ጳውሎስ ክዛረብ ከሎሲ ንልድያስ ልባ ምስ ከፈተላ እቲ ቃል ሓሊፉስ ኣብኣ ምድሓን ኣምጺኡ። ሎሚ ድማ ብሓፍትና ፌበን እግዚኣብሔር ክዛረበና እዩ። እቲ ቃል ሓሊፉ ኣባና ክሰርሕ እዩ። እግዚኣብሔር ስሙ ይባረኽ። ፌበን ናብዚ ክዕድመ። ሰላም ንዓኹም። ንዘይትፈልጡኒ ፌቨን ይበሃል። ፌቨን ኤልያስ ወይ ፌቨን ገብረ የሱስ ብናይዚ ዓዲ ኣጸዋውዓ። ነቶም ትፈልጡኒ ከዓ ከመይ ቀኒኹም? ክብሪ ንኣምላኽ። ጎይታ ከዓ ሎሚ ዝብለና ነገር ኣለዎ። ገለ ገለ ካብቲ ክዛረቦ ደልየ ዘለኹ እኳ ብጸሎት መልክዕ ክመጽእ ጸኒሑ ተገሪመ እየ ዘለኹ። እሺ፣ ወል ንሎሚ ኣርእስቲ ሂበዮ ዘለኹ። So I gotta do this. ምእንቲ እቲ ቃል ናብቲ ቃል ናብ ገለ ከይከይድ ብሞባይለይ ኢለሲ ባይብለይ ኣምፅያ ንመጀመርያ ግዜ እሞ ኣብ ኤርትራ ከለና እኳ ብሰንኪ ስደት ባይብል ኣግዲፎምና ስለ ዝኾኑ ጥራሕ ኢድካ ኢኻ ትኸይድ፣ wherever it is። ኣብዚኣ ኢኻ ኩለን ትሕዘን፣ that's it። ወይ ኣብ ገዛኻ ተንብብ ማለት እዩ። ሕጂ ብዚ ምስ መጻና ምስ ወለድና ከዓ ቆልዑት ኣግዲፎምና ማለት እዩ። ወላ እቲ መጽሓፍ ወላ እቲ ሞባይል ኩሉ ገዲፍናዮ፣ ወላ መጽሓፍ ኣጀንዳ ገዲፍናዮ፣ ቃል ኣምላኽ ከምዚኣ ኢልካ ትሰምዕ ኩለን ሒዝካየን ትኸይድ፣ that's it። ከምኡ እናተቐየርካ ኢኻ ትኸይድ። ኣምላኽ ይመስገን። ናይ ሎሚ ኣርእስቲ ሂበዮ ዘለኹ ሰባት መን እዩ ይብሉኻ ዝብል ኣርእስቲ እዩ። ቀንዲ ከም ኣብነት ዝኾነና ከዓ ዳዊት፣ ናይ ዳዊት ህይወት፣ ገለ ክፋል ካብቲ ናይ ዳዊት ህይወት ክንርኢ ደልየ ኣለኹ። ኣምላኽ ይመስገን። ዳዊት እንድሕር ደኣ ርኢናዮ ኮይንና ኣብ 1040 ቅድሚ ልደተ ክርስቶስ ዝነበረ ሰብ እዩ። ኣብ ብሉይ ኪዳን ክሳብ 600 ዝኸውን ግዜ ሽሙ ተጠቒሱ ንረኽቦ። ኣብ ሓድሽ ኪዳን ከዓ ክሳብ 60 ግዜ ተጠቒሱ ንረኽቦ። ኣብ እስራኤል እንተትኸዱ ከዓ ወላ እቲ ናይ ጎይታ የሱስ ተወልደሉ ወላ እቲ ገለ እንተዘሪእኹም ኣብቲ ናይ ንጉስ ዳዊት ክበጽሑ ከለዉ ብብዙሕ ክብረት ቀስ ኢሎም እዮም ዝኸዱ። ከይትርብሽ እናኣዘዙኻ ኢኻ ትሪኦ ማለት እዩ። ሕሉፍ ዝኾነ ክብረት ኣለዎ ኣብ ህዝቡ ማለት እየ። እዚ ሰብ እዚ ኩሉ ግዜ ከምኡ ኣይነበረን። ህዝቡ ባዕሎም ከምኡ ይኮኑን ዝርእይዎ ነይሮም። እዚ ናይ መወዳእታ ታሪኹ ክግለጽ ከሎ ደኣ እምበር ክሓልፎ እንከሎስ ሰባት ብዛዕባ ዳዊት ኣብቲ ግዜኡ ዝነበረሉ ግዜ ብዛዕባኡስ እንታይ ይብሉ ነይሮም እሱ ክንሪኦ እየ ደልየ ማለት እየ። ሓደ ካብቲ ንዕኡ ንጉስ ጥራሕ ዘይኮነስ ልዕል ከብሎ ዝኸኣለ ነገር ናይ ጎይታ የሱስ ሓደ ካብቲ ኣንሰስተር ናይቲ ወለዶ ናይ ጎይታ የሱስ ክርስቶስ ብኡ ክሓልፍ ስለ ዝገበረ ጎይታ የሱስ ማለት እዩ። ካልእ ኣብ ማቴዎስ ምዕራፍ 1 ንሪኦ ኣብቲ ወለዶታት ማለት እዩ ዳዊት ኣብኡ ከም ዘሎ። ብዛዕባ ኣቦኡን ኣሕዋቱን ንፈልጥ ኢና። ብዛዕባ ኣዲኡ ዋላ ሓንቲ ኣይተመዝገበን። ግን ታሪኻት ክምዝግብዎ ከለዎ ሓደ ሓደ ግዜ ምናልባት ኣብኡ ሰራሕተኛ ወይ ባርያ ነይራ ክትከውን ትኽእል እያ ኣብቲ ገዛ። ንሱ ከዓኒ ወዲ ኣቦኦም ከም ዝነበረ ዋላ ኩሉ እቲ ዝዛረብዎ እቲ ብድዐ ክዛረብዎ ከለዉ ምሽ ኣሎ እቲ ትሪት ክገብርዎ ከለዉስ ዳርጋ ናይ ሓቂ በቦን በደን ሓዎም ኣይመስልን እዩ ይብሉ ይዛረቡ ማለት እዩ። በቦ ዳያ ሓዎም እምበር በደስ ሓዎም ኣይነበረን። እሱ ከዓ ዘምፅኦ ብዙሕ ነገራት ነይሩ። ዳዊት እውን ባዕሉ እኖይ ብሓጢኣት ጠነሰትኒ ይብል። እዚታት ኢንዲኬሽንስ በቦ ደኣ እምበር በደ ሓዎም ከም ዘይኮነስ የርእየካ ማለት እዩ። ከምኡ ስለ ዝኾነ ከዓኒ ወዲ ባርያ እንተኮይኑ ከዓ ከቢድ ህይወት እዩ ዝህልዎ ማለት እዩ። ካልእ ኣዝዩ ሓፂር ቀይሕ ምልኩዕ ከም ዝነበረ መፅሓፍ ቅዱስ ይዛረብ ማለት እዩ። ሓፂር እዩ ነይሩ ዳዊት። ካልእ ሸውዓተ ኣሕዋቱ እቶም ኣወዳት እዩ ዝገልፆም መፅሓፍ ቅዱስ። ኣብቲ ናይ እስራኤል ካልቸር ናቶም ኣብቲ ባህሎም እተን ደቂ ኣንስትዮ ዳርጋ ተመዝጊበን ኣይትረኽበን ኢኻ ኣንለስ ሓደ ፍሉይ ታሪክ ሰሪሐን ኣብ ጎይታ ወይ ከዓኒ ገለሲ ምሻሎ ወይ ከዓ ወሊዳ ክብላ ተዘይኮይኑ ዘምፃ ዳርጋ ብፍላይ ኣሕዋት ተይሉስ ኣይጠቕሶም። ንኣብነት ወላ ናይ ኣዳም እንተሪእኻ ኣቤልን ቃኤልን ኢሉ ዳ ይድሓልፎ እምበር ኣዋልድ ነይረን ደን ኣይነበራን መንሽን ኣይገብሮን እዩ። ግን ከም ንርዱእ ገይሮም ሓስብዎ ማለት እዩ። ከምኡ ስለ ዝነበረት ናቶም ካልቸር ደቂ ኣንስትዮ ኣብኡ ኣየእትውወን እዮም። ስለዚ ሸውዓተ ኣሕዋት ግን ከም ዝነበርዎ ብፍላይ እቶም ዓበይቲ እቶም ሰለስተ ዓበይቲ ብሽሞም ጠቒስዎም ኣሎ ማለት እዩ። ከምዚ ኢና ንርኢ። ብዛዕባ ዳዊት ሰባት ኣብ ግዚኡ ጎይታ ከምዚ ገይሩ ከየኽበሮ ከሎ ማለት እዩ፣ ሽም ከይሃቦ ከሎ ምሽ ሰባት እንታይ ይብልዎ ነይሮም ኢና ክንርኢ። እዚኣ ከዓኒ ካብ ምንታይ ክወስዳ ይደሊ? ጎይታ የሱስ ክርስቶስ ንደቂ መዛሙርቱ ክኸይድ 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 እንታይ ኢልዎም? ሰባት ሲ ብዛዕባይ ንዓይ ሲ መን እዩ ይብሉኒ ኢሉ ሓቲትዎም ማለት እዩ። ንሳቶም ከዓ ገሊኦም ኤርምያስ፣ ገሊኦም ክስቶ፣ ገሊኦም ክስቶ ብሉኻ ኢሎሞ። ነቢያት እዮም ጠቒሶምሉ። ንስኻትኩም ከ መን ትብሉኒ ኢልዎም ማለት እዩ። ግን እሳቶም ብዛዕባ ነቢያት ጥራሕ ተዛሪቦሞ። ኣብቲ ከገልግል እንከሎ ግና ኣነ ማእኸልኩም ኣለኹ፣ ግብረይ ኣይትርእዩ እንዲኹም? ንዓይ ተዘይኣመንኩምንስ ንግብረይ እመንዎ። ካብ ኣቦ ከም ዝወፃእኹስ ትርእዩ ኣለኹም፣ ግብረይ ይምስክረለይ ኢሉ ክዛረቦም እንከሎ ንእስራኤላውያን፣ ምሳኹም እንከለኹስ እንድሕር ትሕዙኒ ደሊኹም ደይትሕዙኒ ክብሎም ከሎ፣ መን እዩ ንዓኻ ክሕዘካ ዝደሊ? ኣጋንንቲ ኣለውኻ ብልዎ ነይሮም። ስለዚ ሰብ ብዙሕ ነገር እዩ ዝርኢ ኣባኻ። ወላ ኣብ ጎይታ የሱስ እዚ ኩሉ እናገበረ እንከሎ ኣጋንንቲ ኣለዎ ኢሎም ሓስቡ ኢልዎም። ጎይታ የሱስ ከዓ ዮሃንስ መጥመቕ መፀ ኢልዎም። ኣይበልዕ ኣይሰቲ፣ ኣይበልዕ ኣይሰቲ ትብልዎ ኢልዎም። ወዲ ሰብ ከዓ መፀ፣ እዚ ጋኔን ኣለዎ ትብልዎ ኢልዎም ንዕኡ እውን፣ ራይት? ወዲ ሰብ መፀ፣ ዝበልዕ ዝሰቲ ዓርኪ ሓጥኣንን ዘመውትን ከዓ ትብልዎ ኢልዎም። ጥበብ ግን ብደቃ ጸደቐት ኢልዎም። ሰብ ከምኡ እዩ። እንተለካ ብኡ መጸካ፣ ተዘይብልካ ብኡ መጸካ። ወላ ብዘይብልካ እስኻ ዘይኮንካዮ ከምኡ እዩ ክብል ይኽእል እዩ። ከምኡ ኢሉ ከዓ ፐርሲቭ ገይሩ ከምኡ ተረዲእካስ ከምኡ ኣክት ትገብር ትሪኦ። ገሊኡ ሰብ ትርእይዎ ዶ? ካብ ዓይኑ ተንብቦ ምሽ? ኣይበለካን ኣፉ ደይከፈተ እምበር ብምሉኡ ተንብቦ። ሊተራሊ ብዙሕ ሰንተንስስ ክዛረበካ ከሎ ኣነ ብዙሕ ስለ ዘንብብ ብፍላይ ካብ ዓይኒ ሰብ ወላ ኣጋንንቲ ዘለዎ ሰብ ካብ ዓይኑ ስለ ዘለልዮ I can read it። ብምሉኡ ዝዛረበ እንደሎ ሰብ ክሪኦ ክእል እየ፣ ወላ ኣፉ ተሓተመ ማለት እየ። ሰብ ብዛዕባኻ ርኢ ኣቢሉ በከዳድናኻ ጥራሕ ዝመዝነካ ነገር ኣለዎ። በዘራርባኻ ክትፃወት እንከለኻ ዝመዝነካ ነገር ኣለዎ። ክትሓዝን ከለኻ ዝመዝነካ ነገር ኣለዎ። ክትምስክር ከለኻ ከይተረፈ ብዛዕባ ጎይታ እናመስከርካ ዕቡይ ኢሉ ክሓስብ ይኽእል እዩ ሰብ። ናይ ሰብ ኣረኣእያ ፈጺሙ ሚዛናዊ ዘይኮነ ነገር እንተልዩ ናይ ሰብ ኣረዳድኣ እዩ። ብብዙሕ ለንስስ ኢና ንሪኦ ንሰብ ማለት እዩ። ገሊኡ ባህሊ ዘቐመጠልና ኦክያለ እዩ። ኣብ ክንዲ ብዓይንኻ ትሪኦስ በቲ ኦክያለ ሓሊፍካ ብባህሊ ትመዝኖ ማለት እዩ። ገሊኡ ንገሊኦም ሰባት ትስዕቦም እሞ ልክዕ ከም ናቶም ህይወት ክትነብር ምእንቲ ብናቶም መምዘኒ ጌርካስ ንኻልእ ሰብ ትመዝኖ ማለት እዩ። ወላ ነታ ነብስኻስ ሓደ ሓደ ግዜስ ብኻልኦት ሰብ ጌርካስ ትመዝና ማለት እዩ። እዚ ኦክያለታት እዚ ኣይጠቅምን ጥራሕ ዘይኮነስ ሓደ ሓደ ግዜ ኸማን ሃሳይ ኮይኑ ትረኽቦ ማለት እዩ። ስለዚ ሰባት ብዛዕባና እንታይ ይርኢ? ወላ ንሕና ኸማን ብዛዕባ ርእስናስ እንታይ ንርኢ ኢና ክንርኢ ማለት እዩ። እዚ ዳዊት እዚ ክንሪኦ እንከለና ካብ ክጅምር ጀሚሩ ማለት እዩ። ብጌጋ ዝተረድኦ ሰብ እዩ። ሰብ ዘይፈልጦ ሰብ እዩ። ሽም ዘይብሉ ጥራሕ ዘይኮነስ ዳዊት ተተባሂሉስ ምሩር ሽም እንሻሎ ሓደ ሓደ ግዜ ምሩር ሽም ዝኖዋን ዝዓይነቱ ገሊኡ ሰብ ኣነ ኸ ኣም ኖዋን ሓደ ሰብ ኣይኮንኩን ኢሉ ዝሓስብ ሰብ ከ ኣሎ። በቃ ንገሊኡ ሰብ ከዓ ክለዓል ከሎ ሽሙ ጥራሕ ዝገበሮ ዘይብሉ ክነሱ ምሽ ካብ በዓል ጣፍሲ በዓል ኣፍ ዝበሃል ኣሎ። ሓደ ሓደ ግዜ ሓንቲ ዘይብሉ ክነሱስ ልዕል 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 ኢሉስ ኣብ ዘይግብኦ ስፍራ ተቐሚጡ ከዓ ትረኽቦ ማለት እዩ። እዚ ኣረዳድኣና ብጣዕሚ ጉጉይ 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 እዩ። ሎሚ እንድሕር ደኣ ሰባት ብዛዕባኻ ጌጋ ርድኢት ሃልይዎም ብዙሕ ሳፈር ትገብር እንተለኻ፣ ብፍላይ ሓንሳእ መጺካ መቸም ብዙሕ ሲ ኣይሕመካን እዩ። እንድሕር እናተደጋገመ ኣብቲ ህይወትካ እሞ ይዓግተካ ተሎ መገድኻ ብዙሕ እዩ ዝስማዓካ ድጅምር። ሓደ ሓደ ግዜ እውን ይቐደካ ኸማን እዩ። ምሽ ይቐደካ ከም ዘይትትስእ ገይሩ ክሃርመካ ክእል እዩ። ከምኡ ሰባት ኣነ ፈልጥ እየ ምትስእ ዝሰኣኑ ብሰንኪ ናይቲ ሰብ ብዛዕባኦም ዝርድኦ ነገር ጌጋ ክነሱስ ኩሉ ሰብ ዲ ከምኡ ዝርኢ ኣባይ ኢሉስ በቃ በቃ ንድሕሪት ይምለሱ ትሪኦም ማለት እዩ። ሙሉእ ብሙሉእ ሰይጣን ተስፋ ቆሪፅዎም ኩሉ ጾሮም እቲ ኣፅዋሮም ደርብዮም ርእሶም ኣድኒኖም ኮፍ ኢሎም ዝነብሩ ሰባት ይፈልጥ። ስለዚ ሰብ ኣይኮነን ዝፈልጠኒ ኢኻ ትብሎ ንሰይጣን። ዋላ ንነብስኻ ኣነ ይፈልጣን እየ ንነብሰይ፣ ዝፈልጠኒ ግን ኣሎ፣ እቲ ዝፀዋዓኒ ንሱ እዩ ዝፈልጠኒ ኢኻ ትብላ። ኣብ ካልኣይ ጢሞቴዎስ ምዕራፍ 2 ጥቕሲ 19 ኢሉ ኣሎስ፣ እቲ ጽኑዕ መሰረት ኣምላኽ ግና ቆይሙ ኣሎ፣ እዚ ማሕተም እዚ እውን ኣለዎ፣ እግዚኣብሔር ነቶም ናቱ ዘበሉ ይፈልጦም እዩ ኢሉ። እግዚኣብሔር ነቶም ናቱ ዘበሉ ይፈልጦም እዩ። ሰብ ተደይፈለጠ ኣይፍለጥካ። ይሕመካ እንዲ ሓደ ሓደ ግዜ ግን ኣይፍለጥካ። እቲ ዝፀዋዓካ ግን እፈልጠካ እዩ። ጎይታ የሱስ ኢሉ ኣሎ፣ ነተን ኣባጊዐ ኣነ በብስመን እየ ዝፅውዐን እዩ። በብስመን፣ ብስምካ እዩ ዝፈልጠካ። ኣብ ገለገለ ምስክርነታት ከምኡ ሰምዕ ምሽ ሓደ ሓደ ግዜ ዋላ ብሽምካ ጥራሕ ደይኮነስ በቲ መቀባጠሪ ሽም ዝፅውዑኻ ወለድኻ ከይተረፈ ብኡ ፅውዓካ። ንሰሎሞን ምስ ተወለደ የዲድያ ኢልዎ፣ ባዕሉ ውፅኢሉ ሽም ማለት እዩ። ፍቱ እግዚኣብሔር ኢሉ። ጎይታ ከምኡ እዩ ንዓና ማለት እዩ። ከምኡ እዩ ዝርእየና። ንምንታይ? በቲ ሕጂ ዘሸግረካ ዘሎ ሓጢኣት ኣይኮነን ዝርእየካ፣ ወይ እውን በዚ ሕጂ ተስፋታቱ ሒዝካዮ እንከለኻ ምጥሓስ ኣቢካ ዘሎ ሰብ ኣይፈልጠካ፣ ንስኻ ትጋደሎ ዘለኻ ገድሊ ጥራሕ ዘይኮነ ዝሪኦስ፣ በቲ ንሱ ዝፀዋዓካ፣ በቲ ንሱ ገይሩ ዝፈጠረካ፣ በቲ ንሱ ኣባኻ ዘንበሮ ጸጋ ክሳዕ ኣበይ ክትበጽሓሉ ትኽእል ንሱ ጥራሕ እዩ ዝፈልጠካ ማለት እዩ። ሓደ ግዜስ ሓንቲ ሓፍቲ ትዕለንስ ኣብ ዱባይ እዩ ቆልዓ ወሊዶም ገለ ፋሚሊስ ከባርኽዎ መፂኦም ናብ ቸርች ማለት እዩ። ሕጂ ኣጋጣሚ ሽዑ እቲ መዓልቲ እቲ ሓደ ሰብ ከገልግል ተፀዊዑ ነይሩ። ድሓር ክባርኾ ኣለና ቆልዓ ዝባረኽ ኢሎም ክባርኽዎ ከለዉ ሂቦሞ ማለት እዩ። እታ ቆልዓ ጓል እያ። ክባርኻ እንከሎ ብዛዕባ ስንበ ነይሩ። ደስ ኣየብልን? ጎይታ ካብ ብንእሽቶኦም ብዛዕባኦም ክዛረበካ እንከሎ ከምኣ ጌርካ ትዕብዮም ምሽ? ኢሉሲ ጎይታስ ብዛዕባ እዛ ቆልዓ እዚኣስ ይብል ኣሎ። ብሰንኪ ፍቕሪ ናተይሲ ክሳዕ መወዳእታ ምድሪ ክትከደለያ እዛ ሰብ እዚኣ ይብል ኣሎ። ሰብ ግን ክንዕቃ እዩ ይብል ኣሎ ጎይታ። ኣነ ግን ብዙሕ እየ ዘፍቅራ። ብናተይ ፍቕሪ ምስ ነደደት ክሳዕ መወዳእታ ምድሪ ሕራይ ክትብለኒ ክትከደለያ ኣነ ኸዓ ከተገልግለኒ ፈለያ እየ ኢሉስ ተዛሪቡ። ኣይገርም? ቃል ኣምላኽሲ እግዚኣብሔርሲ እንታይ ይብል ቃል ኣምላኽሲ? ሰብሲ ንፍቕሪ ክብልሲ ዘለዎ ኩሉ እንተዝህብ ሰባት ኣዝዮም ምንዓቕዎ ነይሮም ይብል ቃል ኣምላኽ እዩ። ራይት? እቲ ንሕና ክኸውን ኣለዎ ንብሎን እቲ እግዚኣብሔር ዝሪኦም ሰማይን ምድርን ፍልልይና ኩሉ ግዜ በበይኑ ኢና። ኩሉ ግዜ እቲ ሓሳብ ስጋ ምስ ሓሳብ መንፈስ እናተፃረረ ይነብር። ወላ እቲ ስጋኻ እኳ እዩ ንዓኻ ዝፃረረካ፣ ወላ ሰብ ተዘይበለካስ ስጋኻ ባዕሉስ ንዓኻ ይፃረረካ። ብኸምኡ እኳ እዩ ብዙሕ ሰብ ሰልፍ ኢስቲም ፀገም ዘለዎ፣ ኢንፌሪዮሪቲ ኮምፕሌክስ ዝህልዎ፣ ገሊኡ ሱፔሪዮሪቲ ኮምፕሌክስ ዝህልዎ። በቃ ዝኾነ ነገር ተተባሂሉ እዚ ንዓይ እዩ ዝዛረበኒ ዘሎ ኢሉ ሓምም ማለት እዩ። እቲ ስጋኻ ይዋግኣካ። እስኻ ግን መን ምዃንካ ክትፈልጥ ተደሊኻ ናብዚ ጽኑዕ መሰረት ኣምላኽ ቆይሙ ዘሎ ናብዚ ኢኻ ክትመጽእ ዝግባኣካ። ማሕተም ኣለዎ። ብዛዕባኻስ ማሕተም ገይሩሎ እግዚኣብሔር። እሱ ባዕሉ ፈልጠካ። He knows you። ካብቲ ንስኻ ነብስኻ ንላዕሊ ትፈልጣስ ንሱ ፈልጠካ ማለት እዩ። Right? He knows you። ክንደይ ደስ የብል። እቲ ዝሓየለ ኣብዛ ብምልእታ ዩኒቨርስ፣ እቲ ዝሃብተመ፣ እቲ ፈላጥ፣ እቲ ክኢላ ዝበሃል ሲ ብዛዕባኻስ መን ምዃንካ ንስኻ ይፈልጠካ። ዋይ ንሱ ባዕሉ እዩ ገይርካ፣ ንዕላማ እዩ ፈጢርካ ማለት እዩ። ክብሪ ንኣምላኽ ይኹን። ስለዚ ሎማዓንቲ ጌጋ ዝኾነ እሞ ኣነ እየ ዝጋገ ዘለኹ፣ ክንድዚ መከራ እንድሕር ኣሎ ኮይኑ ብዛዕባ ርእሰይሲ ብዙሕ ሰብ የዋርደን እንተሎሲ ኣነ እየ ድጋገ ዘለኹ ኢልካ ትሓስብ ኢኻ ሓደ ሓደ ግዜ። ሓደ ሓደ ግዜ እውን ከምኡ ኮይኑ ትረኽቦ ኢኻ፣ ትጋገ ትኽእል ኢኻ ከም ሰብ። ግን ናይ ብሓቂ እየ ዝብለኩም ሰይጣን ብፍላይ ብፍላይ ብዛዕባ መንነትካ ብጣዕሚ እዩ ዝዋግኣካ። ምኽንያቱ መን ምዃንካ እንተፈሊጥካ ዝሕዘካ ሰብ የለን። ኢሎምኻ ኣይኢሎምኻ ወላ ሓንቲ። ጎይታ ምሽ ኢሉ ዋው ኢሎም ከንግስዎ ክደልዩ ከለዉ ክሕጎሱ ከለዉስ እሱ ግና ኣብ ሰብ ዘሎ ባዕሉ ይፈልጥ ነበረ እሞ ማንም ክምስክረሉ ኣየድለዮን ኢሉ። ማንም ክምስክረልካ ኣየድልየካን እዩ። ዕቡይ እዩ እንተበሉኻ፣ እዋይ እዚ ደኣ ምስኪን እንዲ እንታይ ይፈልጥ፣ እዚ ዓሻ እንዲ ተበሉኻ፣ it does not matter። ምስክር ናይ ሰብ ክሳዕ ዘየድልየካ ትኸውን ማለት እዩ። መን ምዃንካ ተፈሊጥካ ብጎይታ። ነዚ ንኽትፈልጥ ከኣ ኣብዚ እየን ዘለዋ እተን ኩለን ክሰርሓኻ ዝኽእላ ቃል ማለት እዩ። እንተዘይኮይኑ እዚ ባዕሉ ባዕሉ ስጋኻ ክዋግኣካ ሓድር ለይትን መዓልትን ማለት እዩ። ነዚ ግን ክትገዝኦ እንከለኻ ብቓል ኣምላኽ መሰረት ከተስተንትን ከለኻ ኖ ከምዚ እዩ ዝብል፣ ዝኾነ ሓሳብ ክመጸካ ከሎ ከምዚ እዩ ዝብል፣ ከምዚ እዩ ዝብል ክትዋጋእ እኳ ኢኻ ትውዕል ትነብር። ህይወትና ኩላ እዚ ስጋና ስለ ዘይደሓነ ዘሎ ከምኡ እዩ ዝነብር። መንፈስና እዩ ድሒኑ ደኣ እምበር እዚ ስጋ ጌና ክልወጥ ጎይታ ምስ መጸ መንፈሳዊ ስጋ ክለብስ እዩ ይብሎ። ስለዚ እዚ ኣይደሓነን። That's why ኣባኻ ኮይኑ ምሳኻ ተቐሚጡ ይዋግኣካ። ግን እስኻ እንድሕር ደኣ ናብቲ ሓቂ ቃል መጺኻ መንነትካ እንተ ደኣ ፈሊጥካ ኢዱ ይህብ ማለት እዩ። ግን ይፍትነካ ሓደ ሓደ ግዜ ኸዓ ክሳዕ ትመውት ማለት እዩ። እሺ ዳዊት፣ ብዛዕባ ዳዊት ክንርኢ። ዳዊት ብዙሕ ነገራት ዝሓለፈ ሰብ እዩ። ሓደ ኣብቲ ቀዳማይ ሳሙኤል ምዕራፍ 16 ክንሪኦ እሞኒ እቲ ቀንዲ ኣብኣስ እታ መጀመርያ ንዳዊት ክዛረበሉ ከሎ ስለ ንሪኦ ማለት እዩ። ምዕራፍ 16 ካብ 6 ክሳብ 16 ዘሎ፣ ያ፣ ምዕራፍ 16 ሳኦል፣ ንጉስ ሳኦል እቲ ናቱ እግዚኣብሔር ብዛዕባኡ ምስ ጓሃየ ሳሙኤል ብዙሕ ግዜ ይጽልየሉ ነይሩ። ራይት? በጃኻ እግዚኣብሔር ተለመነሉ፣ እዚ ዓይነት እዩ። ናይ መጀመርታ ንጉስ ስለ ዝነበረ። ክሳዕ ጎይታ፣ ክሳዕ መዓስ ኢኻ ነዚ ሰብ እዚስ፣ ብዛዕባ ሰብ እዚ ትጉሂ? ኣነ ንዒቐዮ እየ፣ ወድእ። ሕጂ ግን ኣነ ንዓይ ዝኾነኒ ከም ልበይ ዝኾነ ሰብ ረኺበ ኣለኹ። ኪድ ናብ ወዲ እሰይ ደይብ ኢልዎ ማለት እዩ። እሞ እቲ ንጉስ ተቐተለኒ ኸ ኢልዎ። ክስውእ እየ መጽየ ኢልካ ተዛረቦም ደሓነ ኢልዎ። ምስ መጸ ሳሙኤል ብጣዕሚ ዝፍራሕ ዝነበረ ሰብ እዩ። ኣዝዩ ካብቶም ዓበይቲ ናይ እስራኤል ጥራሕ ዘይኮነስ፣ ጎይታ ንባዕሉ ሲ ኣብ ገለ ትንቢት እንታይ ኢልዎ ኣሎ? እስኻ ዶ ከም ሳሙኤልን ከም ሙሴ ባርያይን ኢኻ ኢሉ ተዛሪቡ ኣሎ። ከምኡ ዓበይቲ ሰባት የለውን። Does not exist። ሳሙኤል ናይ ብሓቂ እየ ዝብለኩም፣ ዋላ ኣነ ክሓስቦ እንከለኹ ሓቂ እዩ፣ ጎይታ ዓበይቲ ክብሎም ኢለ ዘሕስበኒ ምኽንያት ማለት እየ። ኣብ ዘመኖም ዘይኮነስ ቅድሚ ግዜኦም ምድሪ ክትፍጠር ከላ ሳሙኤል፣ መጽሓፍ ኢዮብ ዝጸሓፎ ሳሙኤል፣ እተን ሓሙሽቲኤን ናይ ዘፍጥረትን ዘጸኣትን ገለን ዝብላ፣ እተን ሓሙሽቲኤን ዘህሉቕ ዘዳግም ገለ ንብለን ሓሙሽቲኤን ከኣ ሙሴ ኣብ ግዜኡ ኣይኮነን ጽሒፎ። ብራእይ ንዓኻ ርእየካ ኣለኹ፣ ከምዚ ከምዚ ትኸውን ኣለኻ ኣይኮነን ከማነይ። ብዛዕባ ቀዲሙ ኤንሸንት ዝኾነ ስቶሪ። እግዚኣብሔር እኮ ቃል ብቃል ከጽሕፎም ከሎ ኢኻ ትሪኦ ማለት እዩ። ክምዝገብ ስለ ዘለዎ። These are amazing ዓበይቲ ዓበይቲ ሰባት ማለት እዩ። ኣነ ብጣዕሚ እየ ድድነቐሎም። I'm serious፣ ምሽ ኣሎ? ሓቁ እዩ ጎይታ ከምኡ ክብሎም ትብል። ኣብዚ ግዜ እዚ፣ ኖ፣ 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 ቃል ጥራሕ ዝብለካ ሓደ ሓደ ግዜ ትረክብ፣ ኖ? ሄሎ፣ እቲ ቃል መንፈስ እዩ ባዕሉ። እዚኣተን መንፈስን ህይወትን እየን ይብለን። እቲ መንፈስ ናቱ ኩሉ እቲ እግዚኣብሔር ዝደልዮ እንተዝጸሓፍ ነይሩ፣ ኩሉ እቲ ጎይታ የሱስ ዝገበሮ ጥራሕ ከማን እዩ። እዛ ኣብዛ ምድሪ ዘሎ ኩሉ መጽሓፍ ኣይምኣኸሎን ኢሉ። ዓለም ብምእት ኣይትኣኽሎን እያ። ክንፈልጦ ዝግብኣና እዩ ጽሒፍልና ዘሎ እምበር፣ እዚኣተን መገድታት እየን ንኸይትስሕት። ኣምላኽ ግን እዚኤን ጥራሕ ኣይኮነን። ጌና ኣይተገልጸን ዘሎ፣ ዓቕሚ እውን የብልናን ንዕኡ ክንፈልጦ ማለት እዩ። ክሳዕ ክንድኡ ክንፈልጦ ዓቕሚ የብልናን። ክገልጸልና ኣይክእልን እዩ። ዋላ ጎይታ ኣብዛ ምድሪ ከሎ ብዙሕ ነገር ዝብለኩም ነይሩኒ። ሕጂ ግን በቃ ኣይትኽእልዎን ኢኹም። That's it። እዚ ኣካላትና ከይተቐየረ ነቲ መንፈሳዊ ነገር ክንርድኦ ንብምሉኡ ከተምጽኦ ኣይትኽእልን ኢኻ። ኣእምሮኻ ሜልት ክገብር ይኽእል እዩ። ሊተራሊ። ሳምታይምስ እውን ክትመውት ትኽእል ኢኻ። You just die። ንዕኡ ከርእየካ እንተኾይኑ ክትመውት ኢኻ። ኣብ ብሉይ ኪዳን እኳ ከምኡ እዩ ነይሩ። ንሕና እውን ሓለፋ ተዋሂብና እዩ እምበር፣ ንእግዚኣብሔር ዝረኣዮ ብህይወት ዝነብር የለን ኢሉ። ከምኡ እዩ ነይሩ። እዚ ሳሙኤል እዚ እምበኣር ንዳዊት ክቐብእ ኢሉ ክኸይድ እንከሎ ክንሪኦ እንከለና፣ ምስ ደየበ፣ እቶም ሃገር ንባዕሎም ሾክድ ኮይኖም ሰንቢዶም ማለት። እንታይ ክገብር መጺኡ? መልእኽቲ ሒዙ መጺኡ ኣሎ ማለት እዩ። ሳሙኤል ማለት ዝተዛረቦ ትንቢት እቲ ኣብ ምድሪ ኣይወድቕን፣ ሓንቲ ካብ ቃሉ ጌጋ ትንቢት ከይሃበ ዝሓለፈ ሰብ እዩ። ክሳዕ ከምዚ ዝሓለፈ ሰብ እዩ። እዚ ክመጸካ ከሎ ኩሉ ስክሪን ዝገብረካ ዘሎ ኮይኑ እዩ ዝረኣየካ ኣይኮነን? ኤቭሪቲንግ ዝፈልጥ ኮይኑ ዝረኣየካ። ብዝመጸ ኢሎም፣ ኖ፣ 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 ብሰላም እየ መጺአ። ብደሓን ዶ መጺኻ ኢሎም እናንቀጥቀጡ መጺኦም። ኖ፣ ብደሓን እየ መጺአ። ጀስት ምሳይ ናብ ኣምላኽ ንደይብ ክስውእ እየ መጺአ ኢልዎ። ሽዑ ንእሰይ ጸዊዕዎ እዩ ዝብለና። እሰይ፣ ኩሎም እቶም ኣወዳትካ ምሳይ ተቐደሱ ክብሎም ከሎ ንርኢ። ንኩሎም ጸዊዕዎ። እዚ ሰብ እዚ ካብቲ ኩሉ ኣብ እስራኤል ዘሎስ ዝኸም ልበይ ዝበሎ እግዚኣብሔር ንጉስ ርእዩስ ክፈልዮ ዝመጸ ሰብ እዩ እዚ። ምስ መጸ፣ ምስ ኣቕረቦም በብሓደ እሰይ ነቶም ደቁ እንታይ ኢልዎም ኣሎ? ንኤልያብ ምስ ረኣዮ መጀመርያስ ብሓቂ ቅቡእ እግዚኣብሔር ኣብ ቅድሚኡ ኣሎ ኢሉ። ኤልያብ ሰለስቲኦም እንድሕር ደኣ ርኢኹሞም ኮይንኩም፣ ሰለስቲኦም እቶም ቦኽሪ፣ እቶም ኣሕዋት፣ ሰለስቲኦም ኣብቲ ሚሊታሪ ወተሃደራት እዮም ነይሮም። ወተሃደር ናይ እስራኤል ማለት በቲ ግዜ እቲ ከመይ ዝበለ ፕሮፌሽን እዩ ማለት እዩ። ንርእስኻ ጥራሕ ኣይኮንካን ትኸውን። ንስድራኻ ከዓ እንኮላ ኢኻ ትኣሊ። ፕላስ ሽም ኣለዎ። ፕላስ መንፈሳዊ ዕላማ እንኮላይ ከዓ ኣለዎ። ክንደይ ዓይነት ስራሓት እዩ ኣብ ምድርን እናሰራሕካስ መንፈሳዊ ዕላማ ከዓ እንኮላይ ትሰርሓሉ ነገር። So proud። ዝኾነ ይኹን ሰብ ኣብኡ ምስ ንጉስ ሳኦል ወተሃደር እዩ ዝተዓሲቡ ይሰርሕ ኣሎ እንተኢልካ፣ በቃ ገለ ዓይነት ክብረት እዩ ማለት እዩ ዘለዎ። ምኽንያቱ እሱ ሆሊ ዎር እዩ ዝዋጋእ ዘሎ ማለት እዩ። ብፕሮፌሽን ከዓ ካብቶም ሃየስት ኣብቲ ግዜ እቲ፣ ቢካዝ ኩላቶም ፋርመርስ እዮም ነይሮም ሽዑ። ሃየስት ፕሮፌሽን ዝነበረሉ እዋን። እዚኣቶም ኣብኡ ወተሃደር ክትከውን እንተኮይንካ ፊዚካሊ ፊት ክትከውን ኣለካ ማለት እዩ። And I'm sure ከዓ ነዊሕ ነይሩ ክኸውን ኣለዎ ማለት እዩ። ሕጂ ምስ ረኣዮ ሳሙኤል እዚ ኩሉ ንዝርኢ ሰብ ማለት እዩ፣ ንእግዚኣብሔር ዝፈልጥ፣ ኣቐዲሙ ናይ በዓል ኢዮብ ባዕሉ ክጽሕፎ ዝኽእል ሰብ ማለት እዩ። ክሳዕ ክንዲ ዝኽርኢ፣ የዒንቱስ ክሳዕ ክንዲ ዝተኸፍተሉ ሰብ፣ ካብ ቃሉ ክወድቃ ዘይክእላ ማለት፣ ካብ ቃሉ ሲ ፈጺሙ ዘይወድቕ ነገር ኣገልጊሉ ዝሓለፈ ሰብ ሲ ርኢ መሰበሎ ጥራሕ ንኤልያብ፣ በቃ እዚ ትቆቡእ ኢልዎ። ንምንታይ ከምኡ ኢልዎ? ከመይ ገይሩ ሰብ እዚ ተጋጊ? ምኽንያቱ ኣብ ሳሙኤል ምዕራፍ 10 ተዳ ሪኢኹሞ፣ ኣብ ምዕራፍ 10 ጥቕሲ 23 24፣ ቅድሚኡ ምሽ ሳኦል ኣእዱግ ክደሊ ኢሉ ኸይዱስ ኢንወን ገለመለ ረኺብዎ ምስ ሳሙኤል። ሳሙኤል ከዓ እቲ እስራኤል ዝደልዮ ዘሎ ንዓኻን ንቤት ኣቦኻን ዶ ኣይኮነን ኢሉ ክቀብኦ ከሎ ትርኢ ማለት እዩ። ብድሕሪኡ በሉ ንጉስ ክህበኩም ደሊሎ ዕጫ ኣውድቑ ኢሉ ጸዊዕዎም ማለት እዩ ሳሙኤል። ኩሎም ቶም ነገዳት ተኣኪቦም ዕጭ መሰውደቑ፣ እታ ዕጭ ናብ ቂስ ኣቦ ሳኦል መጽያ ማለት እዩ። ኣብኡ ከዓ ናብ ሳኦል ምስ በጽሐት ኣበይ ኣሎ ተባሂሉ ዝተሳኢኑ ማለት እዩ። እሱ የዒንቱ ስለ ተኸፍተ ኣብቲ እንዳ ኣቑሑት ኣቑፍቲ እንዳ ድስትታት ረኣይዎ ኣብኡ ተሓቢኡ ኣሎ ኢልዎም ማለት እዩ። ንጉስ ተጸዊዑ ክነስ ተሓቢኡ ማለት እዩ። ይፈልጥ እኮ እዩ፣ ማንም ሰብ ግን ኣየተንፈሳ። ጸዊዖም መሰምጽዎ ሽዑ ኢልዎ። ከንብበልኩም ኣለኒ እታ ገይሩ ዝገለጻ ሲ ብጣዕሚ ድደንቕ በቃ ምሻሎስ I was wait፣ እዚ ሰብ እዚ ናቱ ምርጫ ኣለዎ ኢለ ስሓስብ ነይረ። ሰብ ምዃኑ ከይተርፎ ሳሙኤል ማለት እዩ። ጎዮም ከዓ ካብኡ ኣምጽዎ ኢሉ። ድሓር ኢሉ ኣብ ማእኸል ኣብ 23 እየ ደንብብ ዘለኹ፣ ቀዳማይ ሳሙኤል ምዕራፍ 10 ጥቕሲ 23። ጎዮም ከዓ ካብኡ ኣምጽዎ። ኣብ ማእከል እቲ ህዝቢ ደው ምስ በለ ድማ ንኹሉ እቲ ህዝቢ ካብ መንኩቡ ንላዕሊ ነውሖ ኢሉ። Do you know someone ካብ ኩሉ ህዝቢ ዝነውሐ? ፕሬዚደንትና ካብ ኩሉ ህዝቢ ዝነውሐ እዩ። ንዓይ ከም ዝመስለኒ ካብ ኩሉ ህዝቢ ንላዕሊ፣ ካብ መንኩቡ ንላዕሊ ነውሖ ኢሉ። ብድሕሪኡ ሳሙኤል ድማ ንኩሎም እቶም ህዝቢ እቲ እግዚኣብሔር ዝሓረዮ ኢሉ። ኣብ ኩሉ ህዝቢ ከምኡ ዝበለ ከምዚ የለስ ርኢኹም ዶ ኢልዎ። እዚ ሕጂ ፐርሰናል ፕሪፈረንስ ናቱ እዩ። ፐርሰናል ፕሪፈረንስ ረኣየኩም ኣሎ። ከመይ ዝበለ ካብ ኩላህና ዝነውሕ፣ እ? ክዋግኣልና ዝኽእል ሰብ ኢሉ እዩ ዝሓስብ ዘሎ እሱ። ከመይ ዝበለ ሰብ ረኣይዎ ኢልዎ። That's why ኤልያብ ምጽእ ምስ በለ ምስ ረኣዮ፣ በቃ ንዕኡ ደስ ዘብል ሰብ እንተኾይኑ እሱ ነዊሕ እዩ፣ ጉልቡት እዩ፣ ንኹሉ ሰብ ዝሽፍኖ። ከመይ ዝበለ ሰብ እዩ ዝረኣዮ ዘሎ ማለት እዩ። ቅቡእ እግዚኣብሔር ንህለ ኢሉ ሽዑ ማለት እዩ። ጎይታ ግን ሓደ ሓደ ግዜ፣ ከመይ ዝበለ ናይ ኣምላኽ ሰብ እዩ እዚ? ራእያት ይርኢ፣ ትንቢት ይንበ፣ ሰብ ዘይበጽሖ ነገር በጺሕዎ ኣሎ ትብሎ ሰብ። ሓደ ሓደ ግዜ ገለ ገለ ሰብ በጃኻ ነዚ ጸዊዕኻኒ ዘለኻ ጎይታሲ እስከ ብኡ ጌርካ ኮንፈርም ግበረለይ ኢሉ ይጽሊ እሞ ምስ መጸ እቲ ሰብ ከኣ ወይ ከይረኣዮ ይሓልፍ፣ ዝኾነ ከይበሎ ይሓልፍ ማለት እዩ። ወይ ከኣኒ ዳርጋ ብዙሕ ርእይ ኣቢሉ እሱ እውን ከምዚ ናይ ሳሙኤል ናቱ ፕሪፈረንስ ስለ ዘለዎ ዲስሚስ ዝገብሮ ማለት እዩ። ሽዑ ክራሽ ድዩ ድኸውን እቲ ሰብ? ወይት፣ ኣምላኽ እኳ ኣይኮኑን ንሳቶም። ዝረኣኻ እንተረኣኻ ከም በዓል ሳሙኤል ዋላ እንተዝኸውን፣ at the end of the day ሰባት እዮም። ንዓኻ ይፈልጡኻን እዮም፣ ኣባኻ ዘሎ ይፈልጥዎን እዮም። እንተዘይተገሊጹሎም ኣብ ልቢ ሰብ ዘሎ ማንም ሰብ ክፈልጥ ኣይክእልን እዩ። ስለዚ don't be crushed። እቶም ኣገልገልቲ ንባዕሎም ዝተዋህቦም ዳዮም ከምጽኡ ዝኽእሉ እምበር ከይተዋህቦ ሰብ ክፈልጠካ ኣይክእልን እዩ። እንተዘይኮይኑ ብዙሕ ሰብሲ ብኸምኡ ክደናገር ከሎስ ትሪኦ። ወይ ከዓ ሓንቲ ሓፍቲ ኢልሃኒ ንዓይስ ኣብ ሓደ ነቢይ ኢልንስ ኢልሃኒ ንግስቲ ኢኺ፣ እስኺ ንግስቲ ኢኺ ኢልኒ። ሕጂስ እስኺ ኸ እንታይ ትኾኒ ኢላትኒ ማለት እዩ። ሕጂ ኦ ማይ ጋድ፣ ነዚ ደኣ እሞ ደሓን ፕሪንሰስ እንታይ ኢልክኒ? ቃል ኣምላኽ እውን እዩ። ቃል ኣምላኽ ሲ ንንግስነትን ንክህንነትን ከም ዝጸዋዓና ስለ ዝዛረብ፣ እዚ ዳ ቃል ኣምላኽ እዩ፣ ንዓይ ምስክር ኣየድልዮን እዩ፣ ትንቢት ከማን ኣየድልየንን እዩ ነዚ ቃል እዚ ኢለያ። ተሓጒሰ እያ በቃ ነዚኣ ሒዛ መፅያ ከም ዝተባሂለ ኢላሲ I cannot tell you. I'm happy for you፣ ግን ቃል ኣምላኽ እዩ፣ ቃል ኣምላኽ እዩ። ኦልሬዲ ሳብኡ ኣሎ። ናብ ነቢይ ከይደ ክሳዕ ከምኡ ዝፅበዮ ምኽንያት የብለይን። ቢካዝ ኣብ መወዳእትኡ ሰብ እዮም። ኣብ ሰብ ዝውከል ከዓ ርጉም ይኹን እዩ። እስኻ ትጽግዖ እሞ ይፈርሰካ፣ ትወድቕ። ብዛዕባኻ ዝፈልጥ እግዚኣብሔር ጥራሕ እዩ። ኣብዚ ዛንታ እዚ ክንሪኦ ከለና ንኤልያብ ምስ ረኣዮ፣ ቅቡእ እግዚኣብሔር ኣብ ቅድሚኡ ኣሎ ምስ በለ፣ ወላ ደኣ እቲ ነቢይ ትብሎ፣ ወላ ደኣ እቲ ከመይ ዝበለ ሰብ ከም ዘለዎ ከሎ እኮ እዩ። ግን ኩሉ ዝፈልጥ ኣምላኽ ኣይኮነን። ከምኡ ክነሱ እሱ ወላ ኣይረኣይካ፣ ጎይታ የሱስ ግን ይርእየካ። ንምንታይ? ኣብኡ ብቲ 16 ከምኡ ኢሉ ጽሒፍዎ ኣሎ። ልክዕ ከምኣ ምስ በለ መሊስሉ ኣሎ እግዚኣብሔር ማለት እዩ ሳሙኤል። እታ ቃል ብቓል ክምልሰልኩም፣ ከንብበልኩም ስለ ዝደለኹ እየ። እግዚኣብሔር ግና ኢሉ ንሳሙኤል፣ "ኣነ ንዒቐየ እየ እሞ ኣብ ትርኢቱን ኣብ ምንዋሕ ቁመቱን ኣይትጠምት" ኢልዎ። ኤልያብ ነዊሕ እዩ ነይሩ ማለት እዩ። ስነ ኣእምራዊ ደስ ዝብለካ ነገር ኣሎ። ገሊኡ ሰብ ቀይሕ ፈቱ፣ ገሊኡ ከዓ ጸሊም ከሎ ምጩው ሰብ ገለ ዝፈቱ ነናትና እዩ። ንምንታይ ተልካዮ ክነግረካ እውን ኣይክእልን። ሳሙኤል ከዓ ናቱ ፕሪፈረንስ ነይርዎ ማለት እዩ። ኣብ ምንዋሕ ቁመቱን ኣብ ትርኢቱን ኣብ ምንዋሕ ቁመቱን ኣይጠምት ኢልዎ። That's it። እዚኣ እያ ፌል ኣግቢራቶ። መጀመርያ ርእያ ኣቢሉ ቅቡእ እግዚኣብሔር ናህለ ዝበሎ። ነዋሕቲ ሰብኡት እፈቱ እዩ ነይሩ ማለት እዩ። ዋው፣ ክንደይ ደስ ዘብል እዚ፣ ክንደይ ነዊሕ ኢሉስ ካብቲ ዘድንቆ ነገር ማለት እዩ ፊዚካል ፊቸር ነይሩ ክኸውን ኣለዎ ኢለ እየ ኣነ ዝሓስብ። ብኸምኡ ጥራሕ ንክልቲኦም ክመዝኖም እንከሎ ክትሪኦ ከለኻ፣ ቀልጢፉ ግን ተመሊሱ ሽዑ ጎይታ ከምኡ ምስ በሎ ማለት እዩ። እግዚኣብሔር ኢልዎ፣ እግዚኣብሔር ሰብ ከም ዝሪኦ ኣይርእን። ሰብ ነቲ ኣብ ቅድሚ ዓይኑ ዘሎ እዩ ዝርኢ፣ እግዚኣብሔር ግና ልቢ እዩ ዝርኢ ኢሉ። እግዚኣብሔር ልብኻ ይርኢ እዩ። He knows። ንዕኡ ኢልካ ትኸፍሎ ዋጋ ይፈልጥ እዩ። ትንብርከኸሉ ትጽልዮ ወይ ቃል ኣምላኽ ተንብቦ ጥራሕ እውን ኣይኮነን። ነቲ ቃል ትሞተሉ ዶ? ትእዘዞ ዶ? ዝሕለፍ ሓሊፍካስ እታ ቃል ከምዚኣ ስለ ትብል ኢልካ ክትእዘዞ ክርእየካ እንከሎ ዘፍቅረኒ እንተሎ ቃለይ ይሕሉ እዩ ኢሉ። ኣፍቅረካ እየ ኢልካ ሻውት ስለ ዝገበርካ፣ 40 መዓልቲ ጾምን ጸሎትን ስለ ዝገበርካ ጥራሕ ኣይኮነን ዝርእየካ። እዚ ኣይኮነን እቲ ዋጋ። እታ ቃል ኣብ ህይወትካ ክትነብር እንከላ ብቓለይ ዝርዕድ እንተሎ ኢሉ፣ That's it። ኣነ ኣብኡ ኣለኹ ኢሉ። ኣነ ኣብቲ ላዕሊ ኣብ ሰማይ ኣብ ዙፋን ኣብኡ እቕመጥ ኣለኹ፣ እቲ ቅዱስ ስፍራ ኣብኡ እነብር ኣለኹ ኢሉ። ግናኸ ኣብቲ ልቡ ብቓለይ ዝርዕድ ሰብ ኣብኡ ኸዓ ይቕመጥ እዩ። ኣባኻ ይቕመጥ ማለት እዩ። So he knows እዩ። ጎይታ ናይ ልቢ ነገር እዩ ደሐጉሶ። How long you pray? ንኽንደይ ሰባት ኢምፕረስ ጌርካ? እንታይ ዶ መይዶ ፊዚካል ፊቸርስ ናትካ ዋላ ሓንቲ ኣየገድሶን እዩ። ናቲንግ ኣይሪኦን እዩ። ከም ሰብ ኣይኮነን። ሰብ ኦ በዚ ኸ ኣሎ፣ እዚ ኸ ኣሎ፣ እዚ ኣሎ፣ እዚ ኩሉ ሃልይዎ እንዳበለካ ኦ እዚኣ ግን የብሉን፣ ኖ ኣነስ ኣይቅበሎን እየ ገለ ክብለካ ይኽእል እዩ ሰብ። ጎይታ ግን ይፈልጥ እዩ መን ምዃንካ። ኣብ ኣፍታ ተዓብያትካ ዘላ ነገር ከማን ከመይ ትሰርሕ ኣለኻ፣ ከመይ ክሳዕ ሞት ትጋደለላ ኣለኻ ይርኢ። ተኽብሮ ዲኻ ኣይተኽብሮን ኣብ ማእኸል ሰብ ዘይኮነስ ኣብታ ናይ በይንኻ ህይወት፣ ኣብ ስራሕካ ይርእየካ፣ ኣብ ገዛኻ ይርእየካ፣ ምስ ደቅኻ ይርእየካ፣ ምስ ሰብኣይካ ይርእየካ፣ ኣብ ኩሉ እናመዘነካ ይኸይድ ይርእዮ ማለት እዩ ልብኻ። ስለዚ እግዚኣብሔር ልብኻ እዩ ድርኢ። ዘይከም ሰብ ማለት እዩ። ሰብ ግን ነቲ ብቅድሚ ዓይኑ ዘሎ እዩ ዝርኢ። ጽቡቕ ሰብ ተኾይኑ ሞጎስ ኣለዎ እዩ። That's it። ጽቡቕ ሰብ መን ደይፈቱ? ኩሉ ሰብ እዩ ምስኡ ክኸውን ደሊ። ሃፍታም እንተኾይኑ ኸ? ንሃፍታምሲ ፈተውቲ ብዙሓት እዮም ኢሉ ቃል ኣምላኽ። It's true። ነቲ ገንዘቡ እዮም ዝፈትውዎ ዘለዉ ማለት እዩ። ሓደ ግዜ ብሓደ ገዛ ከይደ ክበጽሕሲ ነታ መሓዛይሲ ሓፍታ ሓሪሳ፣ ሊተራሊ ጀስት ሓሪሳ እያ። ከይደ ክበጽሕሲ ኣይተወት ገለ ንግደት ዘሎ ኮይኑ ተሰሚዕኒ። እዋ ዝኾነ ነገር ኣሎ ድዩ ገለ ኢለያስ፣ እንታይ ክህሉ ዳ በቃ ከምዚኣ እያ መዓልታዊት ገዛና ኢላ። ብጣዕሚ ሃፍታማት እዮም እቶም ገዛ። ኦ ማይ ጋድ፣ ቃል ኣምላኽ ሓቂ ኢለያስ። ንሃብታም ፈተውቲ እቶም ገሊኦም ኣይንፈልጦምን ኢና ከማን ትብለኒ። ንሃብታም ፈተውቲ ብዙሓት እዮም። እዛ ሰብ እዚኣ ምስ ሓረሰት ከ ሰብኣያስ ኣገልግሎት እዩ ነይሩ። ትፈልጡ ዲኹም? ኣገልገልቲ ዝበሃሉ፣ ግዜ የብሎምን ዝበሃሉ ሰባት ቆልዓኣ ሓቒፎምላ ዎክ ከግብርዋ ነይሮም ሽዑ። ጓል ሃፍታም ስለ ዝኾነት እየ ዝብለኩም ዘለኹ። ሰብ ነዚኢታት እዩ መምዘኒ ዝሪኦ። እዚ እዩ መምዘኒታቱ። ፍሉጥ ዲኻ? Are you famous? ክንደይ ፎሎወርስ ኣለዉኻ? That's it። ወይ ከዓ ነቲ ፌመስ ፐርሰን ትፈልጦ ዲኻ ንኽስቶ? እዚኣ እያ ዓለምና ዘላ ማለት እዩ። ጎይታ ግን ኢሉ፣ "ንዓይ ሰዓቡኒ፣ ገፈፍቲ ሰብ ገብረኩም" ኢሉ። You don't need to follow anyone. Follow Jesus። ኩሉ ክስዕበኩም እዩ። ቅድም መንግስቲ ኣምላኽን ጽድቁን ግበሩ፣ ካልእ ኩሉ ስዕብ እዩ። ይስዕበካ እዩ። ወላ ደይትፈልጦ ሰብ ክስዕቡኻ እዮም። ኣምላኽካ ኣበይ ኣሎ? ናብ ኣምላኽካ ውሰደና እናበሉ ክመጹኻ እዮም። ኣብ ቅድሚኻ ክሰግዱ ክገብሮም እየ ይብሎ። እግዚኣብሔር መን የኽብሮ ይፈልጥ እዩ። ይፈልጥ እዩ። ሕጂ ሳሙኤል ከኣኒ ከምኡ ኢሉ ተዛሪብዎ ማለት እዩ። እንደገና ሽዑ ኣቢናዳብ ሓሊፉ ኣይሓረዮን ኢሉ፣ ነዚ ሓረዮን፣ ነዚ ሓረዮን፣ ንኹላቶም ኣይሓረዮን እናበለ ከሕልፎም እንከሎ ንርኢ። እሺ፣ ኣብ መወዳእቱ ንኹሎም ምስ ኣሕለፎ ሳሙኤል ገሪምዎ ማለት እዩ። ካብዞም ፋሚሊ እዚኦም እዩ ኢሉኒ ዘሎ ኢሉ። ኩላቶም እዚኦም ድዮም እቶም ደቂ ኢልዎ። ኣይ ሓደ እባ ኣሎ ኣብ ጉስነት፣ ስለዚስ ኖ እሞ ንሱ ከይመጸ ኣይንውድእን ኢና፣ ጸውዕዎ ኢልዎም ማለት እዩ። ሽዑ ምስ መጸ እግዚኣብሔር ንሱ እዩ ኢልዎ። ፋሚሊኡ ሲ ወርዚ ገይሮም ኣይሓሰብዎ። ሳሙኤል ብመልክዑ ሓጺር ስለ ዝነበረ ሰብ እዚ ሳሙኤል እሞ ኣይምጠመቶን ነይሩ ማለት እዩ። ነዋሕቲ በዓል ኤልያብ እዮም ኢምፕረስ ዝገብርዎ ነይሮም። ሰብ ምዃኑ ከይተርፎ ማለት እዩ። እዚ ኩሉ እቲ ሓደ ሰብ ከለልየካ ድመጸ ማለት እዩ። እዚ እዩ ዝመርሕ ክብለካ ድመጸ ማለት እዩ ብሓጺሩ። እሱስ ከለልየካ ኣይክእልን እዩ ብሰንኪ ናቱ ፕሪፈረንስ። ጎይታ ግን ጎይታ እዩ። ሳሙኤል ከኣ ሕራይ ምባል ይፈልጥ እዩ። ድምፂ ኣምላኽ ዝፈልጥ ሰብ ዋላ ተጋጊ ይምለስ እዩ። ፋሚሊኡ ከኣ ከምኣ። He is no one ኣብ ፋሚሊኡ። ሓደ ዝነኣሰ ማለት ናቲንግ፣ ዳርጋ ከም ናይ ህዝብናስ ምሽ ንዝነኣሰስ ተቀባጥረሉ ኢኻ እምበር እቲ ናቱ ዘረባሲ ሞር ኢምፖርታንት ኣይትሓስቦን ኢኻ። እቶም ዓበይቲ እዮም ሞር ዝስምዑ ማለት እዩ። ኣብቲ ባህሎም ከኣ ከምኡ እዩ ነይሩ። ብፍላይ ቦኽሪ ማለት ዋላ ኣብቲ ውርሻ ዕጽፊ ውርሻ ይወሃቦ ማለት እዩ። ኣብ እስራኤል ቦኽሪ እንተኾይንካ is the best። ወዲ እንተኾይንካ ቦኽሪ that's it። You're settled for life። ንእሽተይ እሞ ከኣኒ ከምዚ ዝበልኩኹም ወዲ ገረድ እንድሕር ደኣ ኮይኑ፣ ወዲ ኣቦኦም እንተኾይኑ፣ you can imagine ዝነበሮ ህይወት። ኣብ እንዳ ኣቦኡ ክቕመጥ እንከሎ ኣሕዋቱ ፈትዮም ከም ዘየቐምጥዎ ርዱእ እዩ። ኢምፖርታንት እዩ እዚ ሚቲንግ ኣየድልን እዩ ተባሂሉስ ኣይሓሰብዎን ከማን ኣብቲ ሚቲንግ ክጽውዕዎ። ሳሙኤል መጺኡ ኣሎ እሞ ንዓ ተኣከብ ከማንሲ ክበሃል ዘይክእል ሰብ እዩ ብፋሚሊኡ ማለት እዩ። ከምዚ እዩ ነይሩ እቲ ናይ ሰብ ፐርሰፕሽን ኣብኡ ማለት እዩ። ፋሚሊኡ ክርእይዎ ከለዉ not important, not so important, just ተራ ሰብ። ምስ መጸ ግን እሱ እዩ ኢልዎ ማለት እዩ ጎይታ። ምስ መጸ ኢሉ ልኢኹ ከኣ ኣምጽኦ። ንሱ ቀይሕ ጽቡቕ ኣዒንቲ፣ ትርኢቱ እውን ጽቡቕ ነበረ። እግዚኣብሄር ከኣ ንሱ እዩ እሞ ተንሲእካ ቅብኣዮ በለ ኢሉ። ሽዑ ሳሙኤል ናይ ዘይቲ ቀርኒ ወሲዱ ኣብ ማእኸል ኣሕዋቱ ቀብኦ። እግዚኣብሔር ክሰርሕ እንከሎ ይሪኦ። እቲ ብሕልፍኙ ዘሕለፍካዮ ግዜ፣ እቲ ኣብ ህይወትካ ትውስኖ ውሳኔታት ከይተረፈ፣ ኣብ ቸርች መጺኻ ትጽልዮ ኣርእስቲ ጸሎት ወይ እውን ኣብኡ ትሰብኮ ቃል ዘይኮነስ፣ ኣብታ ህይወትካ፣ ኣብታ ናይ ሕልፍኝ ህይወት፣ ኣብታ ናይ በይንኻ ህይወት፣ እቲ ቃል ከመይ ጌርካ ተንግሶ ይሪኦ እሞ፣ ከንግሰካ ከሎ፣ ሽዑ ከኽብረካ ከሎ ግን ኣብ ህዝቢ እዩ ዘኽብረካ። እዚ ኣብ ኣኼባ ዘለኒ ሞጎስሲ ካባኻ ኢሉ ዳዊት ክዛረብ ከሎ ትሪኦ። ከንግሰካ ከሎ ከዓኒ እቶም ኣሕዋትካን እቶም ብጎይታ ዘለዉ ኣሕዋትካን ፋሚሊኻን ስድራ ቤትካን ትፈልጦም ጥራሕ ኣይኮኑን ድርዩ። ዓለም እናረኣየት ሽም ይህበካ፣ ሽም ክህበካ እየ ይብል። ሽምካ ፍሉጥ ክገብሮ እየ ይብሎ፣ ኢልዎ ንመን እዩ ሽሙ? ሳይረስ። መን እዩ ሽሙ ብትግርኛ? ቂሮስ። ንቂሮስ ኢልዎ። ከይተወለደ ከሎ ተነበየሉ ብዛዕባኡ። ኣይፈልጠንን እዩ፣ ኣነ ግን ሽም ክህበካ እየ ኢልዎ። ኣብ ዓለም ሙሉእ ከም ዝፍለጥ ሽም ሂብዎ ማለት እዩ። ክጽውዓካ ከሎ ኸዓ ኣብ ማእኸል ጸላእቲ መኣዲ ይሰርዓልካ። ኣብ ማእከል ጸላእትኻ መኣዲ ይሰርዓልካ። እናረኣየ ጸላኢ መኣዲ ተሰሪዕልካስ እናሓመመ እንከሎ መኣዲ ተሰሪዕልካ ኡ ንስኻ ኸዓ ትምገብ ማለት እዩ። That's it። እዚ እግዚኣብሔር ንዓና ማለት እዩ። ስለዚ ሰብ ካብ ሰብ፣ "ዋ፣ እዚ ስለ ዘይበልኩ፣ እዚ ስለ ዘይገበርኩ እኳ እዩ ከምዚኣ ገይረ፣ እታ ከምዚኣ ዝበልኳስ ብከምዚኣ ስለ ዘይገለጽኳ እዩ እኮ ሰብ እዚ ብጌጋ ዝርድኣኒ ዘሎ" ክትብል ትኽእል ኢኻ። ጎይታ ግን ይፈልጥ እዩ፣ የልዕለካ፣ ሓፍ የብለካ ማለት እዩ። ናይ ልብኻ ነገር ስለ ዝፈልጦ። ክሳዕ ክንደይ ንነብስኻ ትመውት፣ ንዕኡ ክሳብ ክንደይ ከኣ ልዕል ልዕል ተብሎ ይርእየካ ስለ ዝኾነ። እግዚኣብሔር ከኣ ነቶም ዘኽብርዎ ንዕኦም ንሱ ከኣ የኽብሮም። ፍቓድ እግዚኣብሔር እዚ ኢሉ ምሽ ኣብ፣ I think ኣብ ተሰሎንቄ፣ ንሱ ብኣኻትኩም ክኸብር እሞ ንዓኻትኩም ከኣ ከኽብረኩም ኢልዎም ማለት እዩ። ጎይታ ኣባኻ እንተኸቢሩ ንዓኻ ከኣ የኽብረካ ማለት እዩ። ሽዑ ንሱ ንኽኸብር ኣባኻ ግን እስኻ ኢኻ ክትመውት ዘለካ። ሙት እዩ ዝብለካ። መስቀልካ ኣልዒልካ ብጸጽባሕ ሰዓበኒ። መስቀል ጥራሕ እያ ናብታ ክብረት ትጽውዓካ። ጎይታ የሱስ እታ መስቀል ክትቀርብ ከላ፣ በቃ ሕጂ እግዚኣብሔር እዚ ኣቦይ ብኣይ ከበረ፣ ወዲ ሰብ ከበረ ክብል ከሎ ትሪኦ። እታ ናይ መስቀል ህይወት እናቐረበት ክትመጽእ ከላ፣ ሕጂ ከበርኩ ክብል ከሎ ትሪኦ። ፍረ ኣድሪ እንተዘይወዲቓስ፣ እንተዘይሞይታ፣ እንተዘይተቐቢራ ብዙሕ ፍረ ኣይትፈርን እያ ኢልዎ። ስለዚ ንኽብረት ክጽውዓካ እየ ክብለካ ከሎ እግዚኣብሔር፣ ዋ፣ መከራ ኣላታ ማለት እዩ። You die። ሓደ ግዜ ሲ ብስግረ ዶብ ተኣሲረስ ኣብ ማይ ስርዋ ነይረ። እጂ ሓንቲ ሓፍቲ መጽያ ክትበጽሓንስ ነቢይት እያ። ንሳ ሓንቲ ካብቶም ዘይጋገዩ ነቢያት ዝፈልጣ እያ። ሕጂ ተዘክረኒ እያ ነይራ። ኣነ I had no idea። ሓደ መዓልቲ ግን እናጸለናስ ትዝክርዮ ዶ ትብለኒ። እንታይ ተባሃሂልና ብላ። ብዛዕባኹም እንዳጸለና ሲ ይንበ ነይረ። ከም ትእሰሪ፣ ጎይታ ግን፣ ጎይታስ ከኽብረኪ እየ ይብለኪ ኣሎ። ብማእሰርቲ ክትሓልፊ እየ ክብለኪ ኣሎ። ኢለክስ ነይረ ትብለኒ። ቅድሚ ክንደይ ዓመታት እኮ እያ ከምኡ ኢላትኒ ማለት እዩ። I forgot። Oh my God ኢለ። Yeah, definitely ጎይታ ከኽብረካ እየ ተይልካ ናብ ካልእ፣ ናብ መስቀል ኢኻ ትኸይድ፣ literally። Because you die, you have to die። ጎይታ ክኸብር ተኾይኑ ኣባኻ። ኣነ ኣነ ዝብል ነገር ተሎ ኣይረአን ስለ ዝኾነ። ስለዚ ንዓኻ እናሞትካ ክርስቶስ እናተራእየ ይኸይድ ማለት እዩ። ሽዑ ንሱ ምስ ከበረ ኣባኻ ኸዓ ንዓኻ ኸዓ የኽብረካ ማለት እዩ። Right? ክብሪ ንኣምላኽ ይኹን። ስለዚ እዛ ከኽብረካ እየ ትብል መስቀል ኣላታ። እሺ። ካልእ ኪድ ኣሕዋትካ ብጽሓዮም ምስ በሎ ኣቦኡ ንዳዊት ኣሕዋቱ ክበጽሕ ደሃዮም ክገብር ኣስቤዛ ሒዙሎም ምስ ከደ ጎልያድ ብዙሕ ከፈራርሖም ገለገለ ጸኒሕዎ ማለት እዩ። እቲ ግዜ ሓቲትዎም ይብል። እንታይ እዩ ዝኸውን ዘሎ? ከምዚ ከምዚ ኮይኑ እሞ ነዚ ዝሰዓረ ሰብስ እንታይ ይግበረሉ ኢልዎ። ከምዚ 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 ክግበረሉ እዩ። ጓል ንጉስ ክምርዖ እዩ ኢሎሞ ማለት እዩ። ሪዎርድ ኣለዎ እንድሕር ነዚ ሰብ እዚ 40 መዓልትን ለይትን ደባጨወሎም። ድቃስ ዝኸልኦም ብጣዕሚ ብጣዕሚ ሓደገኛ ሰብ ማለት እዩ። ከምኡ ምስ ሰምዐ ኤልያብ መፂኡ ኢልዎ ማለት እዩ። ድሓር ኣብቲ ምዕራፍ 17 ጥቕሲ 28 ብፍላይ ክዛረቦ ከሎ ኤልያብ ብዛዕባኡ እንታይ ርድኢት ነይርዎ እንተኢልካ፣ እንታይ ኢልዎ ኣለውስ? ያ፣ ድሓር ካብ 28 ኤልያብ እቲ ዓቢ ሓዉ ድማ ምስቶም ሰባት ክዛረብ ከሎ ሰሚዕዎ፣ ኩራ ኤልያብ ኣብ ዳዊት ነዲዱ፣ "እንታይ ክትገብር ናብዚ ወረድካ? ተን ሒደት ኣባጊዕኸ ኣብ በረኻ ንመን ገዲፍካየን? ውግእ ምእንቲ ክትርኢ ኢኻ ወሪድካ ዘለኻ እሞ፣ ትዕቢትካን ክፍኣት ልብኻን ኣነ ፈሊጠዮ ኣለኹ" ኢልዎ ማለት እዩ። ናይተን ኣባጊዕ ገዲስዎ ኣይኮነ፣ ገለ ኣይኮነ። እዚ ሰብ እዚ ቅቡእ እግዚኣብሔር ተባሂሉ ዝተሓሰበ ሰብ እዩ። ኣብ ክንድኡ ግን እዚ ንእሽተይ ሓዉ ዓይኑ እናረኣየ እቲ ማንም ኣይኮነን ዝበሎ ሰብ፣ እሱ እኳ ረፒቴሽን እንከለዎ ዘይተቐብአ፣ እዚ ማንም ዝኾነ ሰብ ወዲ ኣቦኡ ማለት እዩ። እሱ ቅድሚ ዓይኑ ተቐቢኡ። You think he's gonna let him live peacefully? Not happening. ብሰላም ከንብሮ ኣይሕሰብን። ምስ መጸ ኸኣ ኢልዎ፣ እታ ትገርመኒ ነገር፣ ትዕቢትካን ክፍኣት ልብኻን ኣነ ፈሊጠዮ ኣለኹ ኢልዎ። ክሓቶም እንከሎ ንሱ ተቐቢኡ ስለ ዝኾነ ዘሕትቶ ዘሎ ምኽንያት ስቕ ኢሉ ሪኡ ከም ሰቡ ክኸይድ ኣይክእልን እዩ። እንኳዕ ወተሃደር ኣይኮንኩ ብዛ ነገር እዚኣስ ኢሉ ክሃድም ኣይክእልን እዩ። ተቐቢኡ ንሽዓ ነታ ግዜ እቲኣ እዩ ተቐቢኡ ዘሎ ሰብ እዚ። ሶ ይድርኸካ እዩ እቲ ውሽጥኻ ዘሎ። መልሲ ምሳኻ እንተሎ እቲ ሕቶ ንዑ ኢኻ ትኸይድ። ኣብዚ እንታይ ይግበር ኣሎ? እንታይ ይኸውን ኣሎ ኢኻ ትጉርጉር ሽዑ ማለት እዩ። እቲ ከም በዓል ኤልያብ ዝኾነ ሰብ ሽዑ ከሸግረካ ክእል እዩ። ንስኻ ክትምካሕ ስለ ደለኻ ኢኻ፣ መራሒ ክትከውን፣ ሊደር ክትከውን ስለ ደለኻ ኢኻ ክብለካ ክእል እዩ። ክፍኣትካን ትዕቢት ልብኻን ርእየልካ ኣለኹ ክብሎ ከሎ፣ ሕጂ እኮ እንታይ እሞ ጀስት ዘይትምጽእ ኢሉ ተቐብኣካሲ፣ ንሕና ክንደይ ኣብዚ ውግእ ክንደይ ሓሊፍና እኮ እዩ ዝብል ዘሎ። ተቐቢኤ እየ እሞ ነዚ ስኽእሎ እየ ዝዓይነቱ ዲኻ መጺኻ ኣላ። እዚ ትዕቢት እዩ። ክፍኣትካ ኸኣ ፈሊጠዮ ኣለኹ። ኣነ ካብ ኩላትኩም ይበልጽ ኢኻ ትብለና ዘለኻ ዝዓይነቱ እዩ ዘሕሞ ዘሎ ኤልያብ። እሱ እዩ ዝዋግኦ ዘሎ። በቲ ዓቢ ሓዉ ዝበሃል ፕሮቴክት ክገብሮ ዝኽእል ሰብ ኢልካ ክትሓስቦ ትኽእል ማለት እዩ። ትዕቢትካን ክፍኣት ልብኻን ርእየልካ ኣለኹ። ኣነ እሞ እንታይ ገይረ ኢልዎም፣ ሓቶም እየ እኮ ዘለኹ ኢሉ ከይጀመረ ከሎ ማለት እዩ። ኣይገርምን? ጎልያድ ሲ 40 መዓልቲ ኣሳቕይዎም፣ 40 መዓልትን ለይትን ክሳዕ እቲ ንጉስ ድቃስ ዝስእን ኩሎም ፈጥፈጥ ክብሉ ሲ ምሽ ግዜ ክነውሕ ከሎ ብፍላይ እንድሕር ውግእ መመሊሱ ብሎው ብሎው ገብረካ ተሎ፣ ሃርመካ ሃርመካ ተሎ ትዳኸም እኮ ኢኻ፣ ትፈርሕ ኢኻ። ኣንቀጥቂጦም እዮም ነይሮም እኮ። ኦ ሓደ ሰብ ነዚ ክገጥመሉ ዝኽእል ሰብ መፂኡ እኽእል ኢሉ ንዓ እቶ ክንዲ ዝኸውን ዘረብኡ ሲ ትዕቢትካን ክፍኣት ልብኻን ርእየልካ ኣለኹ ኢሉ። እንታይ እሞ ንሕና እኮ ንፈልጦ ኢና። ሕጂ ተቐቢኤ ተቐቢኤ ኢልካ ሲ ኣይ እስኻ ንእሽተይ ቆልዓ ነዚ ክትምክተሉ በዓል ንሕና ክንደይ ትሬኒንግ ሓሊፍና መስለካ ኣብዚ ንሕና ከማን ኣይከኣልናዮ። ንሕና ከምዚ ነንቀጥቅጥ ኣለና። Who do you think you are እዩ ዝብለካ ሽዑ ሰብ ማለት እዩ። Who do you think you are? መን እየ ስለ ኢልካ ድሓሰብካ ኢኻ? መን ዶ? እቲ እግዚኣብሔር ዝቐብኦ። ነዛ መዓልቲ እዚኣ ኸኣ ዝፈለየኒ እግዚኣብሔር። That's me. ኣልጊሱ ኸኣ እውን። ሳኦል ግን ብዛዕባኡ ምስ ሰምዕዎ ንእሽተይ እዩ ኣይበለ፣ ገለ ኣይበለ፣ ሓደ ሰብ ተስፋ ዘለዎ ስለ ተረኸበ ንዓ እቶ ኢልዎ ኣብኣ ከሎ ማለት እዩ ሽዑ። ካብ ከምዚ ዓይነት ፍርሕን ካብ ከምዚ ዓይነት ውርደትን ዘናግፈና ይፈትን። መን ፈልጥ? ኣይገርምን? ሳኦልሲ ዝሓሸ ነይሩ። ሓደ ሓደ ግዜ እኮ እቲ ዘይፈልጠካ ስትሬንጀር ይድሓሸ ካብቶም ኣሕዋትካ፣ ካብቶም ዝፈልጡኻ ማለት እዩ። ዝፈልጠካ ሰብ ከምዚኣ ስለ ትሓስብ ዘለኻ ኢኻ። ነብስኻ ልዕል ከተብላ ስለ ድፈተንካ ኢኻ እንዳበለ ከዋርደካ እዩ ድነብር። ጎይታ የሱስ ከምኡ ኢሉ ኣሎ ምሽ? ነቢ ብዘይ ካብ ዓዱ ኣብ ካልእ ኣይነዓቕን። ኣብ ዓድኻ ጥራሕ ኢኻ ትነዓቕ። That's it. ስለዚ ኤልያብ ከኣ ብዛዕባ ሓዉ ዝነበሮ፣ "ባቃ ሕጂ ሕጂ ተቐቢኤ ኢልካ ሲኣይ ትስራሕ ኢኻ፣ መንገዲ ኣለካ፣ ጌና ኣይተሰራሕካን። በዓል ክስቶ ክስቶ ርኢኻዮም ኣለኻ፣ ከምዚ ገይሮም እዮም ዝቕብኡ፣ ከምዚ ክኾኑ እዮም፣ ከምዚ እዮም ዝገብሩ ይብሎም ማለት እዩ። እዚ ኩሉ ምስ ተሰራሕካ ብድሕሪኡ ከምዚ ኢልካ ምስ ሓለፍካ፣ ልክዕ ከምታ ናይ ሳኦል ሽዑኡ በዓል ሳሙኤል ዝበሃል ኣገልጋሊ መጺኡ ብምርጫ ዓይኒ ኩሉ ሰብ እናረኣየ እግዚኣብሄር ብሓዊ እናመስከረ ሽምካ ክለዓል እንከሎ፣ ሽዑኡ ወላ ቦጥ ሙሉእ ዘይቲ ኣምጺኦም ክገብሩልካ ኣለዎም ፍሉጣት ኣገልገልቲ። ንስኻ እንታይ ትብል ኣለኻ? ንሕና እኮ ንፈልጦ ኢና እቲ ኣካይዳ ብለካ ሰብ ሽዑ ማለት እዩ። በየን በየን ስለ ዝጸናሕካ ኢኻ ንስኻ you know nothing ብዛዕባ ውግእ። ሓንቲ ትፈልጥን ኢኻ ንስኻ ክብለካ ክእል። ስለዚ በየን ዝበቆልካ ኢኻ ንስኻ ሕጂ ሕጂ ተቐቢልካስ ሕጂ ክትሰርሕ? እዚ ኩሉ ሰብ ከ እንታይ ዝገብር ዘሎ መስለካ? ኢሉ ጠጠው ከብሎ ፈቲኑ ማለት እዩ። እዚ እኮ ልብኻ ዝሰብር ነገር እዩ። ቅብኣትካ ዝፈልጥ ሰብ ከምኡ ገይሩ ክቃወመካ እንከሎ፣ ንትዕቢት ክሓስቦ ከሎ ማለት እዩ። ሓደ ሓደ ግዜ ይገርመኩም ዶ? ትምስክር ምሽ? ማለትስ ብዛዕባ ህይወትካ። ወንጌል እኮ ኣይኮንካ ትምስክር ወፂኻ ድብለኩም ዘሎ ብዛዕባ ህይወትካ ሲ። ጎይታ ዝገበሮ ኣነ ኢምፕረስ እዩ ዝገብረኒ፣ ብጣዕሚ እየ ድድነቕ። እግዚኣብሄር ሲ ከመይ ገይሩ እዩ ንዓይ ሓሲቡስ ብኣይ ሰሪሑ ኢለ ስለ ዝግረም ይምስክር እየ። ጎይታስ ከምዚ ከምዚ ገይሩ ትብል ኢኻ ምሽ ኣሎ። እግዚኣብሄርስ ከምዚ ከምዚ ገይሩስ ሰሪሑ ኢልካ ሕጂ እስኻ ትዛረብ ኣለኻ ምሽ? ክልተ ዓይነት ሰብ እዩ ግን ዝሰምዓካ። ሓደ መዓልቲ ሓቂ እየ ድብለኩም፣ እናተዛረብና እንከለና ኣርባዕተ ሰባት ነይርና። ክረምቲ እዩ ነይሩ፣ ቁሪ እዩ ነይሩ። ኣብ ደገ ኢና ከዓ ነይርና። እቲ እንዳ ሻሂስ ዋጭ ዋጭ ስለ ዝኾነስ ክንሰማማዕ ምኽኣል ስኢንና ምስተን መሓዙተይሲ ወፂና ደገ ማለት እዩ። ኣብኡ ኮይንና ኣነን ሓንቲ ሓፍትን ብዛዕባ ሪቫይቫል ንዛረብ ነይርና ማለት እዩ። እግዚኣብሄር እንታይ ገበረ ዶ፣ እንታይ ተገበረ፣ ዓለም ዝገበሮ ይተርፍ፣ ብኣና ዝጀመሮ ነገር ኣይተርፍ። በቃ ተደኒቕና ኢና ንሕና ንዛረብ ዘለና ብዛዕባ ምስክርነትና። ትፈልጡ ዲኹም? We felt ሓዊ፣ ዝነድድ ሓዊ was standing beside us። ተራ እንዳ ሻሂ ኢና ከይድና፣ በቃ ሻሂ ኢና ክንሰቲ፣ ከነዕልል ከማን ኢና ከይድና። ደሓር ሓንቲ ሓፍቲ ማለት እዩ፣ ክልተ ሰብ ካብኡ ተሰሚዕና። ዋ፣ ኣነስ ነዲደ እምበር፣ ብሓዊ እኮ ነዲደ። ኣብ ደገ እኮ ኢና ዘለና፣ it's freezing cold። ጃኬት ጌርና ከማን ኩላህና ከምዚኣ ኢልና ኢና ዘለና። ደሓር፣ ዋ፣ እወ፣ በዚ ድዩ ዝመጽእ ዘሎ ኢለያ ከኣ ኣነ። ደሓር ወላ ተሓዝናይስ ፊዚካሊ ነዲዱ። ሕጂ ኣነ ርድኣኒ እኮ ኣሎ፣ ግን ምናልባት ዶ እቲ ናይ ሬስቶራንት ስቶቭ ሲ በዚ ገለ መውፅእስ ኣለዎ ድዩ ኮይኑ ተረኣኹ ከዓ ሽቓቕ እዩ ደሎ። በቲ እቲ መንደቕ ፈሊና ደሎ ሽቓቕ እዩ ደሎ። ማይ ጥራሕ እዩ ዘለዎ። እቲ ሬስቶራንት በቲ ሓደ ሳይድ እዩ ዘሎ። ዝነድድ ሓዊ ጠጠው ኢሉ ነይሩ መንጎና። ሽዑ እታ ሓንቲ መንፈስ ተመሊኣ። ቋንቋታት ከምዚ የለን ሽዑ። ናይ ትንቢት መንፈስ ከኣ ኣለዋ እሳ። ትንበ ከኣ እያ። ዋ፣ ጠጠው ምባል ስኢንና መከራ ከኣ እዩ ብኤርትራ። እሞ እንዳ ሻሂ ከኣ ኢና ዘለና። በለ ንዕውፅ ኢልና እንታይ ኮይና፣ እንታይ ኮይና? And ከምዚ ከማይ ጠጠው ኢላ ትዛረብ ኣይኮነትን ንሳ። ኩሉ ክትነጥር ትኽእል እያ፣ ክትሕዛ ኣይትኽእልን ኢኻ። ካብቲ ሴድያ ነጢራ ክትወድቕ ንእሽተይ ተሪፍዋ እዛ ሰብ። Oh my God። ደሓር እንታይ ኮይና፣ እንታይ ኮይና ገለ ክብሉና ጀሚሮም ማለት ገለ ገለ ሰባት ኣብቲ ጥቓና ድረኣይዋ። ደሓር ከምዚ ኢላ እያ ደላ። ደሓነይ፣ ደሓን፣ ደሓን እያ፣ just፣ እዋ፣ እንታይ ኮይና እምበር ደሓን፣ እንታይ ክትድሕን ደኣ፣ ደሓን ዘየላ። ንዕናይ፣ ንዕናይ ውፅእ ኢልና ሽዑ ከይንእሰር እኳ ኢና ውፂእናያ። No, just፣ ደሓን ሓደ ዝኾነ ነገር ሰሚዓስ ብወያ ገለ ኢልና ዳርጋ ሂንትሲ ከምዚ ሓዘን ዝዓይነቱ ገለ ነገር ሰሚዓ፣ ገለ ዛንታ ሰሚዓስ፣ በቃ ኣይከኣለትን ዝዓይነቱ ኢልና ደጊፍና ደጋጊፍና ኣውፂእናያ። መንፈስ እናተዘራረብኩምሲ መንፈስ ይምላእኹም ይብል። ሊተራሊ እየ ዝብለኩም ዘለኹ፣ እዛ ሰብ መንፈስ ተመሊኣ እሳ ጥራሕ ዘይኮነት፣ ንሕናስ ነዲድና፣ እሳተን ተን ካልኦት ምሳና ነበራ፣ ኣነ እንተድኾን ዋላ ኩላህና ተሓዝናዮስ እዚስ ነዲድና። ልክዕ ከምዚ ኣብ ጥቓ ዝኾነ ፋየር ፕሌስ ኮፍ ኢልካ ዝጸናሕካ እሞ ሓደ ሳይድ ጥራሕ ዝውዒ፣ ሊተራሊ ከምኡ። ንገሊኡ ሰብ ክትነግሮ እንከለኻ ኸ ነቕ ከማን ተንብቦ፣ እናነገርካዮስ ተንብቦ። ሰብ እዚ ብዛዕባ ርእሱ ይምስክር ኣሎ፣ ክምካሕ ይደሊ። ብዛዕባ ሽሙ መን ምዃኑ ክነግረና ደልዩሉስ ይሓስብ ከም ዘሎስ ይርድኣካ። ዳሲ ኣብኣ ትመውታ ሓዊ ማለት እዩ። መንፈስ ክትምላእ ኣይኮነን ንሓድሕድካ እናተዘራረብካ ኣብኣ ትቁረፅ ማለት እዩ። ዳሲ ሚኒንግለስ ሰንስለስ ይኸውን ማለት እዩ። ስለዚ እቲ ሰብ ብዛዕባኻ ድሪኦ ብፍላይ ብዛዕባ ፀውዒትካ እንድዒ ሓደ ሓደ ግዜ ናይ ሕጂ ዘሎ ኩነታት ክትምስክር ከማን ይኸብደካ። መን ኢሉ ስለ ዝሓሰበ እዩ ገለ ስለ ተንብብ ኦ ማይ ጋድ ገለ ኢልካ ናይ ቀደም ዝነበረ ኢኻ ክትዕልል ትኽእል ሽዑ ሴፍሊ። ሓደ መዓልትስ ከምዚኣ ጌርና እናበልካ ብዛዕባ ፀውዒትካ ክትዛረብ ከለኻ ኣፍካ ክትከፍት ከለኻ እቲ ሰብ መዝሙር ዘለዎ ክዝምር እንከሎ ኣነ ኸመይ እየ ዝፈልጥ? ሰብ ምስ ተኣከብካ እቲ ሓደ መዝሙር ኣሎ፣ እቲ ሓደ ምስክርነት ኣሎ፣ እቲ ሓደ ቃል ኣለዎ፣ እቲ ሓደ ጸሎት ኣለዎ። ክትዘራረብ ከለኻ መንፈስ ኣብ ንሓድሕድካ ትመላላእ ማለት እዩ። ሓፍ ኢኻ ትብል ሽዑ ትስራሕ። ደይ ሓሰብካዮ ኣብ እንዳ ሻሂ ክንደይ ግዜ መንፈስ መሊእና ኣሎ ክንዘራረብ ከለና ጥራሕ ማለት እዩ። ኤልያብ ከዓ ዓብ ሓዉ ቅብኣቱ ኣብ ማእኸሎም ክቕባእ ከሎ ዝረኣዮ ንዳዊት ትዕቢትካ ክፍኣትካን ኢሉ ክገንሖ ከሎ ከማን ትሪኦ። ዓብ ስለ ዝኾነ ክገንሖ ከሎ ትሪኦ። እሱ ካባይ ዓቢ ኢሉ ተሓሲብካ ሰብ እኮ ኣፉ ሒዙ ኸይድ እየ ኣትሊስት ወላ እናንበብካዮስ ኢሉ ስቕ ይብለካ እዩ። ኣነ ካብኡ ዓቢ ክመርሖ ክእል እየ ኢሉ ተሓሲቡ ግን ይገንሓካ ፊት ንፊት። ድሮፕ ኢት። እንታይ ትዛረብ ኣለኻ? ትምካሕ ኢኻ ዘለኻ ክብለካ፣ ትዕቢት እዩ እዚ ክብለካ ክእል እዩ ማለት እዩ። ዝገንሑኻ ሰባት ኣለዉ። ኩሉ ግዜ ዓበይቲ ኮይኖም ክነብሩ ዝደልዩ ሰባት። ቃል ኣምላኽ ከምኡ ይብል ምሽ ኣብ ሚክያስ ድዩ? መወዳእታ ቅድሚ ጎይታ የሱስ ክርስቶስ ምምፁ ኢሉስ ብዛዕባ ጎይታ የሱስ ክመጽእ ከሎ ንሱ ከይመጽእ ከሎ ንምድርስ ብዘጽንት መርገም ምእንቲ ከይሃርማ ልቢ ኣቦታት ናብ ውሉድ ክቕይሮ እዩ። ልቢ ውሉድ ከዓ ናብ ኣቦታት እዩ። ኣቦ ኮይንካ ኣይትነብርን ኢኻ። ወላ መራሒ ኹን፣ ወላ ተዕብዮም ነብሳት ይሃለውኻ፣ ኩሉ ግዜ መራሒኦም ኣይኮንካን። ተምሃራይ ተማሂሩሲ ክንዲ መምህሩ ምስ በጽሐ ይኣኽሎ፣ ክንዲ መምህሩ ኮይኑ ኣሎ። እሱ ማዕረ ማዕሪኻ ክገንሓካ ክእል እዩ ማለት እዩ። ሲምፕል። ኣቦ እሞ ኩሉ ግዜ ኣቦ ክኾን ኣለኒ ዝበሃል ነገር የለን። ተደይ ኮይኑ ስቴል ትኾን፣ ኣብኡ ነቒጽካ ትነብር፣ ከምዚ ዝሰበበ ማይ ከምኡ ኮይንካ ኢኻ ትነብር። ኣቦ ሓንሳእ ስለ ዝኾንካ ኣቦ ጥራሕ እየ ዝበሃል የለን። Have a learner's heart። ዝመሃር ልቢ ክህልወካ ኣለዎ። ካብ መን ትሰምዕ? ወላ ካብቲ ንእሽተይ ዝበሃል፣ ካብቲ ሕጂ ጎይታ እተቐበለ፣ ካብኡ ጎይታ ክዛረበካ ክእል እዩ። ስለዚ ኣነ ዓብየ እየ ኢልካ ስለ ዝሓሰብካ፣ እስኻ ከምዚ ትግበር፣ እስኻ ከዓ ከምዚ ገለ ኢልካ ክትጋናሕ ኣየድለየካን እዩ ማለት እዩ። ጎይታ ክገንሕ ከሎ ፈውሲ እውን እንኮላ እዩ። ትገንሖ ኢኻ፣ ንሓድሕድካ ኢኻ ትገናናሕ፣ ግን ምሽ ኣቦ ኮይንካ ጥራሕ ኣይትነብርን ኢኻ ማለት እዩ። ወይ ከዓ ውሉድ ጥራሕ ኮይንካ እውን ኣይትነብርን ኢኻ። ሕማቕ እናረኣኻ ብፍቕሪ ንሓውኻ ክትገንሖ ትኽእል ኢኻ። ስለዚ ኤልያብ ከዓ ብዛዕባ ዳዊት ከምዚ ዓይነት ርድኢት ነይርዎ። ዕቡይ ክፍኣትካን ትዕቢት ልብኻን ፈሊጠዮ ኣለኹ፣ ኣልግስ ጥራሕ ኢልዎ ማለት እዩ። ትሕት እስከ በል ማለት እዩ። እታ ትሕትና ብዙሕ ነገር እንድያ ተደናግር፣ ትሕት በል። የስ፣ ትሕትና ግቡእ እዩ፣ ቃል ኣምላኽ እዩ። ግን ናይ ልቢ እዩ ዝደሊ ጎይታ ኢልዎ ምሽ፣ ክዳንኩም ኣይኮነን ልብኹም ቅደድዎ ኢልዎ። እስራኤላውያን ክሓሙ ከለዉ ምልክት ናይቲ እግዚኣብሔር ኣጉሂና ኢሎም ክሓስቡ ከለዉ ክዳኖም ቀዱ ኣብ ሓሙኽሽትን ኣብ ክሻ ኣንፂፎም ኮፍ ኢሎም ርእሶም እናነስነሱ እዮም ድንስሑ ነይሮም ማለት እዩ። ልብኹም ኣይኮነን ኢልዎ። እዚ ክዳንኩም ኣይኮነን ልብኹም ቅደዱለይ ኢልዎ። So he knows ጎይታ ፌክ ላይፍ ዝበሃል doesn't care. He sees everything. ኩሉ ንዝርኢ ኣብ ቅድሚኡ ኣብ ቅድመይ ተመላለስ ኢልዎ ንኣብርሃም ማለት እዩ። I see you. I see everything. ከም ዘለኻያ፣ ከም ዘለኻያ እኮ እዩ ዝቕበለካ። So you don't have to fake it. ዜሮ ኢኻ፣ ከም ዘለኻያ ዜሮ። ኣብ ገሊኡ ዜሮ ኢኻ፣ ኣብ ገሊኡ 100 ኢኻ፣ ኣብ ገሊኡ 50 ኢኻ። ኣብ ህይወት ኩሉ ግዜ ከምኡ እዩ። ግን ንሰባት ኣነ ፈሊጠካ ኣለኹ፣ እስኻ ከምዚ ኢኻ፣ እስኻ ከምቲ ኢኻ ዘብል የብልካን ማለት እዩ። ኣንለስ ጎይታ ተዘይኮይኑ ተዛረቦ ተደይልካ። ክብሪ ንኣምላኽ ይኹን። ድሓር ኩሉ ነገር ኣይኮነን ፕሮሰስ ዝወስድ። እግዚኣብሔር ነዛ ግዜ እዚኣ ገለ ነገር ክገብር ተደልዩ፣ ዋ፣ ሕጂ ሕጂ ጎይታ ተቐበለ ኣብዚኣ ጎይታ ዘቐበልናዮ ሰብ ብኡ ገይሩ ክዛረብ ይኽእል እዩ። ብኡ ክሰርሕ ይኽእል እዩ። ዋይ፣ እሱ እንተሰሚዕዎ ብኡ ሰርሕ ማለት እዩ። ሕጂ ጎይታ ዘቐበልካዮ። ፕላስ ንዳዊት ከምኡ ኢሉ ክዛረቦ ከሎ ኤልያብ እኮ እቲ ዛንታ ደኣ ሰብ ይርስዖ ኮይኑ እዩ እምበር ንሳሙኤል እኮ፣ ኣይ ሚን ንሳኦል፣ ንጉስ ሳኦል ኣብ ቀዳማይ ሳሙኤል ምዕራፍ 10 ምስ ተዛረቦ ከምዚ ከምዚ ክትከውን ኢኻ ምስ በሎ ሳሙኤል ክኸይድ ኢሉስ ሕቑኡ ምልስ መሰበለ ካብ ንጉስ ሳኦል ይብለና። ንጉስ ሳኦል ካልእ ልቢ ተዋህቦ እዩ፣ ልቡ ተቐየረሉ እዩ። ኦቨርናይት እዩ ዝቕይሮ እግዚኣብሔር። ባህሪኻ ደኣ ኢኻ ኦቨርናይት ዘይትቕየር እምበር መንፈስ ቅዱስ ክሰርሕ ተኾይኑ ሕጂ ተመጺኡ ሕጂ ሰርሕ ብኣኻ። ሲምፕል። ሕጂ ንዳዊት ካብ ዝቐብኦ እኳ ክንደይ ግዜ ከማን ሓሊፉ ኣሎ ማለት እዩ። ኣይትሰርሕን ኢኻ ክብሎ ኣይክእልን እዩ ማለት እዩ። ስለዚ ሰባት ብኸምዝን ወዲ ከምዝን እንድሕር ጠጠው ኣብልኹም ኣለዉ ኮይኖም፣ ወይ እስኻ ንባዕልኻ ንነብስኻ ኣነ ንእሽተይ እናበልካ ጠጠው ተብላ እንተለኻ፣ እግዚኣብሔር ኣነ ንእሽተይ ኣይትበል ኢልዎ ንነቢ ኤርምያስ። ኣነ ምሳኻ ክኸውን እየ፣ ኣነ ኣፍካ ክኸውን እየ ኢልዎ ንሙሴ ኸዓ። ሕራይ ጥራሕ በለኒ እዩ ዝብለካ። ኣየገድሶን እዩ። ኣብቲ መዓልታት ምውሳኽ ኣይኮነን ዝሓስብ እግዚኣብሔር ብኣኻ ክሰርሕ እንከሎ። ብባህሪኻ ንክርስቶስ ክትመስል መዓልታዊ ውሳኔ ይሓተካ ማለት እዩ። መንፈስ ቅዱስ ብኣኻ ክሰርሕ ክደሊ ከሎ ግን ሕጂ መፅየ ኣለኹ ሕራይ ትብለኒ ዲኻ እዩ ዝብለካ። መን ኢኻ እንታይ ኢኻ ኣበይ ፀኒሕካ ብዘየገድስ ሕራይ እንተኢልካዮ ይመፅእ ይዛረበልካ። ብኣኻ ገይሩ ሰርሕ ማለት እዩ። ንምንታይ? ብዙሓት ቀዳሞት ዳሕራት ክኾኑ እዮም፣ ብዙሓት ዳሕሮት ቀዳሞት ክኾኑ እዮም ይብሎ። እቲ ንዓና ድረኣየና እኮ ሰማይን ምድርን እዩ ትረዳድኣና ምስ እግዚኣብሔር መምዘኒና በበይኑ እዩ ማለት እዩ። ወላ ንኻልእ ሰብ ንመዝነሉ ወላ ንርእስና ንመዝነሉ ነገር። ስለዚ በዛ መዓልቲ እዚኣ ኣነ ንኸምዚ እንድሕር ደኣ ትሽገሩ እንተለኹም ወይ ከምዚኢታት እንድሕር ንእግዚኣብሔር ከይተገልግልዎ ዝኽልክለኩም ነገር እንተሎ ከተባብዓኩም ይደሊ። እግዚኣብሔር እግዚኣብሔር እዩ፣ ኣይልወጥን እዩ። እግዚኣብሔር ከዓ ብመንፈሱ እዩ ዝግልገል። ሕራይ ምባል ጥራሕ እዩ ድደሊ። ሕራይ ሓደ ሓደ ግዜ ዕሽነት ኮይኑ ይረኣየካ እዩ እቲ ሕራይ ክትብል ከለኻ። ኣነ ከምኡ ሓታ እየ ነብሰይ። ከምዚኣ ከምዚኣ ተይልንስ ሕራይ ይብሎምሽ። ካልኦት ሰባት ክርኢ ከለኹ ሽዑ ዋእ ኖ ኖ ክጸንሕ እየ ዋእ ገለ ክብሉ ከለዉ ኣነስ ኣይ ቲንክ ይዕሹ ደኣ ከይህሉ ገለ ኢልካ ትሓስብ ኢኻ ኣብ ስጋ ምስ ኣተኻ ማለት እዩ። ኣብ ጎይታ ግን ሕራይ ምስ በልካዮ ብድሕሪኡ ክሰርሕ ከሎ ትሪኦ። ሽዑ ኣነ መን እየ ቤተይስ እንታይ እያ ኢልካ ኸዓ ትግረም ማለት እዩ። ክሳዕ ክንድዚ ጎይታ ክሰርሓለይሲ who am I for real? ካብ ሰብ በሊፀ ኣይኮንኩ ካብቲ ኮይነ ጀስት ሕራይ that's it ሕራይ። እሱ ባዕሉ ብፀጉኡ ብመንፈሱ ብቃሉ ከም ዝግልገል ክትፈልጥ ኣለካ ማለት እዩ። ከገርመካ እዩ፣ ከገርመካ እዩ። ናይ ሓበሻ ሜንታሊቲ ብጣዕሚ እዩ ድሃስየና። ሓደ ፃዕዳሲ you know ፕሮፌሲ ብምንታይ ተለማሚዱ ክምስክር ከሎ ንምንታይ ትንቢት ዘይትህበኒ ሃረር በልዎ፣ ምናዳ ነፍሲ ወከፍኩምሲ ሃረር ክትንበዩስ ሃረር በሉ ኢሉ ስለ ዝፅሕፎ ቃል ኣምላኽ ማለት እዩ። ትንቢት ይፈቱ እዩ፣ ክንበይ ከኣለን። በጃኻ ጎይታ ኢሉ ለይትን መዓልትን በቃ ይልምኖ ገለ መለ። ሓደ መዓልቲ ኢሉ ሽዑ እስከ በቃ ዋእ እንታይ ክንደይ ግዜ ኣለዎ ከምዚ በቃ ኣብዛ ጉባኤ ኣነ ክንበ እየ ገለ ኢለ ኢሉ ማለት እዩ። እግዚኣብሔር ተህበኒ ሕጂ ኢለ ኢሉ ማለት እዩ። ድሓር ሓሲበ ቃል ኣምላኽ ምስ ተወደአ ከዓ ደይቡ። ሕጂ ኣብ ናይ ፃዕዱ ከዓ ቃል ኣምላኽ ምስ ተወደአት ናይ ሻሂ ግዜ እያ ዘላ፣ ሓፃር እያ ኩላ ነገር። ደይቡ እታ ማይክሮፎን ኣልዒልዋ። ሕጂ እናመፀ ከሎ ዘኪሩ ሓደ ፖስተር ርኢ ናይ ሓደ ፈረስ እኮ እዩ። ድሓር ኢሉ ሓደ ሰብ ኣለኻ ኣብዚ I don't know ሆርስ ድዩ ዘለካ፣ ምስ ሆርስ እንታይ እዩ ዘለካ ኣይፈልጥን እየ። ሕጂ ኢሉ ሓሲቡ ፈረስሲ ኣበይ ክህሉ ዘለዎ? ኣብ ሓደ ፋርም ወይ ከዓ ስቴብል እዩ ክህሉ ዘለዎ። ኣብ ፅርግያ ኣይኮነን እዚ ፈረስ እዚ ክህሉ ዘለዎ ኢሉ ሓሲቡ ማለት እዩ። ሕጂ ይነግሮም ከዓ ከምኡ እናሓሰበ እኮ እዩ ይዛረቦም ኣለዉ። ሰብ ከዓ ሻሂ ሕዝ ይዕልል ገለ እዩ ደሎ ማይክሮፎን ሒዙ። ስለዚ ኣብ ፅርግያ ይርእይዋ እታ ፖስተር ከዓ። ስለዚ ኣብ ፅርግያ ኣለኻ ኣብ ዘይቦታኻ ኢኻ ዘለኻ እሞ ጎይታ ናብ ቦታኻ ተመለስ ይብለካ ኣሎ ኢልዎ። መስኪሩሎም ማለት እዩ። ከምኣ ኢሉ ተነቢዩ ማለት እዩ። ሽዑ ከምኣ ኢላ ሓደ ዓቢ ሰብኣይ ፈጥፈጥ እናበለ ሕጂ እዚ ስታምፒድ ምሽ ርኢኹም ኣለኹም ሃርድ ቆቢዕ ገይሮም ገለ መለ እዚ ቡት ገይሮም ገለ ከምኡ ዝገበረ ሰብኣይ ፈጥፈጥ እናበለ መፂ። "How do you know? My last name is Horse," ኢልዎ። Can you believe it? "Yes, ኣብ ቦታይ ከም ዘየለኹ ተረዲእኒ ኣሎ," ኢልዎ። ንዓይ ግን ምልክት ኢኻ ትበን ዘለኻ፣ ኮንፈርሜሽን ኢኻ ትበን ዘለኻ ኢልዎ ሲ በዚኣ ትንቢት ዓለም ጀሚሩ። Can you believe it? So simple. እቲ ንሕና ካበይ ነቢ ክኸውን እንተኮይኑ በቃ 55 ኣዋርሒ ጾምን ጸሎትን ክኣቱ ኣለዎ ገለ ዝዓይነት ኢኻ ትሓስብ ኖ ኣብ ሓበሻ ክትሪኦ ከለኻ። It is so simple, so simple. እግዚኣብሔር ሲ ካብ ኣፍንጫና፣ ካብዚ ትንፋስ ናይ ኣፍንጫና ይቐርብ ክብሎ ከሎ ሲ ብጣዕሚ እዩ ቀረባ፣ ቀረባ በቃ። ክዛረበካ ይደሊ፣ ብኣኻ እውን ክዛረብ ንኣሕዋትካ ይደሊ፣ ነዛ ዓለም እዚኣ እውን ክዛረባ ይደሊ ማለት እዩ እግዚኣብሔር መንፈስ ቅዱስ። እስኻ ግን እዎ ሎሚ ኣነ የተሰራሕኩ እንደለኹ ደሓን ሓንሳ ይጽንሓለይ፣ እዎ እዚኣ ካራክተር ኣለሃኒ ጌና፣ ኦ በዓል ክሶ ከለዉ፣ ኦ እዚኣቶም እንደምቶም ዓበይቲ እሳቶም ይመስክሩለይ ቅድም ክሳዕ ትብል ግን ንመዓስ ዘበን ኢኻ ከተገልግል ማለት እዩ። It's so simple. ሕራይ ምባል ጥራሕ እያ። እታ ትፈልጣ ሼር ትገብራ መንፈስ እኳ እዩ። እስኻ ተለማመድካዮ ተኮይኑ ገሊኡ ተለማመድካዮ፣ ገሊኡ ግን ኣይትፈልጦን ከማን ኢኻ፣ ኣይትፈልጦን ኢኻ። ንዓኻ ኣይኮነን ንኻልኦት እዩ ዝወሃበካ። ስለዚ it is so simple. እቲ መንፈሳዊ ዓለም ካብቲ ንሰብ ክትርድኦ ከማን ይጸገም። ንዓና ንሓድሕድና ዋው ገለ ዓይነት ካራክተር ስለ ዘለና ምስ ኩሉ ሰብ ካራክተር ዲል ክትገብር ካብዚ ዝኸፍእ ኮምፕሊኬትድ ዝኾነ ነገር ናይ ሰብ ባህሪ የለን። እግዚኣብሔር ግን ትኽ ብትኽ እዩ ዝዛረበካ። That's it. ነዚ እንዳፍለጠን ካብዚ ፕሪንሲፕል ከይትወፅእ ምእንቲ ነዚ ተንብቦ ትፅሊ ኣለኻ ምእንቲ ርእሱ ይዛረበካ፣ ይዛረበካ። Why not? ምሽ ይዛረብ እግዚኣብሔር። ስለዚ ከምዚ ዓይነት ሰብ ተኮይንካ ክሳዕ ከምዚ ሲምፕል እያ እሞ እቶም ክትንበይ ተደልዩ ኣፈትኑላ እዚኣ። ወይ ቃል ኣምላኽ ትፈልጥ ተኮይንካ ብቃል ክመፀካ እዩ። ቃል እዩ ዝመፀካ። ጸላይ ተኮይንካ ከዓ if you are bold enough ከዓ ከምዚ መፀልካ ትዛረብ። ያ ከይተኳሓሐለ ክሩድ ዝኾነ ነገር እኮ ክወሃበካ ክእል እዩ። ከም ዘላታ ተሕልፋ እቲ ሰብ ግን ብዛዕባ እንታይ ትዛረብ ኣለኻ ፈልጠካ እዩ፣ ፈልጥ እዩ። ንዕኡ ግን ካብ ሞት ናብ ህይወት ተሳግሮ ኮይና ትጸንሕ sometimes። ስለዚ ዘይምስካፍ ንድሕሪት ዘይምባል ንእግዚኣብሔር ኣምላኽካ ኣገልግል ኢሉ ማለት እሱ ከዓ እንጌራኻን ማይካን ክባርኸልካ እዩ፣ ሕማም ከዓ ካብ ማእኸልካ ከርሕቆ እዩ ይብል። ክብሪ ንኣምላኽ ይኹን። እሺ ንኤልያብ ሓሊፉ ምስ መፀ ዳዊት ከዓ ንጎልያድ ከዓ እንደገና ከዓ ፌስ ክገብሮ ነይርዎ ማለት እዩ። ረኣይዎ ነቲ ከመይ ዝበላ ናይ ኣምላኽ ሰብ ዝበሃል ብሰንኪ ፕሪፈረንስ ናቱ ዳርጋ ጠፊኡ ነይሩ፣ ከይተረኸበ ምኸደ ነይሩ ማለት እዩ። ብድሕሪኡ ከዓ ናይ ፋሚሊኡ ከዓ ርኢና ማለት እዩ። ፋሚሊኡ ብዛዕባኡ ዝነበሮም ርድኢት፣ ብድሕሪኡ ኤልያብ ሓዉ፣ እቲ ዓብ ሓዉ ዝበሃል ከዓ ብዛዕባኡ ዝነበሮም ርድኢት ካልእ። ጎልያድ ከዓ ረኣይዎ ኣብ 17:42 እንታይ ኢሉ ኣሎ? እቲ ፍልስጤማዊ ከዓ ንዳዊት ተኪሩ ምስ ረኣዮ፣ excuse me፣ እቲ ፍልስጤማዊ ከዓ ንዳዊት ተኪሩ ምስ ረኣዮ ንሱ ቀይሕ መልክዐኛ ኮተት ነበረ እሞ ንዓቆ ኢሉ። እቲ ጸላኢኻ ዋላስ ይንዕቀካ። ዋይ ጎልያድ ንጉዕ ዓሌት ጥራሕ ዘይኮነስ ሳኦል ክገልጾ ከሎ፣ ንጉስ ሳኦል ክገልጾ ከሎ ኢልዎ ሙሉእ ዕድሚኡ ተዋጋእ ሰብኣይ እዩ እሱ ኢልዎ። መዋእሉ ኣፅዋሩ ኸ ከም ናቱ ኣፅዋር ዝነበሮ ሰብ የለን ኣብቲ ግዜ እቲ። He was the best of the best. ሓደ ተራ ሰብ ኣይኮነን ክበኣስ መፂኡ ዘሎ እሞ ዳዊት ከዓኒ ንእሽተይ መንእሰይ ኮተት ምዃኒ ፅቡቕ መልክዑ ሓፂር ሰብ ሲ ብዛዕባኻ እንታይ ይርኢ? ጓል ማማ እያ፣ ወዲ ማማ እዩ፣ እዚ እንታይ ክሰርሕ ይብለካ ማለት እዩ። ሲሪየስ ንስኻ በዚ ዝዋ ደፍና እስከ እዚ ዳ እንታይ ክሰርሕ ክብለካ ይኽእል እዩ ሰብ። ምስ ረኣዮ ሓፂር ፅቡቕ መንእሰይ ምስ ረኣዮስ ኢሚድየትሊ ንዒቕዎ ማለት እዩ። ከምኡ እዩ። ሓደ ግዜ ኣብ ብዙሕ ነገራት እዩ ዝገጥመካ። ንዓይ ዝኾነ ሰብ ኣፈይ ክሳዕ ዝኸፍት ኩሉ ግዜ ሮንግ ኢሜጅ እዩ ዘለዎ ሰብ ብዛዕባይ ኩሉ ግዜ። ሕጂ ካብ ኬንያስ ናብ ካምፓላ ከይድና ማለት እዩ ክንቅመጥ። ሕጂ ኣብኡ ብሓደ ሆም ሴል ንኸይድ ነርና። እታ ኣብቲ ገዛኣ ዝኾነ ንዘራረብ ገለ እሞ ኩሉ ግዜ ኣነ ርድኣኒ ኣሎ እኮ እንታይ ትሓስብ ኣላ ርድኣኒ ኣሎ። ግን ንዓይ ከምዚኣ ኢኺ ክሳዕ ዘይበለሃንስ ወላ ሓንቲ ይብላኒ። እታ ሆም ሴል ከ ኣብታ ገዛኣ እያ ዘላ። ሕጂ ንኸይድ እሞ ኣነ ኸዓ ከም ሆም ሴል ገይረ ዘፍቅሮ ነገር ወላ ሓንቲ የብለይን እብለኩም ኣለኹ። ወላ ካብ ናይ ሰንበት ፕሮግራም ሆም ሴል እዩ ሞስትሊ ዝስሕበኒ። ፕሮባብሊ ከምኡ ስለ ዝዓበኹ ኣብ ናይ ስደት ግዜ ኢና ዓቢና ንሕና። ሆም ሴል ኢና ንፈታ። ሆም ሴል ሳያ ቸርችኻ ዳስ እዩ። ሕጂ እንተ ዝኾነ ነገር ቃል ሃቡ ምሽ ይበሃል። ኩሉ ሰብ ነናቱ ክብል ከሎ፣ ሕጂ ኣነ ክብል ከለኹ በቃ ዕጢጥ እያ ትብል፣ ዓቕላ ተፅብብ ገለ። ሕጂ ብፍላይ በዓል ቤተይ ምሳይ እንተሎ ጆሲ ዝመፀሉ ግዜ እንድሕር ኣሎ ኮይኑ በቃ እሱ ተተዛሪቡ እኹል እዩ። ዝዓይነቱ ይርድኣ ከም ዘሎ እሪኣ ኣለኹ፣ የንብብ ኣለኹ። እሱ ተዘየለኸ በቃ I don't know for some reason ምሽ ከምዚ ኤስቴቲክሊ ዘይቅበለካ፣ ስነ ኣእምራዊ ዘይቅበለካ ሰብ ኣሎ ምሽ? ኣይንራኸብን ኢና እኮ። ዋላ ፐርሰናልስ ሰላም ሰላም ተባሃሂልና ተወዲኣ ማለት እዩ። ዋላ ኣብ ቸርች ኢና ደይንራኸብ። ሕጂ ሓደ መዓልቲ ሽዑ ክንከይድ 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 እታ ሆም ሴል ማለት እዩ። ድሓር ብገለ ተላዒሉስ ኦ ሕጂ ሰብ መፂና መስለኒ ጋሻ ካብ ኬንያ ናብኣ መፂ። ኦ እታ ናይ ሬድዮ ሚኒስትሪ የገልግል ነይረ ኣነ ናይ ዓመት ናይ ሬድዮ ሰላምና። ሕጂ ኦ እታ ናይ ሬድዮ ሰላምና ተገልግልያ ዝነበርኩ እኮ ከምዚ ከምዚ። ድሓር ኣብ ዩጋንዳ ምስ ከድኩ ከዓ ማእዘር ሰማይ ቲቪ ቻነል ሽዑ ስለ ዝጀመሩ ነቲ ናይ ሬድዮ ሰላም ዝነበረ፣ ናይ ሬድዮ ሰላምና ዝነበረ ኩሉ ከቃልሕዎ ጀሚሮም ማለት እዩ። መጀመርያ ኩሉ ካብኡ ወሲዶም ኣቃልሕዎ ነይሮም ማለት እዩ። ሕጂ ኣብዚ ከዓ ከምዚ ገይሮም ሲ ብቐዳማይ እኮ ሰምዓክ ነይረ ከምዚ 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 ይብለኒ ማለት እዩ ሓደ ሓው። ድሓር ሰንቢዳ ዋ ፌቨን ኤልያስ እስኺ ዲኺ? እስኺ ኢኺ ፌቨን? ሕጂ ኣነ ከዓ ገሪምኒ ኖ ዓመት ድኸውን ኢና ከይድና ዘለና ኖ። ያ ኤልያስ እስኺ ኢኺ እሳ? ኦ ማይ ጋድ፣ ሕጂ እንዲ ደኣኒ ድምፅኽስ ሕጂ ኣትይኒ። ዋይ ዋ ንስኺ ኢኺ፣ ንስኺ ኢኺ ንዓ ዳ ክፈትዋ መዓት እንደ ኢላትኒ። እቲ ቃል ዝዛረቦስ ተሃንጤ በቃ እየ ዝሰምዖ፣ ኮፍ ኢለ ግዜ ሂብ እኮ እየ ዝሰምዖ ኢላትኒ። I was amazed፣ ገሪምኒ፣ ስሒቐ። ብድሕሪኣ ስቕ ኢላ ማለት እዩ። ሕጂ ትግረም ምሽ ኣሎ ሰብ ርእይ ኣቢሉ ናቱ ርድኢት ኣለዎ። ዋላ እቲ ቃል እናተዛረብኩ ከለኹ ስ ፊዚክሊ ከለኹ ሲ ብፍጹም ዘይትቕበሎ ሰብ እንተሎ ኣነ እየ ነይረ ማለት እዩ። እንታይ ኮይንክ እንተትበሃል I have no idea። ዋላ እሳ ክትምልሶ ኣይትኽእልን እያ። ብሬድዮ ግን በቃ ኩለን ፎሎው ትገብረን ትስዕበኒ ማለት እዩ። ሕጂ ሰብ ከምኡ እዩ ዝርእየካ ማለት እየ። ኣነ ግን ኣብቲ ናይ ሬድዮ ሚኒስትሪ ክኣቱ ከለኹ ንባዕሉ ጎይታ ዳ እዩ ፀዊዕኒ እምበር ኣነ ሓሲበየ ይፈልጥ፣ ጸልየ ይፈልጥ ብዛዕባኡ ከም ዘለዉ ሬድዮ ሚኒስትሪ ከማን ኣይፈልጥን እየ ነይረ ኣነ። ናይ ኒው ይር ኩሉ ግዜ ልማድ ኣለኒ፣ ከምዚ ይጽልየ። ቅድሚ ፍርቂ ለይቲ ይጅምር፣ ኣትሊስት ፍርቂ ለይቲ ክሳብ ትሓልፍ ካ ይጽሊ ኣለኹ። ናይቲ ዓመት ሙሉእ ሲ እንታይ ክገብር እየ ኢለ ስለ ዝሓስብ ካብ ጎይታስ መሪሕነት ይልምን እየ መቸም። ሕጂ ጎይታ ብሕልሚ ይዛረበኒ፣ ኬንያ ከለኹ ማለት እዩ። ይዛረበኒስ ኣብቲ ሕልሚ ከሕፅረልኩም እየ። ሰለስተ ሰብ ነይሮም ኣብኡ። ቅድም ዝፈልጦም እዮም። ቤት ትምህርቲ ፊንላንድ እያ ኣነ ተማሂረ ዓብየ። ሕጂ ኣብኡ እቶም ኣገልጋሊ ናይ ሙሉ ወንጌል እዩ ነይሩ እቲ ዳይሬክተር። እቶም መምሃራንና እውን መብዛሕትኦም ኣመንቲ ገልገልቲ እዮም ነይሮም። ሕጂ ሰብኣይን ሰበይትን፣ እሱ ካሕሳይ ዝበሃል፣ እታ ሰበይቲ ሓርነት እያ ትበሃል። ናቶም ምክትል ከዓ ኣሎ ኣብኡ ኣብቲ ኦፊስ ኣድሚኒስትሬሽን ዝሰርሕ ከዓኒ ዘርኣይ ዝበሃል ሰብኣይ ኣሎ። እዚኦም ሰለስቲኦም ኣብታ ሕልሚ ርእዮም ማለት እዩ። ሽዑ ብሕልሚ ድሓር ንግሆ ተሲኤስ ንጆሲ በዓል ቤተይ እንታይ ይመስለካ ከምዚ ከምዚ ሓሊመ ይብሎ ማለት እዩ። እንታይ ምስ ምዉታት ዲኺ ትሓድሪ ዘለኺ ብለኒ። ሰለስቲኦም የለውን ኣብዛ ምድሪ ሞይቶም እዮም። ኖ ከምኡ ክኸውን ኣይክእልን እዩ ሽሞም ከይከውን። ምክንያቱስ መጀመርያስ ንዘርኣየ ረኺበዮ። ብድሕሪኡ ከዓኒ ንመምህር ካሕሳይ፣ መምህር ካሕሳይ ከዓ ንሓርነት ትፈልጥያ ዲኺ ኢሉስ የላለየኒ እሞ እሳ ከዓ ኣነ እፈልጣዎ ኣነ ደኣ ይብሎ ማለት እዩ። ንሳ ኸዓ ንዓኺ እንዴት ደሊ ነይረ ኢላስ ብኢደይ ሒዛትኒ ገዲፍናዮም ክልቴና ንወፅእ። ዓቐበት እዩ ከመይ ዝበለ ክልቴና ተተሓሒዝና ንድይቦ ክሳዕ ላዕሊ ማለት እዩ። ላዕሊ ንወፅእ። ሕጂ ኣነ እንታይ ሓሲበ? ጀስት ዘርኣይ ትርጉም ኣለዎ ኩሉ። ስለዚ ፕሮባብሊ ዘርኢ ቃል ኣምላኽ ስለ ዝኾነ በቲ ናይ ምስላ ጎይታ የሱስ ዝመሃሮስ ምስ ዘራእካ ብድሕሪ ከዓ ካሕሳ መፀካ ኸውን። ካሕሳ ምስ መፀ ከዓ ሓርነት ይመፅእ ኸውን ይብሎ ማለት እዩ። ገሪምኒ ብዛዕባ እታ ሕልሚ ግን ስቕ ኢለ ከስተንትናን ክፅልን ነይረ። ምኽንያቱ መሪሕነት ናይ ዓመት ሙሉእ መሪሕነት እያ እሳ። ድሓር ድሕሪ 10 መዓልቲ ጃንዋሪ 10 ማለት እዩ ቴሌፎን ትድወለንስ ሓርነት ትብል። ዋት ገለ ኢለ ትኽ ኢሉ ኣእምሮይ ናብታ ሕልሚ ኸይዱ ማለት እዩ። ድሓር ተቐቢለ ኣብቲ ቸርችና ከም ዘላ እፈልጣ እየ ሓርነት ትበሃል። ተቐቢለያስ ኦፌቦ ከመይ ቀኒኽ እሞ፣ ድሓን ናብቲ ዘምፅኣና ክንኣቱስ ከምዚ ከምዚ ናይ ሬድዮ ሚኒስትሪ ኣለኒ እሞ ሬድዮ ሰላምና ዝበሃል ምናልባት ሰሚዕ ክትኾኒ። ሬድዮ ሰላምና ኣነ ብመፅሄት ኣብ ኤርትራ እየ ከማን ዝፈልጣ። ሕጂ ከምዚ ከምዚ ከምዚስ ኣላ እሞ እንድሕር ደኣ ፍቓደኛ ኮይንክስ ድሓን ጸልይሉ እሞ፣ ፍቓደኛ እንተኮይንክሲ መሓገዝክና ኣብዚ ኣገልግሎት ብቓል ኣምላኽ ናይ ወንጌል እዩ ከዓ ቀንዲ እቲ ናህና ዕላማ። ወንጌል ናብቲ ህዝብና ክሳዕ እቲ ጫፋት ናይ ኤርትራ፣ ድኾነ ሚንስ ንዘይብሎምስ ኣትሊስት ብሬድዮ ክሰምዕዎ ንዝኽእሉ ነዚኦም እዩ እቲ ዕላማና እሞ ፍቓድ ኣምላኽ ምእንቲ ክኸውን ሲ ንሕና ከዓ ኣገልገልቲ ስለ ንደሊ ዘለና ጸልይ እሞ ሓሳብ ክንገርኒ ትብለን። እናተዛረበህኒ ኢሚድየትሊ ተረዲእኒ ሽዑ ኩሉ ብምሉኡ እዚኣ እታ ንእሽተይ ፓርት እያ። እንታይ ከም ዝኸውን ብምሉኡ ሽዑ ተረዲእኒ ጎይታ ምግላጽ ሂብኒ። ኦ ማይ ጋድ ኣይጽለየላን እየ ክነግረኪ ኢለ ያው ክመጽእ እየ። እንታይ ኢልክኒ ኢላትኒ። ምጽላይሲ ኣይጽለየላን እየ ኣይሓስበላን እየ ድሮ ጎይታ ተዛሪብኒ ስለ ዘሎ ክመጽእ እየ መዓስ ኢኺ ትደሊኒ ኢለያ ማለት እዩ ሽዑ። ኦ እልልልልልል ኢላ ማለት እዩ ሽዑ። ኣቲ ንዕስካ ስምዕያ ምስኣ ነይራ ሓንቲ ሓፍቲ ሕጂ ኣውስትራልያ እያ ደላ ጸዳል ትበሃል። ንዕስካ ስምዕያ ጽንሒ ጽንሒ ድገምያ እዛ ዝበልክያ። ድሓር ኢላሃኒ ዋ እንታይ ተረኺቡ ኢለ ኣነ ከዓ ገሪምኒ ኖ። ዋ ክንደይ ኣገልገልቲ ዲና ጸዊዕናስ ረብሪብና እኮ እዮም ኣብዮምና እኮ እዮም። ሓንሳእ ክሓስበሉ ክጽሊ እናበሉ ኣብዮምና ሲ በቃ እዚ ነገር እዚ እዚ ኣገልግሎት ክበኩር ስለ ዘይብሉ ንጸሊ ተባሃሂልና ጾምን ጸሎትን ወሲድናስ ጎይታ በቃ እቶም ናትካ ብፋጻ ጸዋዓዮም ናትካ ዝኾነ ሰብ ይምጽኣና ኢልናስ ንጽሊ ኢና ነርና። ሕጂ ብፋጻ ጸዋዓዮም ኢልናስ ንእውጅ ኢና ነርና ኢላትኒ። ኦ ማይ ጉድነስ ገለ ኢልያ በቃ ዓርቢ ብለና እሞ ትመጽእ ተኮይንኪ ኢላኒ። ዳት ዓርቢ ጀሚረ ዓመት ሙሉእ ኣብኡ ገልጊላ ኣብታ ናይ ወንጌልን ብድሕሪኡ እናተይ ናይ ሪከርዲንግ ሂባትኒ ናይ ደቂ ኣንስትዮ ትምህርቲ ዓመት ሙሉእ ኣገልጊለ ማለት እዩ። ኣነ ከምዚ ኢለ እየ ዝመጽእ ዘለኹ። ጎይታ ደኣ እዩ እቲ መንገዲ ከፊትዎ እምበር I had no idea ኣብኡ ከም ዝነበረት ሬድዮ ሰላምናስ I had no idea። ግን እግዚኣብሔር ንስፐሲፊክ ዕላማ ንተወሰነ ግዜ ይጽውዓካ ማለት እዩ። ሕጂ ከምዚ ኢለ ምስ ከድኩ ንዩጋንዳ ክኸይድ ከለኹ ብዘይ ንሱ ኣብኡ ፍቲ ሕልሚ ከይተረፈስ ሳይለንትሊ ሰባት ክስዕቡኒ ከለዉ እየ ዝሪኦም። ሳይለንትሊ ኣይዛረቡን እዮም። They are a lot of people ግን ድምፂ ዘይብሎም ሰባት ጀስት በዚ ተኸድኩ ብኡ መፁ ናብ ዝተኸድኩ ናብኡ ኸዱ ክስዕቡኒ እየ ድርኢ። ብዛዕባ እንታይ ይብል ነይረ ኣብኡ ምስ ከድኩ ተረዲእኒ ሽዑ ለካ ብማእዘር ሰማይ ክፍኖ ምስ ጀመረ ኣብ ዩጋንዳ እቲ ቻነል ቲቪ ቻነል ስለ ዘሎ መንፈሳዊ ቻነልስ ንዓይ ብገጸይ ዘይፈልጡኒ ሰባት ንዓይ ከዓ ደይዛረቡኒ ሰባት ማለት እዩ ክስዕቡኒ ጀሚሮም። ሳይለንትሊ ቮይስለስ ፒፕል ክስዕቡኒ ጀሚሮም ማለት እዩ። ይርድኣካ እዚ ሰብ እዚ ክንሪኦ እንከለና ሓደ ሓደ ግዜ ንጉዓት ዓሌት ዝበሃሉ እዚኣቶም ዓበይቲ ኸልከልትኻ ናይ መወዳእታ ኣብ መንጎኻን ኣብ መንጎ እቲ ጻውዒትካን ጠጠው ዝብሉ ሰባት እዮም። ነቲ በብንእሽተይ ዝመጸካ ፈተና ክትሓልፎ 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 ትጸንሕ እሞ ነዚ ዘዳልወካ ማለት እዩ። እዚ መውሉእ መዋእሉ ወተሃደር ዝነበረ ሰብ እዩ ምስ በሎ the best of the best እሞ ከዓ ፊዚክሊ እውን ሂውጅ ዌል ትሬንድ እሞ ኣፅዋሩን ገሊኡን ከዓ ስለዚ ምናልባት ብውሑዱ ብውሑዱ እዚ ናተይ ኣርመር ኩሉ ተኸደኖ ኢልዎ ማለት እዩ ንጉስ ሳኦል። ምስ ተኸደኖ ክኸይድ እውን ኣይከኣለን። ደሓር ኢልዎ ኣልጊስዎ ደሓን ደሓን ኣነ ኢልዎ ኣብ በረኻ ነተን ናተይ ኣባጊዕ ንዓኣተን ነተን ናተይ መጓሴ ዝደልዩ ኣራዊት ክመፁ ከለውስ ብገዛ ኣእዳወይ እየ ዝቐትሎም ነይረ ኢልዎ። ኣንበሳን ድብን ስለ ዝቐተልኩሲ ብኡ ገይረ ክቐትሎ እየ ኢልዎ። ክኸይድ ከሎ በታ ናቱ ማንቲግ ሒዙ፣ እቲ ናቱ ወንጭፍ ሒዙ ክኸይድ ከሎ ከዓ ትሪኦ። ናብቲ ሩባ ወሪዱ ሓሙሽተ ኣእማን፣ ለሚፅ ኣእማን ሒዙ ከም ዝኸዶ ንሪኦ። ምስ ንዓቆ ከዓ ንዒቕዎ እውን ስቕ ኣይበለ ኢልዎ። ንዳዊት ኢልዎስ ብበትሪ ትመፀንስ ኣነ ዶ ከልቢ እየ ኢልዎ። ኩሎም ጓሶ ተሪኢኹሞም በትሪ ሒዞም እዮም ዝኸዱ። ኣራዊት ከይመፆም ምእንቲ ብሓፂሩ። ደሓር ኢልዎ፣ ፍልስጤማዊ ከዓ ንዳዊት ብኣማልኽቱ ረገሞ። እዚ መንፈሳዊ ውግእ እዩ። ፊዚክሊ ወላ ዳ ይሃሉ፣ ፊዚክሊ ይመስለካ ዳ ይኹን እምበር፣ ንዓይ እኮ ከልኪል እንደሎ እዚ ፋይናንሻል ፀገም እዩ። ወላ ዳ በል እምበር፣ ብድሕሪኡ መንፈስ እዩ ዘሎ፣ መንፈሳዊ ዓለም እዩ። ንዕኡ እንድሕር ብለስድ ኮይንካ ደኣ እሞ ሰንጢቕካ ሓሊፍካ ኣለኻ ማለት ስራሕካ ክትሰርሕ እንዲኻ። ስለዚ ኣብኡ ዓብዪ ጃያንት ኮይኑ ይኽልክለካ ጠጠው ብል ማለት እዩ። ብኣማልኽቱ ከዓ ረጊምዎ እዩ። እንታይ ኣለዎ? ንዕኡ ምስ ረኣየስ ብኣማልኽቱ ረጊምዎ። As easy as that ከልግሶ ዝኽእል ሰብ እኳ እዩ። ሲምፕል። ብሓንቲ ብሎው ናይ ኢዱስ ክሞት ዝኽእል ሰብ እዩ። ብኣማልኽቱ ረገሞ። ትውግእ ናይ እግዚኣብሔር እዩ። ንስኻ ክትመጽእ ከለኻ ስም እግዚኣብሔር ተሰኪምካ ኢኻ ዘለኻ። ንሕና ኣምባሳደር ክርስቶስ ይብለና ኣብዛ ምድሪ እዚኣ። ናብራና ኩሉ ኣምባሳደራት እዩ ዝገብረና። ኣብዛ ዓለም እዚኣ እንተጸልኡኹም ብስመይ ዘበለ ከዓ ክፉእ እንተገበርኹም ሲ ኢልዎም ምሽ ጎይታ ኣይትፍርሑ። ብሰንኪ ስም የሱስ እዩ ኩሉ ነገር ዝመጸካ። ቃልስኻስ ምእንቲ ስም የሱስ እዩ ኩሉ ድኹም። እቲ ናብራኻ እቲ ተራ ናብራ ኢልካ ትሓስቦስ ምእንቲ ስም የሱስ እዩ ዝቕየር ሽዑ። መንፈሳዊ ውግእ እዩ ዝቕየረካ ኩሉ። ሓዳርካ በል፣ ደቅኻ በል። እቲ ኩሉ ማቴርያል ነገራት ኮይኑ ዝረኣየካ ዘሎ ነገር መንፈሳዊ ነገር እዩ። ብኣማልኽቱ ገይሩ ይረግመካ ማለት እዩ። ንኸይትዓቢ። ንምንታይ? ኣባኻ ጎይታ እዩ ዝርኢ ዘሎ። ከይመጽኻ ከለኻ ይኽልክለካ ማለት እዩ። ተመጺኻ ተገጢምካዮ ደኣ ተሳዒሩ እንድዩ፣ ስዑር እኳ እዩ። He knows እዩ። ስለዚ ከይመጽኻ ከለኻ የፈራርሓካ፣ ይረግመካ ከዓ ሽዑ ማለት እዩ። ኦ፣ ኣነ ደኣ ተረጊመ እንዴ ትብል ማለት እዩ። ተረጊመ እየ። ንሓደ ሰብ ካብ ጎይታ ወዲቑስ ሓደ ነቢይ ኢልዎስ፣ ነቢይ ዝበሃል ማለት እየ። ነቢያት ሓሶት እውን ኣለዎ ስለ ዝኾኑ። ብዛዕባ ይከይልዎ። ንዓና ያው ሕጂ ተስፋ ገይሩ እዩ ከይዱ። እስኻ እሞ ከምዚ፣ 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 ከምዚ ዝገበርካ ሰብ ኢኻ። ጓሓፍ ኢኻ ደርቤካ ይብለካ ኣሎ ጎይታ ኢልዎ። በቃ በዓል ኣነ ደኣ ጎይታ ከማን ኣይሓስበናን እዩ። ካልኣይ ዕድል ከማን የብልናን። ጎይታ ደርቢና እዩ ኢሉ እዚ ሰብ እዚ ክዛረብ ከሎ ሓደ ሰብሲ ሰሚዕዎ ማለት እዩ። ኢድ ነግረን ዘሎ። እቲ ናባይ ዝመጽእ ሲ ኢሉ ኣብ ኢደይ ክውቅጦ እየ። ካባይ ከዓ ክወስዶ ዝኽእል ወላ ሓደ የለን እዩ። ተደኸምካ ወላ ተሞትካ ጌና ይደልየካ። ክድርብየካስ ኣይከኣሎን እዩ። ፍቕሪ እዩ። እግዚኣብሔር ፍቕሪ እዩ። ላምሳ ሓዊ ወለደት እዩ። ምሽ ኣብቲ ምስላና ከይትልሕሶስ ነደደት፣ ከይትመልሶ ከዓ ወለደት እዩ። ወላ ሓዊ ኮይንካ ተኸኽ ተበልካዮ ንጎይታ፣ እስኻ ደኣ ትርሕቆ እምበር፣ እስኻ ኢኻ ትኸይድን ትመጽእን እምበር፣ ጎይታ ኣይፍለየካን እዩ፣ ኣይገድፈካን እዩ ክሳዕ መወዳእታ። ክሳዕ እታ ትንፋስካ ትሓልፍ ካብዛ ምድሪ ይደልየካ፣ ብፍቕሪ ይጥምተካ፣ ንዓ ብለካ። ተተመለስካስ ናባይ ደኣ ተመለስ ይብለካ ማለት እዩ። ስለዚ ንመን ኢኻ ትሰምዕ እስኻ ግን? ነቲ ዝረግመካ ዘሎ? ቃል ኣምላኽ ኣለካ እንዶ ዝምስክረልካ? ከምዚ ኮይነ ኣይነብርን እየ ክትብሎ ኣለካ ንጸላኢ ማለት እዩ። ኣቲ ጸላኢተይ እንተወደቕኩስ ብኣይ ኣይትተሓጎሲ ኢልዎ። እግዚኣብሔር ከልዕለኒ ክትብሎ ክትክእል ኣለካ እምበር፣ ጓሓፍ ኢኻ ስለ ዝበለካ ሓደ ነቢ ዝበሃል ሰብሲ ጓሓፍ ጌርካ ክትቆጽራ ደም የሱስ ክርስቶስ ዝፈሰሰልካ ሰብ ማለት እዩ። ይረግሞ ኣሎ ብኣማልኽቱ ማለት እዩ፣ እዚ ሰብ እዚ ኸዓ። ደሓር ኢልዎ፣ እቲ ፍልስጤማዊ ድማ ንዳዊት፣ "ንዓ ናባይ እሞ ስጋኻ ንኣዕዋፍ ሰማይ ንኣራዊት መሮርን ክህቦም እየ" ኢልዎ። ቅርብ ጥራሕ በል እብለካ ማለት እዩ። እዛ ነገር እዚኣ ጥራሕ ተንክፋ ክትርኢ ኢኻ፣ ትኾኖ ክትርኢ ኢኻ ኢሉ የባጭወልካ ማለት እዩ። ካብ ርሑቕ ኮይኑ እኳ እዩ። ተቐሪብካዮ እኮ የለን። ብርሑቕ ግን የፈራርሓካ። ቀዳማይ ዌፐን ናይ ጸላኢ የፈራርሓካ። ከይቀረብካዮ ከለኻ። ንምንታይ? ፈሪሕካስ ስቕ እንተበልካ፣ ምኽንያቱ ሓይሊ ኢኻ ሒዝካ ዘለኻ። ሓይሊ ክርስቶስ ኣባኻ ስለ ዘሎ ፈልጥ እዩ። ተቐሪብካዮ ኦልሬዲ ተሳዒሩ እዩ። ኣፅዋሮም ገፊፉስ ብግልፂ ኣስተሓፈሮም ኢሉ። ኣፅዋር የብሉን፣ ንዓኻ ክዋጋእካ ዓቕሚ የብሉን፣ ግን ከእምነካ ይኽእል እዩ። ድኹም ኢኻ፣ ድርቡይ ኢኻ፣ ትገብሮ የብልካን፣ ኣብ ትበፅሖ የብልካን ንብለካ ማለት እዩ። እዚ ነገር እዚ ትሪኦ ኣለኻ ዶ? ክንዲ ምንታይ ጎቦ የርእየካ ሽዑ ማለት እዩ። ንዘሩባቤል ከምኡ ገይሩ ይደርእዮ ነይሩ። ኣታ ዓብ ኸረን መን ኢኻ ኢሉ። ኣብ ቅድሚ ዘሩባቤል ጎልጎል ክትከውን ኢኻ ኢሉ። ኣኽራናት ኣለዉ ኣብ መንጎኻ ዝኽልክሉኻ። እዚኣቶም ኣልግስ ምስ በልካዮም ብስም የሱስ ክትዋግኦም ክትደፍር ኣለካ ማለት እዩ። ክንዱ ዝቃወመካ ተሎ ቀሪብካ ከም ዘለኻ ክርዳእካ ኣለዎ ማለት እዩ። ቀሪብካ ኢኻ። ቅረበኒ ጥራሕ እዩ ዝብለካ ሽዑ። የፈራርሓካ፣ ኦ፣ እምበር ዶ ይኽእል እየ እዚ ነገር እዚ ኢልካ ንድሕሪት ትምለስ ኢኻ ከዓ ሽዑ። ስለዚ ዳዊት ግን እንታይ ኢልዎ? ዳዊት ከዓ ነቲ ፍልስጤማዊ በሎ፣ "ንስኻ ብሰይፍን ብኲናትን ብመዝረቕን ትመፀኒ ኣለኻ" ኢልዎ። ኩሉ ብዛዕባኡ መን ምዃኑ ሰሚዑ ኣሎ። ከመይ ዝበለ ወተሃደር ምዃኑ። ጅግና ከዓ እዩ። ዓቢሉ ከዓ እዩ። ምስኡ ከዓኒ ዝሕግዝዎ ቤነፊትስ ኣሎ። ኦልሬዲ ኣድቫንቴጅ እዩ ዘሎ እዚ ሰብ እዚ። ገጅፍ ብምዃኑ፣ ነዊሕ ብምዃኑ። "በዚ ትመፀኒ ኣለኻ" ኢልዎ። "ኣነ ግን ብስም እግዚኣብሔር ጎይታ ሰራዊት፣ እቲ ንስኻ ተባጭዎ ዘለኻ ኣምላኽ ጭፍራ እስራኤል እመፀካ ኣለኹ" ኢልዎ። "ሎሚ መዓልቲ እግዚኣብሔር ንዓኻ ኣሕሊፉ ኣብ ኢደይ ክህበኒ እዩ። ኣነ ኸዓ ክቐትለካ፣ ርእስኻ እውን ካባኻ ክወስድ እየ።" ቃል ክትእውጆ ክትክእል ኣለካ። ብመጀመርያ ቃል ክትሰድድ ከለኻ ቃል ኣምላኽ ሲ ከም ሰይፊ እዩ ኢልዎ። ባዕሉ ኸይዱ እዩ ዝዋግኦ። ብዙሕ ነገራት እዩ ዘፍርስ ቃል ኣምላኽ። ትፈርሕ ተለኻ ቃል ኣምላኽ መመሊስካ ክትብሎ ኣለካ፣ ስቕ ኢልካ ክትእውጆ ኣለካ፣ ዓው ኢልካ ክትዛረቦ ኣለካ ማለት እዩ። ኣብ ውሽጥኻ ሒዝካዮ ስቕ ክትብል ኣይኮነን። በሎ። ኣመንኩሞ ተዛረብኩ ኢሉ ክፈጥሮ ዝኽእል ሓይሊ ስለ ዘለዎ ማለት እዩ። ነዛ ምድሪ እዚኣስ ብቓሉ ጽኒዕዋ ኣሎ ኢሉ። ዳስ እዚ እቲ ሓይሊ ቃል። ነቲ ቃል ክትዛረብ ከለኻ እብለኩም ኣለኹ፣ ሓደ መዓልቲ ሓደ ጋንንቲ ሃንደበት ካብ መንጎ ስራሕ ምስ ተጋጠምና፣ ኣነ ጋንንቲ ይመሰለኒ መጀመርያ፣ ደሓር ግን ኣጋንንቲ ምዃኑ ሪቪል ምስ ገበረት ነብሱ፣ ቃል ኣምላኽ ከንብበሉ ከለኹ፣ ነቲ ቃል ኣምላኽ ባይብል ገንጺለ 45 ሚኒትስ ኣነ ፐርከ ከምኡ ኣጋጢምኒ ይፈልጥኒ። ማይ ፈርስት ታይም ኣጋንንቲ ዲል ክገብር ማለት እዩ። ካብቲ ቃል፣ ቃል እግዚኣብሔር ከምዚ እዩ ዝብሎ ክብሎ ከለኹ፣ ኣይ ከና ቴሊ ዝኾኖ እቲ ኣጋንንቲ ንዓይ እኳ ኣይኮነን ዝሰምዕ ዘሎ። እቲ ቃል ባዕሉ ሲ ሓይሊ ኣለዎ፣ ሰይፊ እዩ። "እንታይ ገይረኪ?" ኢልኒ ሽዑ። "እንታይ ገይረኪ? ግደፍኒ፣ ኣነ እነድድ ኣለኹ እዩ። ግደፍኒ ተቓጺለ። ኣይገድፈካን።" ኣርባዕተ ወለዶ መስ ገይርዎም ቶም ጀነሬሽን። ንዓ ኸዓ ጥንስቲ ነይራታ ሰብ በቃ ክፈላልያ፣ ነቲ ጥንሲ ክሰዶ፣ ንዓ ኸዓ ክቐትላ እየ። እዩ እቲ ናቱ ዕላማ። ብቓል ኣምላኽ ክዛረብ ከለኹ ኣይ ከናት ኢሉ፣ they cannot resist it። ዓው ምባል ኣየድልየካ፣ ምጭዳር ኣየድልየካ፣ እንታይ ኣየድልየካ። እዚ ቃል ባዕሉ ሓይሊ ኣለዎ። ቃለይ ሲ ከምቲ ሰይፊ ይብሎ፣ ቃለይ ከምቲ ሞደሻ ይብሎ። ስለዚ ትፈልጦ ቃል እንተለካ፣ ፈሪሕካ ተለኻ ነቲ ትሪኦ ዘለኻ ቃል ኣውጀሉ። እቲ ቃል ከይዱ የፍርሶ። እፈልጦ እየ ምሳቶም ከ ማለት እዩ። ከምዚ፣ ከምዚ፣ ከምዚ ገይረ ከፍርሰካ እየ። እስኻ ከም ጭቃ መገዲ ክገብረካ እየ ትብሎ ማለት እዩ ንሰይጣን። ክረግጸካ እየ ከም ጭቃ መገዲ፣ ከም ዘይትትስእ ገይረ ከዓ ክሃርመካ እየ። ከምቲ ብቡቕቡቕ፣ ብንፋስ፣ ንፋስ ዝብትኖ ቡቕቡቕ ከምኡ ክገብረካ እየ። ኣሰርካ ኣይርከብን እዩ ትብሎ። ክትእውጅ ከለኻ እቲ ትብሎሲ ሓይሊ ስለ ዘሎ፣ ስልጣን ስለ እተዋህበካ ይኸውን እጅምር ማለት እዩ። ኣብኡ ድሮ ሽዑ ካብ ውሽጢ ፈሪሶም እንድዮም ዘለዉ። ምስ ቀረብካዮም ዳስ ሽዑ ርእሱ ምስ ሃረሞ ተሰኒፉ ወዲቑ። ብሓሙሽቲኡ ከዓ ኣሰኒፉ ከም ዝሃረሞ ንርኢ። ቅድሚ ምፍራሱ ግን እዚ ኢሉ ተዛሪብዎ ማለት እዩ። ስለዚ ንኹሉ ዝገጥመካ ሽዑ ንሽዑ ኣለርት ኮይንካ ከይትምልስ ትኽእል ኢኻ። ግን ኮፍ ምስ በልካ ጎይታ ምህረካ እዩ። እዚ እኮ ትሪኦ ዘለኻ ዝኽልክለካ ዘሎ ማቴሪያል ነገር ደኣ መስለካ ኣሎ እምበር መንፈሳዊ እዩ ምስ በለካ ሽዑ ምጽላይ ምስ ጀመርካ በቃ ሓይሉ ክዳኸም ይጅምር። ፊት ንፊት ምስ መፀ ካልኣይ ዕድል ከዓ ወሃበካ እዩ። ይመፅእ እንደገና ክፍትነካ ከዓ እዩ ድመፅእ። ሽዑ ከዓ ትሰግሮን ኣይትሰግሮን ይርእየካ ማለት እዩ። ሽዑ ግን ድሮ በርቲዕኻ ስለ ዘለኻ ቃል ትእውጀሉ ኣልገስ ምስ በልካዮ ጎል ጎል ክትከውን ኢኻ ምስ በልካዮ ጎል ጎል ኮነልካ ማለት እዩ። ራይት? እግዚኣብሔር ሓይሊ ኣምላኽ I don't know። ቅድሚ እዛ ግዜ እዚኣስ ኣነ ንጎይታስ I know እቲ ቃል ስልጣን ኣብ ኣጋንንቲ ከይተረፈ ከም ዝሃቦም ይዛረብ እዩ። ኣነ ኣማኒት ምዃነ ይፈልጥ እየ። ኣጋንንቲ ኮንፍሮንት ገይርኒ ኣይፈልጥን እዩ at all። ፊዚክሊ ከምዚ ካብ ሰብሲ ብስነ ኣእምሮ ገለ ትፍተኖ ዘይኮነስ ከምዚ ብሰብሲ ርየ ይፈልጥን እየ ኣነ ቅድሚ ሽዑ። ብሓቅስ ብስም የሱስ ኢለዮስ ክኸይድ እኽእል ድኢለ እየ ድሓስብ ነይረ ኣነ ኩሉ ግዜ። ምስ መፀት I was shocked። ግን ናበይ ክኸይድ? I was alone። እታ ሰብ ከዓ she was suffering። ደሓር ክፍትና እየ ዝኾነት ትኹን ክሳዕ ኣትሊስት እንተ ንሆስፒታል ዲና ክንወስዳ እንተ እንታይ ምስ ፈተንኳ ተናጊፋ። I could not believe it። ወላ ኣነ ንባዕለይሲ I was amazed። ንዓይ my first time ከይደ ከዓ ኣይኮንኩን ረኺብያ። ኣብኣ መፅያትኒ እያ፣ ኣብ ገዛ እያ መፅያትኒ። እንታ ሰብ ኖ ሓሲብዮ ዘይፈልጥ ነገር ማለት እዩ። ክሳዕ ትፍትኖ ክሳብ ክንደይ ዓቕሚ ኣለካ ኣይትፈልጦን ኢኻ በቃ። ንምንታይ? ሰባት ብዝመዝኑኻ ክትሪኣ ነብስኻ፣ ብኻልእ ክትመዝና፣ በቶም ዓበይቲ ዝበሃሉ ክትመዝና፣ ንነብስኻ ባዕልኻ ከተተሓሕት፣ ባዕልኻ ከተዋርዳ ክትነብር፣ ነዛ ስጋና እኮ ንገብራ እዩ ዝጠፍኣና ሓደ ሓደ ግዜ። እግዚኣብሔር ግን ምሽ ክርእየና ከሎስ ውሉድ፣ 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 ታሲ ሙሉእ ብሙሉእ ዝተፈቕረ ሰብ፣ ሙሉእ ብሙሉእ ስልጣን ዝሃቦ፣ ኣብ ልዕሊ ኩሉ ሓይሊ ጸልማት ስልጣን ሂብና። ኩሉ ሓይሊ ኣይኮነን ተዋሂብና ናይ እግዚኣብሔር። ኣብ ልዕሊ ኩሉ ሓይሊ ጸልማት ግን ስልጣን ተዋሂብና ክንረግጾም ማለት እዩ። ንሳቶም ከዓ ንኸይጎድኡና ማለት እዩ። ስለዚ ከባጭወልካ እንከሎ ንስኻ ከዓ ትመልሰሉ ክትፈልጥ ምእንቲ ነዚ ቃል እዚ ኣብ ልብኻ ዕቆሮ። ምሽ ንመዓልቲ ጸበባ ዝኾነና ኢሉ ምእንቲ ትብዓት ክንረክብ ሲ፣ ብትብዓት፣ ምእንቲ ንመዓልቲ ጸበባ ዝኾነና ጸጋ ምእንቲ ክንእክብ ሲ ብትብዓት ናብቲ ዙፋን ንቕረብ እዩ። እዚ ሕጂ መዓልታዊ ትጽልዮ ተንብቦ ንሕጂ ኮነን ጠቕመካ። ከተስተንትኖ ሒዝካዮ ብልብኻ ከተስተንትኖ፣ ከተስተንትኖ እቲ ቃል ገለ ነገር ምስ መጸ ካብኡ ካብቲ ተሓቢኡ ኣብ ልብኻ ሓቢእካዮ ዘለኻ ኣብኡ ክነብር ኣፍቂድካሉ ዘለኻ ቃል የዘክረካ። መንፈስ ቅዱስ እሱ ምስ መጸ ከዘክረኩም እዩ። ቃል መጸካ እሞ ምስ በልካዮ ሓይሊ ኣለዎ ማለት እዩ። ሽዑ ግዜ ስለ ዝሃብካዮ ብፍላይ ትእዘዞ ተኮይንካ ማለት እዩ። ከይዱ ከዓ ዳሜጅ ይገብር ወይ ከዓ ከይዱ የዐሪ ማለት እዩ። ንሓዲኡ ንኤርምያስ ክትነቅልን ክትተክልን ስልጣን ሂበካ ኣለኹ ኢሉ ኣብ ብሉይ ኪዳን። ንዓና እኮ ብሓድሽ ኪዳን ዘይተራእየ ዘይተኣደነ ሃብቲ ኣምላኽ ኣባና ኣብ ኣቕሓ መሬት ኣቐሚጥዎ ኣሎ ኢሉ እንተ ንፈልጦ ብሓቂ ኣዒንትና እንተ ዝኽፈት መን ምዃንካስ እንተ ትርኢ ኣይትፈርሕን ኢኻ። ሽዑ እቲ ቃል ከዓ የበርትዓካ እዩ ማለት እዩ። ሽዑ ብሓይልኻ ደይኮንካ በቲ ቃል ብጎይታ ኢኻ ትገጥሞ ኩሉ ነገር ማለት እዩ። ስለዚ ሰባት ኣነኣኢሶም ክዛረቡልካ ክእሉ፣ ገለ ክእሉ፣ doesn't matter። ብዘየገድስ። እዚ ከዓ ጸላኢ ጥራሕ ኣይኮነን ደነኣእሰካ፣ ኣሕዋትካ እውን ከነኣእሱኻ ክእሉ እዮም። ብጎይታ ኣብ ስጋ እንተሎ ሰብ ዋ ከቢድ እዩ። ንስኻ ንባዕልኻ ኣብ ስጋ ክትኣቱ ከለኻ ከቢድ እዩ። ዋላ ነታ ነብስኻስ ኣይተናሕስየላን ኢኻ። ብጎይታ ኮይንካ ህንጽ ዝነበሮ ጎይታ ተፍርሶ፣ ትዋግኦ ንዕኡ ማለት እዩ። ትዋግኦ ትኽእል ባዕልኻ ንነብስኻ። ከምኡ ከዓ ካልኦት ኣመንቲ ይዋግኡኻ ማለት እዩ። ግን whatever the case ከምዚ ዓይነት ጎልያድ ክትመጽእ ከለኻ ኣነ ብስም እግዚኣብሔር እየ ዝመጸካ ዘለኹ ክብሎ ከሎ ኣብ ቀዳማይ ጴጥሮስ ምዕራፍ 4 ጥቕሲ 14 ኢሉ እንተ ጸረፉኹምሲ ኢሉ ምሽ ብስመይ እንተ ጸረፉኹምሲ እቲ ናይ ክብሪ መንፈስ፣ እቲ ናይ ክብሪ መንፈስን እቲ ናይ ኣምላኽ መንፈስን ኣባኻትኩም ይሓድር እዩ። ብስም ጎይታ የሱስ እኮ ብዙሕ ክጸርፈካ ክእል እዩ። ብፍላይ ተቐቢእካ ጸውዒትካ ክትፈልጦ ተጀሚርካ፣ oh my God፣ ዝመጸካ ውግእ፣ ዝመጸካ ኢንሳልት ካልእ ኣርእስቲ። ንኸይትሰርሕ ብዙሕ ነገር ክኽልክለካ ክጅምር፣ ክዋጋእካ እዩ ዝጅምር። ነዚ ከምዚ ዓይነት ጎልያድ ዝኾነ ኸዓ ኢንሳልት ክገብረካ ከሎ፣ the more ኢንሳልት ዝገበሩኻ፣ the more ክንድቲ ዝጸረፉኻስ ጸርፍቶም ጸርፊ ኣባይ ወደቐ ኢሉ ጎይታ። ወሲድዎ ስለ ዝኾነ እቲ ጸርፊ ብስም የሱስ ክትጽረፍ ከለኻ መንፈስ ቅዱስ መሊሱ ይዓዝዝ ኣባኻ ማለት እዩ። ስለ ዝጸለኻ ጥራሕ ኣይኮነን ዝዓዝዝ መንፈስ ቅዱስ ኣባኻ። ያ፣ ነቲ ቃል ክትእዘዞ ከለኻ ጎይታ የሱስ ይመጽእ፣ ኣነን ኣቦን ንመጽእ፣ ማሕደርና ኸዓ ንገብር፣ ኣነ ኸዓ ርእሰይ ይገልጸሉ እዩ። ስቕ ኢሉ ኣይኮነን ጎይታ ዝግለጸሉ ንኹሉ ሰብ። ጸዊዕካ ኣሎ፣ ቃሉ ሂብካ ኣሎ፣ ግዜ ሃበኒ ብለካ ማለት እዩ። ግዜ ምስ ሃብካዮ ነቲ ቃል ትመወዶ ንዕኡ ትእዘዞ ዶ ምስ ረኣየ፣ ክትእዘዞ ምስ ጀመርካ ነቲ ቃል ኣብ ህይወትካ ማለት እዩ። ሽዑ ይመጽእ፣ የፍቅረኒ ኢሉ ኣባኻ ማሕደሩ ገብር፣ like nobody else ማለት እዩ። ከምቲ ካልእ ኩሉ ሰብ ዘይኮነ በይንኻ ርእሱ ይገልጸልካ። ጎይታ ከምዚ እዩ ክትብል ትኽእል ማለት እዩ። ካብዘን ቃላት እዚኣተን ሓለፋ ኣዕሚቑ የርእየካ ማለት እዩ። ይግለጸልካ ንሱ። ኣቦ ባዕሉ ኸዓ ይግለጸልካ ጅምር ማለት እዩ። ክልቲኦም መጹኻ። ካልእ መንፈስ እግዚኣብሔር ከዓኒ ዝግለጸሉ ነገር ከኣ ኣባኻ ዝዓዘሉ ሓደ ነገር ከኣ ሕራይ ምስ በልካዮ ብስሙ ክትጽረፍ እንከለኻ ከኣ ኣባኻ ይዓዝዝ ማለት እዩ። መንፈስ እግዚኣብሔር ኣባኻ ይዓዝዝ። ሕጂ እዚ ክንብል ከለና ግን ሓደ ሓደ ግዜ ኣብኣ ቅጽል ኣቢሉ ኢልዎም ኣሎ። ግናኸ ሓደ ካባኻትኩም ከም ወይ ሰራቒ ምሽ ወይ ቀታል ነብሲ ወይ ከኣ ከም ኣብ ነገር ካልኦት ኢዱ ዘጥልቕ ኮይኑስ መከራ ኣይርከብ ኢልዎ። ኩሉ ዝመጸካ መከራ ኩሉ ካብ ጎይታ ንጎይታ ስለ ዝኾነ ማለት ኣይኮነን። ኣካይዳኻ ክትምርምር የድልየካ ማለት እዩ። ግናኸ ክርስትያን ብምዃንካ መከራ ዝረኽበካ ተሎ ተሓጎሱ ኢሉ። ንምንታይ? ናይ ክብሪ መንፈስ ኣባኻ ይዓዝዝ እዩ። ስቕ ኢሉ ከዓ ኣይመጸካን እዩ ንሱ። ምሳና ይነብር ተሎ እኮ ክብሪ ግን ይህበካ ማለት እዩ። ሽዑ ክፈልየካ ጅምር፣ ክኣምነካ ጅምር፣ ፕሮጀክት ዝህበካ ማለት እዩ። ክሰርሕ ዝጅምር ምስኡ ኣሚንካስ እሙን ሰብ ሕድሪ ኢሉ ክህበካ ይጅምር ማለት እዩ። ስለዚ ኣብ ካልእ ስለ ትጸናበር፣ ኣፍካ ስለ ዝኸፈትካ፣ ብዙሕ ጌጋ ስለ ትገብር፣ ብኡ ደኣ መከራ ኣይትጽገብ እምበር፣ በዚ ክትጥንቀቕ የድልየካ ማለት እዩ። ብጎይታ እንተ ደኣ ኮይኑ፣ ብጻውዒትካ ዝመጸ እንተኾይኑ ግን፣ ሰብ ዝረኣየ ይርኣይ፣ እግዚኣብሔር ስለ ዝርኢ፣ ንሱ ኸኣ ሓፍ የብለካ ማለት እዩ። እዚ ሓፍ ክብል እናተጸበኻ፣ እቲ ሓደ ሓፍ የብሎ ማለት እዩ ጎይታ። That's it። ከምኣ እያ። ስለዚ ሰባት ብዛዕባና እንታይ ይብሉ? ወይ ከዓ ንሕና ብዛዕባ ህይወትና እንታይ ንብል? ኣየገድስን እዩ። ብዙሕ እዩ ዝበሃል፣ ንዑ ኢና ከዓ ነስተውዕለሉ ኩሉ ግዜ። ክነስተውዕለሉ ዝግባኣና ግን ጎይታ ብዛዕባይ እንታይ ይብል? ራይት? እግዚኣብሔር ኣቦ እንድሕር ደኣ መስኪርልካ፣ እግዚኣብሔር ባዕሉ ዝምስክሮ ህይወት ተለካ ግን ኣይትሓፍርን ኢኻ። ምሽ ንገጸይስ ከም ናይ ዓረ ገበርክዎ ኢሉ። ከም ዘይሓፍር ፈለጥኩሞ፣ ገጸይ ከም ናይ ዓረ ገበርክዎ ኢሉ ሕዝቅኤል። ጎይታ ኢልዎ፣ ይቀበሉኻ ኣይቀበሉኻ ዓላዊት ቤት እዮም። እዚ ስጋና ዓሊ እዩ ካብ ጎይታ። እዚ ክምስክረልና ኣይክእልን እዩ ማለት እዩ። ካልኦት እኳ ዘይኮነስ ዋላ ንሕና ባዕልና እዛ ስጋና እዚኣ ንዓና ነቲ ናይ ኣምላኽ ክንሰርሕ ከለና ክትምስክረልና ይደልን እያ ማለት እዩ። ይዋጋእካ እዩ ዝነብር። ዓላዊት ቤት እዮም እሞ ብግዚኡን ብዘይግዚኡን ተዛረብ ደኣ እምበር ስቕ ኣይትበል ኢልዎ ማለት እዩ። ስለዚ ፈትንዎ። ብዓብዩ ኸዓ እዚ ወርሒ ናይ ወንጌል ወርሒ እንዲ ብዙሕ ሰብ ኣብ ካልእ ኣዝዩ ይደልዮ እንከሎስ ነቲ ኣብ ጸሎት ኣብ ቃል ኣምላኽ ኣብ ቸርች ይነጥፍ ከሎ ኣብ ወንጌል ግን ይፈርሕ። Try it. Trust me. Just ኣፍካ ክፈት። ኩላቶም ኣፍካ ምስ ከፈትካ ኢኻ ኩላትካ ትሪኦ። ጎይታ ሰርሕ ድዩ ኣይሰርሕን ብኣኻ። ስለዚ ብትብዓት መን እንታይ ይርኢ ኣባኻ ብዘየገድስ። That's it. Simple. Simple life እዩ ተጸዊዕና። እቲ ናህና ጾር ይኸብድ ካብቲ ናይ ጎይታ ማለት እዩ። That's why ሕጂ ኢሉ ኣቱም ጾር ዘለኩም ናባይ ንዑ እዩ። ኣርዑተይ ጹሩ። ናተይ ጾር ፎኪስ እዩ። እቲ ናህና ጾር ይኸብድ። እቲ ብሰንኪ ሰብ ኢልካ ትሓስቦ። ንዓይ ንነብሰይ እዚ ክህልወኒ ኣለዎ ትብሎ። እዚ እቲ ዝኸበደ ነብስኻ ትሪኣ ኣጠማምታ እሱ ዝኸበደ እዩ። ነዚ እንድሕር ናብ ጎይታ ደርቢኻዮ፣ ምሽ ጴጥሮስ ኢሉ ኣሎ፣ እሱ ይሓልየልኩም እሞ ኩሉ ሓልየትኩም ናብኡ ደርብይዎ። ዘሸግረካ ክትሓልፎ ዘኽልክለካ ነገር ተሎ ደርብየ ኣለኹ ውሰዶ፣ በቃ ኣነ ናትካ ጾር ይሕሸኒ ትብሎ ማለት እዩ። ናይ እግዚኣብሔር ጾር ኣነ ንዓኻ ከገልግለካ ክኸብደኒ እዩ ክትብሎ ትኽእል ኢኻ። ከም ናይ ጎይታ ዝቐልል ጾር ወላ ሓንቲ የለን። ሓጋዚኻ እዩ ጎይታ ማለት እዩ። ስለዚ ንሕና መን ይርእየና ንዓና ብዘየገድስ፣ ሰብ እንታይ ይብሉና ብዘየገድስ፣ ንሕና ባዕልና ነብስና ብዘየገድስ፣ ጎይታ ግና ኩሉ ግዜ ንዓና ዝሪኦን ብዛዕባና ዝሓስቦን ሰናይን ብሉጽን ክብርን እዩ። ክብሪ ከዓ እዩ ማለት እየ። ስለዚ ነዚ ከምዚ ዝበለ እቲ ኣባና ዘሎ ጎይታ እቲ ኣባኹም ዘሎ ይዓቢ ኢልና ኣሎ። ካብቲ ኣብ ዓለም ዘሎ እሱ ይዓቢ። ወንጌል የፍርሓካ ተሎ ካብኡ ዝዓቢ ምሳኻ ኣሎ። ካብቲ ብዓለም ዘሎ ፋይናንስ የፍርሓካ ተሎ ካብኡ ዝዓቢ ምሳኻ ኣሎ ማለት እዩ። ሓዳር የፍርሓካ ተሎ ከዓ ከምኡ ከይተኣትዎ ካብቲ ትርእዮ ዘለኻ ካብኡ ዝዓቢ ጎይታ ምሳኻ ኣሎ ማለት እዩ። ስለዚ ካብ ባዕልና ዘይኮነ እንታይ ክገድፈልኩም እደሊ? ካብ ሕሬትሲ ካብቲ ጸዋዒ ዝርከብ ሕሬት ኢልዎ ኣሎ መጽሓፍ ቅዱስ። እቲ ጸዋዒ እንታይ ክንብል ንኽእል ንሕና? እቲ ጸዋዒ ብሩኽ እዩ፣ ቅዱስ እዩ፣ ኩሉ ዘለዎ፣ ኩሉ ዝኽእል ኣምላኽ። እዚ ከዓ ኣፍቂርካ ኣሎ፣ ኣሚንካ ከዓ ኣሎ ማለት እዩ። ክትሰርሓሉ ከም ትኽእል ኣሚንካ፣ ከተገልግሎ ከም ትኽእል ኣሚንልካ ጥራሕ ዘይኮንስ ካብዚ ኣነ ዝገብሮ ዘለኹ ንላዕሊ ክገብር ይኽእል ኢሉስ ኣሚንልካ ኣሎ። ስለዚ ናይ ሰብ ኣረዳድኣ ብዘየገድስ፣ እንታይ ብዘየገድስ፣ እቲ ጸዋዕ ሓሪካ ኣሎ እሞ ተበገስ፣ ንሕና ክንዓዪ ኢና ኢሉ። ምሽ እግዚኣብሔር ከዓ ዕዮና ከስልጠልና እዩ። እግዚኣብሔር ምሳኹም እዩ። ኣምላኽ ይባርኽኩም። Thank you for your time። ንእሽተይ ክንጽሊ ኢና ስለዚ ቃል እዚ፣ ሓውና ክመርሓና እዩ። የዕብዮ። ተባረኹ። ሃሌሉያ፣ የሱስ ጎይታ እዩ። እግዚኣብሔር ስሙ ይባረኽ። እንተኽኢልና ቁሩብ ነጃው ቅርብ ቅርብ ንበል እሞ እግዚኣብሔር ስሙ ዝተባረኸ ይኹን። ሎማዓንቲ እዚ ቃል እዚ ዝተምሃርናዮ ኣባና ክሰርሕ እግዚኣብሔር ስሙ ዝተባረኸ ይኹን። ሃሌሉያ። እግዚኣብሔር ስሙ ዝተባረኸ ይኹን። ሃሌሉያ። ካብቲ ናይቲ ቃል መልእኽቲ፣ ናይቲ ቃል መንፈስ ዝተላዕለ ሎማዓንቲ ብሽም የሱስ ኣባና ክሰርሕ፣ ዝስበር ነገር፣ ዝወድቕ ነገር ክህሉ እግዚኣብሔር ስሙ ዝተባረኸ ይኹን። ብዝተፈላለየ ዝውግእ ዝመጺና ክኸውን ይኽእል እዩ። ካብ ሓዊ፣ ካብ ሓፍቲ ልብና ተሰቢሩ ወይ ናትና ነገር ድኽም ኢሉ ወይ ኩነታት ባዕሉ መጺኡ ኣድኪምና ክኸውን ይኽእል እዩ። ሎማዓንቲ ብሽም የሱስ ምውጻእ ክኸውን። ሃሌሉያ። ንሱ እቲ መወዳእታ ኮይኑ ይስምዓና ክኸውን፣ እግዚኣብሔር ግን ሓሊፉ ዝረኣየልና ኣሎ። ግን ምስቲ እግዚኣብሔር ዝርእየልና ዘሎ ሓሊፉ ክንራኸብ እንድሕር ኮይና ሎማዓንቲ እዚ ክወድቕ ኣሎ። ጎልያት ዘበለ ክወድቕ ኣሎ። ብኣሕዋት ከም ኣሕዋት ዳዊት ኮይኖም ዝተዛረብዎ ጽቡቕ ምኽሪ ብዝመስል ብዝተዛረብዎ ንዓና ግን ስታክ ጌርና ዘሎ ኣብ ህይወት ከይንስጉም ከይንኸይድ ኣብቲ እግዚኣብሔር ዝረኣየልና ከይንኸይድ ዝሓዘና ዘበለ ብዘይፍላጥ ድማ ብኸመይ ተታሒዝና ከም ዘለና ዘይንፈልጦ ነገር እንተሎ ሎማዓንቲ ብሽም የሱስ ክወድቕ እዩ። እግዚኣብሔር ስሙ ይባረኽ። ሃሌሉያ። ሃሌሉያ፣ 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 ሃሌሉያ። ሎማዓንቲ ካባይ ክወድቕ ጎይታ ኢልና ምስ እግዚኣብሔር ንዘራረብ። እግዚኣብሔር ስሙ ዝተባረኸ ይኹን። ሓንሳብ በቲ ናትና ጉድለት፣ በቲ ናትና ጌጋ፣ በቲ ናትና ድኻም መጺኡ ዝሃረመና ነገር ክህሉ ይኽእል እዩ። ሓደ ግዜ ዳዊት ክዋጋእ ናብ ፍልስጤም ምስ ከደ፣ ተዋጊኡ ምስ መጸ ግን ብምልኡ እቶም ቆልዑን ኣንስትን እቲ ዘሎም ኩሎም ጸላኢ መጺኡ ማሪኽዎም። ሽዑ እቲ ህዝቢ ግን ሓፍ ኢሉ እንታይ ኢሉ? እቲ ጸገም፣ እቲ ሽግር፣ መምጽኢ ሽግርሲ ዳዊት ንስኻ ኢኻ ኢሉ። ብእምኒ ክሳብ ዝሃርምዎ ኣዝዮም ሓሪቖምሲ ናብኡ ተላዒሎም። ዳዊት ነቲ ተስኢሉ ዘሎ ዕላማ ልቡ ዝሰብር እዩ። ኣብኡ ዝውዳእ እዩ ነይሩ። ሃሌሉያ። ዳዊት ግን ኣብ እግዚኣብሔር ምስ ቀረበ ብእግዚኣብሔር ተብዐ ይብለና። ሎማዓንቲ ብሽም የሱስ ነገራት ዝደቆሰና፣ ነገራት ዘውደቐና፣ መንነትና ኣብ ቀውሲ ዘእተወና ሎማዓንቲ ብሽም የሱስ ብናይ እግዚኣብሔር ሓይሊ ምትሳእ ክኸውን፣ ብናይ እግዚኣብሔር ሓይሊ ምሕዳስ ክኸውን በጌታ በኢየሱስ ክርስቶስ ስም። ሃሌሉያ፣ ሃሌሉያ፣ ሃሌሉያ። በጌታ በኢየሱስ ክርስቶስ ስም ሎማዓንቲ ዝሓዘና ዘበለ ይውደቕ ካባና፣ ይውደቕ ብሽም የሱስ። እቲ ናትና ምንቕቓሕ ምትንሳእ ኣባና ጀሚሩ ዝነበረ ግን ዝጸቐጦ ዘበለ ሎማዓንቲ ብሽም የሱስ ይሰበር። በጌታ በኢየሱስ ክርስቶስ ስም ናይ ጸላኢ ሓይሊ፣ ናይ ጸላኢ መርገም ሎማዓንቲ ብሽም የሱስ ይውደቕ። ሃሌሉያ፣ ሃሌሉያ። በቃ ክትሰግር ምስ ደለኻ፣ ከም ጎልያድ ኮይኑ መርገም ዝተረግመ ክኣስረካ ዝወፀ ሎማዓንቲ ክብርተን እዩ። ሃሌሉያ። እግዚኣብሔር ስሙ ዝተባረኸ ይኹን። ናይ እግዚኣብሔር ቃል ምስ ተዘረበ እኳ እዩ ነቲ ክረግሞ ዝመፀ መርገም መላእኽቱ በቲኑስ ንኡ ዘርዕድ ሓይል መፅዩ። ሃሌሉያ። ንፀላእትኻ እቲ ዝረግመካ ዝነበረ ንኡ ተመሊሱ ዘርዕድ ቃል ሎማዓንቲ። ሃሌሉያ። ካብ እግዚኣብሔር ክትቅበል ኢኻ፣ ክትንስእ ኢኻ። ሃሌሉያ። ንክብሪ ፀዊዕካ እዩ በጌታ በኢየሱስ ክርስቶስ ስም። ሃሌሉያ፣ ሃሌሉያ፣ ሃሌሉያ። በጌታ በኢየሱስ ክርስቶስ ስም ኣብ ኣእምሮና ብድኻም ዝመልአ ዘበለ ሎማዓንቲ ኣይናትካን እዩ፣ ኣይናተይን እዩ ንበሎ። ሃሌሉያ። ንስኻ ድኹም ኣይኮናን፣ እግዚኣብሔር እዩ ኣባኻ ዝሰርሕ። ሃሌሉያ። ንስኻ ኣይኮንካን ትሰርሕ፣ እግዚኣብሔር ስሙ ይባረኽ። ሃሌሉያ። እግዚኣብሔር ዝሃበካ ክቡር መንነት ኣሎ። ሃሌሉያ። ዝኻም ዝስማዓካ ዘሎ ናትካ ነገር ጉድለት፣ ናትካ ሽግር ዝስማዓካ እንተሎ ካብ እግዚኣብሔር ኣይኮነን። ማንም ዝስምዖ ዝነበረ ካብ ጸላኢ እዩ። ሃሌሉያ። ሃሌሉያ። ጊዴዎን ሓደ ግዜ በቲ ኣብ ዙርያኡ ዝኸውን ዘሎ ርእሲ ንነብሱ መዚንዋ ነይሩ። ሃሌሉያ። ናይ እግዚኣብሔር ሓሳብ ግን ኣብኡ እንታይ ነይሩ? ንስኻ ጅግና ኢኻ ዝብል። ሃሌሉያ። እግዚኣብሔር ስሙ ይባረክ። ነቲ ናይ እግዚኣብሔር ቃልን ሓሳብን በቃ ክሰማምዖ ኣይከኣሎን። ሓሳቡ ዝሰማማዕ ኣይኮነን፣ ኩነታቱ ዝሰማማዕ ኣይኮነን። ሎማዓንቲ ዝኾነ ነገር ምስ ኩነታትካ ኣይሰማዕ፣ ናይ እግዚኣብሔር ግን ናባኻ እዩ። ሃሌሉያ። በጌታ በኢየሱስ ክርስቶስ ስም ድኻም ኣባይ ኣይሰርሕን እዩ። ናተይ ነገር ኣብቂዐ ትብሎ ኣየብቅዐን በኢየሱስ ክርስቶስ ስም። ሸክ ንግበሮ ሎማዓንቲ። ሃሌሉያ። ሓድሽ ህይወት፣ ሃሌሉያ፣ ካብ እግዚኣብሔር ሓድሽ ምትንሳእ። ሃሌሉያ። ኣሕዋተይ፣ ክንትስእ ከለና ምርኮ ክመጽእ እዩ፣ ሓይሊ ክመጽእ እዩ። ሃሌሉያ። እግዚኣብሔር ስሙ ይባረክ። ብእግዚኣብሔር ተብዐ ምስ በለና ዳዊት ልክዕ ምስ ተንስአ ግን ምርኮ ክማርኽ ጀሚሩ እዩ። ናትካ ምርኮ ዘይኮነስ ናይ ኣሕዋት ምርኮ ክትማርኽ ክትጅምር ኢኻ። ክትመልስ ክትምር፣ ንኻልእ ምንቕቓሕ ክትከውን ኢኻ፣ ንኻልእ ምትንሳእ ክትከውን ኢኻ። ሃሌሉያ። ኦ ክራማ ዴቬሌቦ ሻክላቫ ዲናማ ሳላቦ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ሎማዓንቲ፣ ሃሌሉያ፣ ምትንካፍ ይኹን፣ ምትንካፍ ይኹን ጎይታ ኢየሱስ። ሃሌሉያ፣ ሃሌሉያ። እግዚኣብሔር ስሙ ዝተባረኸ ይኹን። ነዊሕ ኣይንጽልን ኢና። እቲ ልብና፣ እቲ ቃል ኣብ ልብና ተቐቢልና ኢና። ግን እቲ ቃል ብፌቦ ሓፍትና ስለ ዝመጸ፣ ኣነስ ክጽልየለይ ምትንካፍ ይደሊ እየ ዝብል ሰብ ኣብዚ ክመጽእ እሞ ፌቦ ሓፍትና ክትጽልየሉ። ሃሌሉያ። በቃ በዚ ነገር እዚ ሓርነት ይደሊ ኣለኹ ሎማዓንቲ፣ ምውጻእ ይደሊ ኣለኹ ሎማዓንቲ፣ ግን ምትንካፍ ይደሊ ኣለኹ፣ ናይ ኢድ ምትንካፍ ይደሊ ኣለኹ ዝብል ሰብ እንተሎ፣ ሃሌሉያ፣ በጌታ በኢየሱስ ክርስቶስ ስም ሎማዓንቲ ዝኣስር ዘበለ፣ ዝሕዝ ዘበለ፣ ዘድክም ዘበለ፣ ከይትወፅእ ብብዙሕ ነገር ዝኣሰረ ዘበለ ሎማዓንቲ ምውዳቕ ይኹን። ካብ ናይ እግዚኣብሔር ሓይልን ካብ ናይ እግዚኣብሔር መንፈስ ግን ምትንሳእ ክኸውን፣ ሓይሊ ምቕባል ክኸውን፣ ሃሌሉያ፣ ምስጓም ክኸውን በጌታ በኢየሱስ ክርስቶስ ስም። ፌባ ሓፍተይ ነጃው ክትቀርብ ኢኺ፣ ቅረቡ። ሃሌሉያ። እግዚኣብሔር ስሙ ይባረኽ። ክብሪ ንኣምላኽ ይኹን። ባዕልና ባዕልና ስለ ዝኾነ ዘሕፍር ነገር የብሉን። እግዚኣብሔር ግን ሓሊፉ ክሰርሕ እዩ። እግዚኣብሔር ግን ድንቂ ክገብር እዩ። እግዚኣብሔር ስሙ ይባረኽ። ሃሌሉያ። ማይክ ክትጥቀም እንድሕር ደሊኺ። ሃሌሉያ። ማክራቦ ዳላባ እናጸለና፣ ሃሌሉያ። ሎማዓንቲ እቲ ንዳዊት ዝረኸበ ዘትብዕ መንፈስ፣ ዘተስእ መንፈስ። ሬማካቶሎቦ ዤክሬሜዴኔሞ ሳላቫዱናማሴ ማካቶሎቦስ ዢናቫጋንዶሎቦስ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። ማክራቦዶሎቦ ዤኔሌሌቦሳ። ሃሌሉያ። የስ። ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ። ከኣልነትካ፣ ከኣልነትካ እውጅ ኣለኹ፣ ከኣልነትካ እውጅ ኣለኹ፣ ከኣልነትካ እውጅ ኣለኹ፣ ከኣልነትካ እውጅ ኣለኹ፣ ከኣልነትካ እውጅ ኣለኹ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ሃሌሉያ። ዘኽእል ሓይሊ ኣምላኽ፣ ሃሌሉያ፣ ይውረድ ንሱ ኣባና። ሃሌሉያ። እግዚኣብሔር ስሙ ይባረኽ። እቲ ኣብ ቅድሚኡ ዝነበረ ጎልያት እኮኒ እንታይ ኢልዎ ዳዊት? ኣነ ብሴፍን ብመዝረቕን ኣይኮንኩን ዝመጸካ ኣለኹ ኢሉ። ሃሌሉያ። ሎማዕንቲ እዚ ሓይሊ እዚ ኣባና ይውረድ። እቲ ዝዋግኣና ዘበለ፣ ዝጸረረና ዘበለ፣ ንምውጻእና ዝጸልእ ዘበለ፣ ሃሌሉያ፣ ዝገዳደር ሓይሊ ሎማዕንቲ ብሽም የሱስ። ሃሌሉያ፣ ሃሌሉያ። ከይንወፅእ ከይንሰግር ዝገዳደረና ዘበለ እንቃወመሉ ሓይሊ እግዚኣብሔር በኢየሱስ ክርስቶስ ስም ሎማዓንቲ ከኣል